ሰላም፣ ከመይ ተምስዩ ክቡራትን ክቡራንን ተኸታተልቲ መደብና? ምስ ክቡር ፕረዚደንት ኢሳያስ ኣፈወርቂ እነካይዶ ቃለ መሕትት ንጅምር ኣለና። ክቡር ፕረዚደንት፣ ኣብ ናይ ሓድሽ ዓመት መልእኽትኻ ዓመት 2021 ኣብ ርእሲ ዓለማዊ ብድሆ ለበዳ ኮቪድ-19 ዞባና ብሰንኪ ዕንደራ ወያነን ኣሸቀልቱን ተደራቢ ብድሆታት ክምክት ዝተገደደላ ዓመት ምንባራ ጠቒስካ፣ ዓመት 2022 ተረፍ መረፍ ብድሆታት ኣብ መኸተ ፍትሒ ሓቒቖም ኣብ ርጉእ ዞባዊ ሃዋሁ ንዘለናዮ ልምዓትን ንዘላቒ ልምዓትን ገስጋስን እነንቅደሉ ዝሓሸ ባብ ዝተርሑ ትምኒትካ እውን ገሊጽካ ነይርካ። ኣብዚ ናይ ሎሚ ቃለ መሕትት ኣብዚ ጉዳይ እዝን ካልእን ዝቐንዐ ሕቶታት ሒዝና ቀሪብና ኣለና። ዕድል ስለ ዝሃብካና ብስም ተኸታተልቲ እናመስገና ናብቲ ቀንዲ ዛዕባና ክንሰግር ናብ ዞባዊ ጉዳያት ብኡ ኢና ክንጅምር። ደጊመ ርሑስ ሓድሽ ዓመት ክቡር ፕረዚደንት። ዓሚ ጥሪ ኣብ ዝተኻየደ ቃለ መሕትት ወያነ ኣብ ትግራይ ዝወልዖ ኲናት ገና ከም ዘይተወደአን ንወያነ ትንፋስ ንምስኳዕ ብኣሸቀልቲ ክህቀን ዝኽእል ኩነታትን ብዝምልከት ኣመት ሂብካ ነይርካ። ብድሕሪኡ ኣብዚ ዝሓለፈ ዓመት እቲ ኲናት ናብ ማእከል ኢትዮጵያ ልሒሙ ብዙሕ ዕንወት እውን ኣኸቲሉ። እቲ ሕጂ ዘሎ ኩነታትን መጻኢ ኣመቱን ብዝምልከት እንታይ መብርሂ ትህበና? ብሓፈሻኸ ኩነታት ኢትዮጵያ ናበይ ገጹ እዩ? ጽልውኡ ኣባናን ብደረጃ ዞባንከ እንታይ ክኸውን ይኽእል? ሕጂ እቲ መጀመርያ ርሑስ ሓድሽ ዓመት ንኹሉ ህዝቢ ኤርትራ ውሽጥን ኣብ ወጻእን፣ ጠላይ ሓይልታት ምክልኻሉ፣ ንዓኻትኩም እውን ርሑስ ሓድሽ ዓመት መጀመርያ ማለት እዩ። በየን ክንጅምር ንኽእል? ነቲ ዝዓበየ ስእሊ ከም ድሕረ ባይታ ወሲድካ ክትሓስብ ኣለካ ኩሉ ግዜ። ናይ ሓደ ዓመት ዝሓለፈ ካብ ሕዳር 4 ናይ ጆ ዝማዕበለ ምዕባሌታት ንዛረብ ንኽእል ኢና፣ ግን ንዕኡ ንበይኑ ፈሊኻ ክትሪኦ ኣብ ዝርዝራት እንድሕር ኣቲኻ ነቲ ድሕረ ባይትኡ ብዙሕ ኣዛሚድካ ስለ ዘይተንብቦ እንታይ እዩ ተረኺቡ? ምናልባት ኣብ ዝተፈላለየ ኣጋጣሚታት ኣብ ኢትዮጵያ ሪፎርም መጺኡ፣ ለውጢ መጺኡ ተባሂሉ፣ ሳልሳይ ዓመቱ ከይድ ኣሎ ኢልና ክንዛረብ ንኽእል። ሕጂ ሰላም፣ ሰላም፣ ሰላም ተባሂሉ፣ ሰብ ትስፉው ስለ ዝኾነ ብባህሩ ጽቡቕ ነገር ስለ እትምነ፣ ጽቡቕ ነገር ስለ እትደሊ ኩሉ ግዜ ከምኡ ኣጋጣሚ ክርከብ ከሎ ኣዕሚቑ ከይጠመተ ነቲ ጽቡቕ ነገር ብኣወንታ ይቕበሎ። ሕጂ ብኸምኡ ክንሰርሕ ኣይጸናሕናን። ምናልባት ክልተ ነገር ንመኣረምታ፣ ንለውጢ ተኸሲቱ፣ ብዝሓለፈ 18 ዓመታት ኣዛሚድና ክንሪኦ ከለና ዓቢ ነገር እዩ። ስለዚ ሓደ ሓደ ስክፍታታት ክህልዉና ይኽእሉ፣ ግን ብሃናጽነት ክንጸምድ ኣለና፣ ኤንጌጅ ክንገብር ኣለና ኢልና ኤንጌጅ ንገብር ማለት እዩ። እዚ እናኾነ ከሎ ግን ስክፍታታትና ኣየዕረፈን። ምኽንያቱ ድሕሪ ምእዋጅ ናይቲ ለውጢ ናይ ወያነ ይኹን ናይ ኣሸቀልቲ ወያነ፣ ዘራያት ወያነ ንብሎም ምርባጽ በዚሑ። ስለምንታይ? ንሱ ጥራይ ተዝኣክል እውን ኣይመጸገመን። ምኽንያቱ ግዜ እናበልዐ ምስ ከደ እቲ ኩነታት እውን ቅቡል እናኾነ ይኸይድ። ነቲ ዝድለ ኣወንታዊ ህንጸት ከኣ ትሰርሓሉ እቲ እምነት። ኣብ መወዳእታ ግን ብናህና ኣጠማምታ ታሪኽ ብዙሕ ስለ ዝመሃረና፣ ንኹሉ ነገር ከከም ደብለጭለጮ ክትወስዶ ስለ ዘይከኣል፣ ብዕሙቕ ዝበለ ኣጠማምታ ንኣዝዩ ርሑቕ ዝኾነ ሲናርዮ እውን ከየቃለልካ ክትርድኦ ኣለካ። ሕጂ እቲ ማዕረ ለውጢ ዝመጸ ኣሰካፊ ነገር ብወያነ ዝግበር ዝነበረ ምቅራብ እዩ፣ ወተሃደራዊ ምቅራባት። ንዑ እናርኢኻ ከለኻ እቲ ኣወንታዊ ለውጥታት ከም ዘለዎ ክትወስዶ የጸግም እዩ። ምናልባት ኩሉ ግዜ ነንበይኖም ኣጋጣሚ ደጋግማ ርእስቲ እንታይ እያ? ከምኡ እናገበሩ ከለዉ ምስቲ ዝመፀ ለውጢ፣ ዓብዪ ምናቱ ፅቡቕ ድልየት ወይ ሰናይ ድልየት ክበሃል ይከኣል፣ ዘይትረኽቦም፣ ከለ ዘይትረክብ፣ ከም ዘይትገብር፣ ሕጂ ተሃዊካ ትቕበሎን ዘይትቕበሎን ጉዳይ ኣይኮነን። ግን ቀሰ ኢልና ነርክበሉ ግዜ ምስ ተጠዓመ፣ ኩሉ ነገራት ምስ ተረጋግአ ጥራይ ነብለሉ ኢልና ጎጎሲናዮ ንኸይድ ነርና። ኣብ መወዳእታ ኣይራኸብን እየ፣ ኩነታት ከይተቐየረ እናተባህለ እንከሎ፣ እቲ ወተሃደራዊ ምድላዋት ብፍላይ ኣብ 2000 ናሃረ ስለ ዝመፀ፣ ናይ መወዳእታ ሰዓት ውሳነ እየ። ደሓን ምስቲ ናይ ኦም ሓጀር ዑደት ኣብኡ ንገብሮ ርክብ ምስ ናይ ወያነ ደብረፅዮን ኣብ ኣጀንዳይ እውን ኣይነበረን። ንራኸብ ንኽእል ኢና። ሓንቲ ነገር ኣብ ሓንጎለይ ነይራ። ምናልባት ደኾን ካብቲ ዝገብርዎ ዘለዉ ወተሃደራዊ ምድላዋት መግትኢ ክኸውን ይኽእል እሞ ተራኺብካሲ ናይ ሰከንዳት ወይ ናይ ደቃይቕ ዘረባ እዩ ዝኸውን ኣብ መወዳእታ። ፅቡቕ። እዚ ምስቲ ካልእ ዝነበረ ኣጋጣሚ ናይቲ ሰዓት ረኺበ ሓንቲ ነገር፣ ንምንታይ ኢኹም ንኹናት ትዳለዉ ዘለኹም? ካልእ ዘረባ ኣይነበረን። ንምንታይ ኩናት ትዳለዉ ኣለኹም? ኣይትኸውንን እያ ብለኒ። ኣይትኸውንን እያ እንታይ ማለት እዩ? ኣይንዳሎን ኣለና ካልእ ነገር እዩ። ኣይትኸውንን እያ ከዓ ካልእ እያ። ኣንወይ ካብኣ ክንቅፅል እውን ኣይከኣልናን። እታ ሽዓ ዝነበረትኒ ዕላማ ግን ነዚ ዘካይድዎ ዘለዉ ምድላዋት ደው ተበልዎ ኸ እንታይ የድልዮም ኮይኑ? ስለምንታይ ንኹናት ትዳለዉ ኣለኹም ኢልካ ምሕታት፣ ክትፈልጥ ምእንቲ መልሲ ደሊኻ ዘይኮነሲ ኣየድልን እዩ ንማለት እያ ነይራ እቲ ሓሳብ። ከምቲ ደድለናዮ ኣይከደትን። ናይ ሕዳር 4 ምስ ኩሉ ዘለና ናይ ስለያ ናይ ኢንተሊጀንስ ምክትታል እንታይ ይግበር ኣሎ፣ እንታይ ይኸውን፣ እንታይ ክንፅበ ንኽእል፣ ናይ ብሓቂ ሃንደበትነት ዝሓዘ ጉዳይ ነይሩ። ከምኡ ትፅበ ይትኽእል ኢና። ወታደር ኮይንካ ንኩሉ ሲናርዮታት ኣብ ግምት ተእቱ፣ ምክትታል ኣሎ፣ ስለያ ኣሎ፣ ፀረ ስለያ ኣሎ፣ ዘድልየካ ሓበሬታ ትእክብ፣ ማዕረ ማዕሪኡ ከዓ ድልውነትካ ተረጋግፅ። 4 ሕዳር ብዝኾነ ይኹን መለክዒ ፈልጥ ነይረ ዝበለ ሰብ፣ ተዳሊናሉ ኢና ኢልካ ክትዛረበሉ ትኽእል ነገር ኣይኮነን። መፅኡ 18 ዓመታት ውሳኔ ኣብ 2002 ካብ ዝወሃብ ብዛዕባ ዶባት ሲ፣ እቲ ናይ ዶባት ጉዳይ ኣብ ገፊሕ ምቓን ንሪኦ ስለ ዝነበርና ዝህውኽ የብልናን። ልኡላዊ መሬትና ተወሪሩ እናሃለወ ብትዕግስቲ ክንሓልፎ ንኽእል ኢና። ግዜ ዘምፀ ለውጢ እውን ነቲ ጉዳይ ክፈትሓልና ይኽእል ኢልና ብዙሕ ናብ ናይ ርእሰ ምክልኻል መደባት ሓሲብና እውን ኣይብልን። 18 ዓመታት ከዓ ውሑድ ግዜ ኣይኮነን፣ ነዊሕ ግዜ እዩ። ልኡላዊ መሬትና ተወሪሩ እንከሎ ምስ ካልእ ጉዳያት ኣዛሚድና ቀጻሊ ከሻቕሉና ኣብ ጅሆነት ክሕዙና ስለ ዝደልዩ ንዕኡ ጎሲና ካልእ ቁም ነገር ተገበርና ይሕሸና ኢልና 18 ዓመታት ተጻዊርናዮ። 4 ሕዳር ምስ መጸ፣ ትውጥን ብዳርባ እቲ ሚሳይላት እንተሪኢኻዮ ብቐንዱ ናባና ዝቐንዐ እዩ ነይሩ። ናባና ዝቐንዐ ክኸውን ከሎ ምናልባት ዝርዝራት ኣለኒ ድሓር ኣምፅኦ ከብሎ እየ። ዳርጋ ኣብ ኤርትራ ክውቃዕ ተወሲኑ ዝነበረ ታርጌታት ልዕሊ 100 እዩ። ምስ ኩሉ ደቂቕ ዝርዝራቱ፣ ከምኡ ነገር ሓሲብና እውን ኣይንፈልጥን። ከምኡ ክኸውን ይኽእል ኢልና ነብሎ ነገር ኣይነበረን። ሽዑ ተደርበየ ሚሳይላት እቲ ዝወሓደ እዩ። ክውቃዕ ዝተወጠነ ታርጌታት ግን ክትኣምኖ እውን የጸግመካ እዩ። ስለምንታይ ከምኡ ሓስቡ ነይሮም? ስለምንታይ ክሳብ ክንድኡ ደረጃ ናብ ወተሃደራዊ መጥቃዕቲ ክኸዱ ይደልዩ ነይሮም? ደሓር ምናልባሽ ክንትንትኖ ኢና፣ ቀስ ኢልና ክንሪኦ ኢና። ብዝኾነ 4 ሕዳር መፅዩ። ናይ ርእሰ ምክልኻል ጉዳይ ኣብ ታሪኽና ኣብ ዝኾነ ታሪኻዊ እዋን ካብ ድሕሪ ካልኣይ ኲናት ዓለም ጀሚሩስ ኣብ ርእሰ ምክልኻል እዩ። ርእሰ ምክልኻል እዩ። ንኲናት ተበጊስና እውን ኣይንፈልጥን። ንኲናት ሸውሃት እውን የብልናን። ምስ ኣተናዮ ንኣትዎ እምበር ንኲናት ኣይትብገሰሉን ኢኻ። 18 ዓመታት ዓቕሊ ጌርና ተጸቢና፣ እዚ ኣጋጣሚ መጺኡ ንዝኾነ ወገን ፍቓድ ንሓተሉ ጉዳይ ኣይኮነን። ንልኡላውነትና፣ ንሃገራዊ ድሕነትና ክንከላኸል መሰልና እዩ። ስለዚ ንከላኸል ኣለና። ግን ምስቲ ዝነበረ ሃንደበትነት ስለ ዘይተዳለናሉ እውን እንታይ ክግበር ይከኣል? ሕጂ እዚ እቲ ናህና ወገን እዩ። እቲ ጉዳይ ግን ስለምንታይ ከምኡ ውሳኔ ተወሲኑ ሽዑ? እቶም ንዕኡ ዝወጠኑ ስለምንታይ እታ ግዜ መሪጾማ ዘይኮነ፣ ስለምንታይ እዮም ከምኡ ወሲኖም? ሕጂ ናብ ምንታይ እዩ ዝወስደካ እዚ? ናብ ናይ ኢትዮጵያ ኩነታት ኣብ ዝሓለፈ 30 ዓመታት ዝመጸ ምዕባለ እንታይ ይመስል ነይሩ? ብጀካ እቲ ናባና ብዳርባ ሚሳይላት ዝቐንዐ መጥቃዕቲ፣ ወተሃደራዊ መጥቃዕቲ ሃንደበታዊ ዝበልናዮ፣ ብቐንዱ ናብቲ ናይ ሰሜን እዚ ዝበሃል ዝነበረ ሰራዊት ዝቐንዐ እዩ። ሰሜን እዚ ክንደይ ነይርዎ? ካብ 30፣ 32 ሽሕ ዝኸውን ወተሃደራት እዮም ነይሮሞ። ኣብ ውሽጡ ልዕሊ ሲሶ ወይ 10 ሽሕ ዝኾኑ ወያነ እዮም ነይሮም። ስለዚ ንወያነ ናብ ከምኡ ዝኣመሰለ መጥቃዕቲ ክሓስብን ሃንደበታዊ ስጉምቲ ክወስድን ዘገደዶ፣ ኣብ ኢትዮጵያ ልኡላዊ ፈደራል ዝብልዎ ንሳቶም ሰራዊት ኣይነበረን። እዚ ናይ ሰሜን እዚ 32 ሽሕ ዝኸውን እውን ብኣጋጣምነት ተዘይኮነ ልኡላዊ ሰራዊት እዩ። ንልኡላውነት ናይቲ ሃገር፣ ዶባት ናይቲ ሃገር ኣብ ምኽባር፣ ሃገራዊ ድሕነት ናይቲ ሃገር ኣብ ምክልኻል ዝሰርሕ ናይ ምክልኻልን ናይ ድሕነትን ትካላት ኣብ ኢትዮጵያ ኣብ ውሽጢ 30 ዓመት ተበሪዙ ጠፊኡ እዩ። ስለዚ ነቶም መራሕቲ ወይ ኣዘዝቲ ናይ ወያነ ዘዳናደኖም፣ ኣነ ሚስካልኩሌሽን እየ ዝብሎ፣ ስሕታን ናይ ገምጋም እዩ። ንዕኡ ኣጥቂዕካ ሰራዊት ኣፅዋሩን ንብረቱን ትወስድ፣ ድሕሪኡ ናብ ገፊሕ ናይ ቅልበሳ፣ ናይ ሪቨርሳል ስጉምቲ ትኸይድ እዩ። ንዓና ሃንደበት ስለ ዝነበረ፣ እቲ ምዕባሌታት ኣብ ሓፂር ግዜ፣ እቲ ዝማረኽ ተማሪኹ፣ ዝውሰድ ንብረት ተወሲዱ፣ ሓደ 5 6 ሽሕ ዝኾኑ ግን ኢድና ኣይንህብን ኢና ኢሎም ኣብዮም። ኢድና ኣይንህብን ኢና ኢሎም ምእባይ ጥራይ ዘይኮነ፣ ናባና ተጸጊዖም፣ ኣብ ዶብና ተጸጊዖም ማለት እዩ። ድሕሪኡ ኣብ ዝርዝራት ከይኣተና፣ እቲ ምዕባለ ትም ኢልና ክንዕዘቦ ኣይንኽእልን። ብቐንዱ ናባና ዝቐንዐ ክፋል ናይ መጥቃዕቲ ብዓቢኡ እውን ስለ ዘሎ፣ ንርእሰ ምክልኻል ጥራይ ዘይኮነ፣ ነቲ ኣብ ኢትዮጵያ ክመጽእ ዝኽእል ምዕባሌታት እውን ንሓዋሩ ሓደገኛ ለውጢ ከምጻሉ ስለ ዝኾነ፣ እቲ ጉዳይ እውን ሽዑ ከነንብቦ ስለ ዝጀመርና ብዝርዝር ማለት እዩ፣ ምስቲ መጥቃዕቲ ካብ ተማረኹ፣ ካብ ኢዶም ዝሃቡ፣ ካብ ዝተፈላለየ እቲ ጸገም ብሙሉእ እቲ መኣረምታ ተባሂሉ ናይ ሪፎርም ዝጀመረ፣ ንዕኡ ከመይ ጌርካ ትቕልብሶ፣ ነቲ ጉዳይ ናብቲ ዝነበሮ ከመይ ጌርካ ትመልስ፣ ልዕሊ ኩሉ ኸዓ ናብ ከምዚ ዝኣመሰለ መጥቃዕቲ ዘዳናደነ ፈደራል ዝበሃል ሰራዊት ስለ ዘይነበረ፣ ነቲ ዕድል ክጥቀምሉ ወሲኖም ማለት እዩ። ናበይ ከይዱ እቲ ኲናት? ኩሉ ግዜ ንኲናት ዝቀዳደም ስሕታን ናይ ገምጋም ዘለዎ እዩ። ሚስካልኩሌት ዝገብር ጥራይ እዩ ኩሉ ግዜ። ንዕኡ ብስምዒቱ፣ ባህላዊ ድልየቱ ጥራይ ናብ ክዕወት ይኽእል እየ፣ ከምዚ ክገብር ይኽእል እየ ዝብል ስሱዕ ዝኾነ ኣተሓሕዛ ናብ ሓደገኛ ወተሃደራዊ ተቓትሎ ዝወስድ። ብኡ ዝመጽእ ህልቂት፣ ብኡ ዝመጽእ ዕንወት፣ ብኡ ዝመጽእ ምትሕልላኻት ከኣ ሰዓት ሕላፍ እውን ፍታሕ ክትረኽበሉ ዝከኣል ኣይኮነን። ስለዚ ተገዲድና ንርእሰ ምክልኻል ካልእ ኣማራጺ ኣይነበረን። ሓበሬታ ነይሩና፣ ደቀቕቲ ናይ ስለያ ዳታ እውን ነይሮምና ክንብል ኣይንኽእልን ኢና። ብፍኑው ዝኾነ መንገዲ፣ ስፖንቴንየስ ብዝኾነ ምስቲ ኩነታት ክንዋሳእ ጀሚርና። ግዜ በሊዑ። ግን ወያነ ወይ እቶም ኣዘዝትን መራሕትን ናይ ወያነ ከምቲ ዝደለይዎ ኣይከደሎምን። እቲ ጉዳይ ተዓጊቱ ዳርጋ ናብ ምድኻም ናይቲ መሰረታዊ ተበግሶ ኸይዱ። ኣብዚ ሕጂ ናይ ወያነ ኣይኮነን ዝመጽእ። ብደገ ብዙሕ ግዜ ነስተባህለሉ ናይ ወጻኢ ረብሓታት እዩ እቲ ብቐንዱ ነቲ ኩነታት እናመዝመዘ መመሊሱ ነቲ ምትፍናን እናበዓዓደ ናብ ሓደገኛ መኣዝን ዝወስድ ዝነበረ ሓድሽ ተመክሮ ኣይኮነን። ንዓና ናይ 80 ዓመታት ተመክሮ ደማሚርና እንተርኢናዮ ናይ ደገ ምትእትታው መብዛሕትኡ ግዜ ንኸምዚኦም ዝኣመሰሉ ምዕባሌታት ናብ ዘይመኣዝኖም ዝወስድ ሻቕሎት ምጭናቕ መጺኡ፣ ምናልባት ብዝርዝር ዝካየድ ዝነበረ ስነ ኣእምሮኣዊ ኲናት፣ ናይ ዜና፣ ናይ ዲፕሎማሲ ተርኢናዮ፣ ዳርጋ ብምሉእ እቲ ዝዓበየ መጥቃዕቲ ናብ ኣንጻርና እዩ ነይሩ። ኤርትራ፣ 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 ጀኖሳይድ፣ ሓንሳእ ዓሚጾም፣ ፈጺምካ ተብሎ እውን ኣይትኽእልን ኢኻ። ሕጂ ብመንጽር ናይቲ ዝካየድ ዝነበረ ዘመተ ወጻዕኩ እንድሕር ርኢኻዮ፣ እቲ ፈለማ እተሓስበ፣ ኣጥቂዕኻ ኩሉ ነገር ክትቅልብሶ ትኽእል ኢኻ፣ ፈደራል ዝበሃል ስለ ዘየለ፣ ናይ ሰሜን እዚ ኣፈራኺሽካ ኣብ ኢትዮጵያ ዝተሓስበ ወይ እተሓለነ ለውጢ እውን ክትኮልፎ ትኽእል ኢኻ ዝነበረ ኣተሓሳስባ እናበርዓነ ምስ ከደ፣ ጭናቕ ናብ ዓበየ መጺኡ። ምስኡ ዘመተ ጸቕጢ፣ ዘመተ ጸቕጢ፣ ታህዲድ፣ ምፍርራህ፣ ዝተፈላለዩ ተኣትብሎ ንዓና ብዙሕ ኣየሰናበደናን። ካልእ ኣማራጺ ከኣ ስለ ዘይነበረ፣ ርእሰ ምክልኻል ጥራይ ዘይኮነ፣ እቲ ተበገሰ መኣረምታ ወይ ሪፎርም ዝበሃል ክኹለፍ ስለ ዘይብሉ፣ ንናይ ሓዋሩ ናይ ውሽጢ ኢትዮጵያ ኩነታት ይኹን ነዚ ንዞባና ክሕግዝ እዩ ተባሂሉ ከይዱ። ኣጋጣሚ ኣብ ዝርዝራቱ ክኣቱ ይደልን እየ። ዘይተጸበናዮ ሃንደበታዊ ምዝላቕ ናይቲ ፈደራል መጺኡ፣ ካብ መቐለ ማለት እዩ። ብባህርና ንኸምኡ ዝኣመሰለ ኩነታት ስለ ዘይንሰናበደሉ፣ ከመይ ጌርና ንገልጾ? ግዝያዊ ወይ ስልታዊ መኻልፍ፣ ታክቲካል ሴትባክ እዩ። ዝኾነ ኣብቲ መኣዝንና፣ ኣብቲ መስመርና ክንቅጽል ስለ ዘለና፣ ነዚ ዓንዳሪ ስጉምቲ እዚ ክንዓግቶ ክንክእል ኣለና። ነዚ ዓንዳሪ ስጉምቲ እዚ እንተዘይዓጊትናዮ፣ ናይ ሕላፍ ሰዓት ፍታሕ ዳሕራይ ከነምጽእ ዋግኡ ኣዝዩ ክቡር ክኸውን እዩ። ግዜ ምስ ሓለፈ እውን ፍታሕ ትረኽበሉ ኢልካ ክትዛረበሉ ስለ ዘይከኣል፣ ነዚ ስልታዊ መኻልፍ እዚ ሰጊርና፣ ብሙሉእ ነቲ ዕንደራ ልጓም ንገብረሉ ኣለና። ብዝኾነ ክንሰናበድ የብልናን ተባሂሉ ብኡ ክንሰርሕ ጀሚርና። ኣብ ሓድሽ መድረኽ ኣቲና። ዝርዝራቱ ምናልባት መጻሕፍቲ ብዙሕ ክጸሓፈሉ ይኽእል ይኸውን። እንታይ እንታይ ተገይሩ፣ ኣበይ ኣበይ ከመይ ከይዱ፣ እቲ ዝመጸ መኻልፍ ብዝኾነ ይኹን መንገዲ ነቲ ቀንዲ ኣድህቦና ከደናጉ ይብሉን። እዚ እንታይ ኣምጺኡ? ነቲ ቀዳማይ ዕንደራ ካልኣይ ዕንደራ ወሲኹሉ። ኣዘዝቲ መራሕቲ ናይ ወያነ እውን ተጸብዮሞ ክትብል ኣይትኽእልን ኢኻ። ብቐንዱ ነቲ ኩነታት ምትሕልላኽን ምዝራግን ጠንቂ ዝኾነ ናይ ደገ ጸቕጢ እዩ። ዝተፈላለዩ ጸቕጥታት እዮም። ጸቕጢ ሰብ ከከም ባህርያቱ ዝጻወሮን ዘይጻወሮን፣ ክተዓጻጸፍ ይኽእል እየ፣ ክጠዋወ ይኽእል እየ፣ ከብል ይኽእል እየ ዝብል ዝገብሮ ጌጋታት እውን ቀሊል ነገር ኣይኮነን። ብዝኾነ እቲ ካልኣይ ዕንደራ እንታይ እዩ? እዚ ካብ ተረኽበ፣ ካብ መቐለ ካብ ወፁ ንኣዲስ ኣበባ ምኻድ እዩ። እቲ ናይ ዕንደራ ምርጫ እቲ ዝዓብለለ ዝነበረ ኣብ ውሽጢ እቲ መሪሕነት ናይ ወያነ እውን እንተሪኢኻዮ፣ ንኻልእ ሕርያታት፣ ካልእ ሲናርዮታት ሰጋእ መጋእ ዝብሉ ኣይነበሩን ክትብል ኣይትኽእልን ኢኻ። ብግምት እውን ተሓሰብካሉ ናይ ከምዚ ዝኣመሰለ ካልኣይ ዕንደራ ሓደገኛነት ክርእይዎ ኣይክእሉን ድዮም? ደገ ኮንካ ትዕዘቦ ከለኻ። ንደሴን ኮምበልቻን ገስጋስ ተጀሚሩ ኣሎ ምስ ተባህለ፣ ኣእምሮ ዘለዎ ሰብ ከምኡ ክገብር ኢልካ ኣይትሓስብን ኢኻ ፈጺምካ። ከምዚ ዕንደራ፣ እቲ ቀዳማይ ዕንደራ እስከ ሃንደበት ኮይኑና ኣይተጸበናዮን፣ ንዕኡ ዘገደደ ኩነታት ኣብ ውሽጢ ኢትዮጵያ ዝነበረ ፈርካሽ ናይ ምክልኻልን ናይ ድሕነትን ትካላት ጸገም እውን ስለ ዝነበረ፣ ከም ቅቡል ክትወስዶ ትኽእል ኢኻ። ንዕኡ መዝሚዝካ ዝተወስደ ዓንዳሪ ሕርያሲ፣ ብብዙሕ መገድታት እቶም ዝወሰንዎ ገምጋም ገይሮም ኣይሰሓቱን ክትብል ትኽእል ኢኻ። ከምዚ ዝኣመሰለ ካልኣይ ዕንደራ ግን ትጽበዮ ዝከኣል ነገር ኣይኮነን። ብዝኾነ ኣብ ሓድሽ በቲ ናይ ኢትዮጵያ ኣከዋውና ኣብ ሓድሽ ዘይትፈልጦ መሬት ትኣቱ ኢኻ ዘለኻ ማለት እዩ። ተቐቢልናዮ ማለት ኣይኮነን፣ ግን እቲ ናይ ክልላት ሪያሊቲ ወይ ክውንነት ከም ዝነበሮ እንድሕር ነይሩ፣ ካብ ሓደ ክልል ወፂኻ ናብቲ ካልእ ክልል ክትከይድ ከለኻ፣ ከም ኣብቲ ክልለይ ትብሎ ዝኸደልካ ኩነታት ኣይከደልካን እዩ። ምናልባት ሕጂ ተመሊስና ንድሕሪት ተርኢናዮ፣ እሱ ዝፈጠሮ ፋንጣዝያ ነቶም ሸቀልቲ ወያነ ሰማይ እዩ ዓሪቦም። ብጀካ እቲ ንቐልዓለም ንምትላል ዝገብርዎ ዘረባታት ናይ ዳያሎግ፣ ናይ ዘይዳያሎግ፣ ቀጽሉ። ኣዲስ ኣበባ ኣተዋ። ኣዲስ ኣበባ፣ ኣዲስ ኣበባ፣ ኣዲስ ኣበባ፣ ኣዲስ ኣበባ ክእቶ እዩ ተባሂሉ፣ ናቶም መናፍሒ ጥሩምባታት በብኸባቢኡ ዝገብሮ ዝነበረ ዳንኬራ፣ ሎሚ ተመሊስካ ንድሕሪት ተሪኢኻ፣ ሕጂ ቅሂሙ ኣሎ ኢልና ክንዛረብ ንኽእል። ግን ሽዑ ዝነበረ ዳንኬራ መወዳእታ ኣይነበሮን። ምኽንያቱ ናይ ወያነ ምድሓን፣ ናይ ወያነ መሊስካ ንኣዲስ ኣበባ ምምላስ ክፈጥረሎም ዝኽእል ዝነበረ ዕድላት ኣብ ግምት ምእታው፣ እቲ ንኣዲስ ኣበባ ምግስጋስ ኪኖ ዓቕሚ ናይ ወያነ እውን ዝድርኽ ዝነበረ ናይ ደገ ሓይልታት እዩ መብዛሕትኡ። ዝኾነ ወተሃደር እየ ዝብል፣ ብዛዕባ ውትድርና ኣመት ዘለዎ ሰብ ግን ከምዚ ዝኣመሰለ ዕንደራ ናብ ዘይትፈልጦ ባይታ፣ ኣብ ዝገፍሐ ባይታ፣ ዓቕምኻ እናተመጠጠን እናረቐቐን ዝኸደሉ፣ ናቱ ፖለቲካዊ ግብረ መልሲ ንረብሓኻ ኣብ ዘይኮነሉ ዕንደራ ክትገብር ኣይትኽእልን ኢኻ ብዝኾነ ይኹን መንገዲ። ዋጋታቱ እውን ብጣዕሚ ከቢድ እዩ። ናይ ኣጽዋር፣ ናይ ተተኮስቲ፣ ናይ ሎጂስቲክስ፣ ዝተፈላለዩ ካልኦት ጸገማት እውን ስለ ዘስዕብ፣ ከምዚ ዝኣመሰለ ዕንደራ ዝኾነ ኣእምሮ ዘለዎ ሰብ ክገብር ኢልካ እውን ኣይትሓስብን ኢኻ። ምስቲ ኣብ ባይታ ዝነበረ ሚዛን፣ ዝነበረና ስክፍታታት ኣብ ግምት ኣእቲና፣ ብጀካ ኣስናንካ ነኺስካ መኸተ ምሕያል፣ ካብ መኸተ ተሰጋጊርካ ኸኣ ናብ ዝሓሸ ቦታ ኣቲኻ፣ ነዚ ዕንደራታት እዚ መዕገቲ እንተዘይተገይሩሉ፣ ዝኾነ ካልእ ሕርያታት እውን ክትሓስብ ኣይትኽእልን ኢኻ። ከይዱ፣ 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 መወዳእታ እቲ ዕንደራ ክዕገት ክኢሉ። ክዕገት ክኢሉ ጥራይ ዘይኮነስ፣ ኣብ ሓጺር ግዜ ንድሕሪት ክምለስ ክኢሉ ማለት እዩ። እቲ ዳይናሚክስ ናቱ፣ እቲ ዝርዝራቱ ብዙሕ እዩ። ግን ኣብ መወዳእታ ንኸምዚ ዝኣመሰለ ዕንደራታት ዝድርኽ ውሳነ ካብ ጭኑቕ ኣእምሮ ጥራይ እዩ ክመጽእ ዝኽእል። ወይ ሰሲዕካ እዝን እዝን ክረክብ እየ ኢሉ ሃንደፍ ኢሉ ዝኸይድ ሰብ ጥራይ ክውስኖ ዝኽእል እምበር፣ ኣብ ከምዚ ዝኣመሰለ ዕንደራታት ኣይእቶን እዩ። ዘሕዝን ግን፣ ብኸምዚ ዝኣመሰለ ዕንደራታት ዝጠፍአ ህይወት ክንደይ እዩ? ጽባሕ ምናልባት ታሪኽ ክገልጾ ክእል ይኸውን፣ ግን ናይ ብሓቂ ኣሰቃቒ ሳዕቤናት እዩ ኣምጺኡ። ንቕድሚት እውን ክኸየድ ኣይተኻእለን። ኣብ መወዳእታ ናይ ምዝላቕ ውሳኔ ተወሲዱ። ሕጂ እቲ ሸጠፍ ናይ ወያነ ኣዘዝቲ ብድልየትና ኢና ኣዝሊቕና ስሒብና፣ ናብ ክልልና ንምለስ ኣለና፣ ናይ ኣምሓራን ናይ ዓፈርን ክልል ንገድፎ ኣለና፣ ግልብጥ ኢልካ ማለት እዩ፣ ሸጠፍ እዩ። ዝኾነ ንሕና ብዙሕ እውን ብግዜና ዝወስድ ጉዳይ ኣይኮነን። እቲ ዋና ነገር ምዕጋት ናይቲ ዕንደራ እዩ፣ ምግታእ ናይቲ ዕንከራ እዩ። ኣተኩሮኻ ናብኡ ኮይኑ ዘለካ ዓቕሚ ዘለካ ዕድል እናተጠቐምካ ንዕኡ ክዕገት ክኽእል ኣለዎ። ምዝላቕ መፂኡ እዚ ሕጂ ንሪኦ ዘለና እዩ እቲ ኩነታት ማለት እዩ። ኣብ ምንታይ ደረጃ ኣሎ፣ ናበይ ገፁ ኸ ክምዕብል እዩ። ሕጂ ብዙሕ ክትንበየሉ ትኽእል ጉዳያት ኣይህሉ ንኸውን፣ ግን ኣብ መወዳእታ ኮን ዶ ኾን እቶም ነዚ ውሳኔታት ዝወሰዱ ዓንደርቲ ክእረሙ ክእሉ፣ እቶም ንዓኣቶም ዘሸቅልዎምን ዘሪሎምን ዘለዉ ኸ በዚ ሕጂ ዘሎ ኩነታት ቀሲኖም ኣለዉ ድዮም እንድሕር ኢልካ፣ እቲ ቅሳነት የለን። ቅሳነት የለን። ናይ ኣንጭዋን ድሙን ፀወታ ዓይነት እዩ። እንታይ እንታይ ስልትታት ትጥቀም፣ እንታይ ፀቕጥታት ትገብር ትኽእል፣ ንሓድሽ ኩነታት ከተምፅእ ማለት እዩ። እዚ ሕጂ ዳያሎግ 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 ዝብልዎ ዘለዉ ንምንታይ ዕላማ እዩ? ብጀካ እቲ እውጅ ዝዛረብሉ ወይ ዝማፃደቑሉ ኣቀራርባታት ናቶም ኣጀንዳታት ኣለዎም። ኣጀንዳታት ውሽጡ ውሻጥኡ ንፈልጦ ንዓና ኣይፀግመናን። ብቐንዱ ግን ብገፊሕ ኣጠማምታ ኣብ ጎደቦና ንብሎ ወይ ኣብ ዞባና ዘሎ ኩነታት፣ ኣብ ኢትዮጵያ ዘሎ ኩነታት እውን ደሚርካ ክረአ እንከሎ፣ ንመጻኢ ርግኣት ናይዚ ዞባ እዚ ኣገዳሲ ስለ ዝኾነ፣ ንናይ ኤርትራ ሃገራዊ ድሕነት እውን ኣበርክቶ ስለ ዝገብር፣ ናህና መብጽዓ ወይ ናህና ኮሚትመንት ብቐንዱ ነዚ ዕንደራ እዚ ኣበርዒንካ ናብኡ ናብ ዝሓሸ ቦታ ክኽየድ ኣለዎ፣ ናብ ዝሓሸ ኩነታት ክኽየድ ኣለዎ። ሕጂ ናብ ምንታይ ዘምጽእ እዚ? ንሕና ብወገንና ክንገብሮ እንኽእል፣ ንልኡላውነትና ክንከላኸል፣ ንሃገራዊ ድሕነትና ክንከላኸል ብዙሕ ዘከራኽር ዘማትእ ጉዳይ የብሉን። ኣብ ኢትዮጵያ ዝመጽእ ምዕባሌታት ግን ናበይ ገጹ ክኸይድ እዩ? ምክንያቱ ንሕና ናቶም ውሽጣዊ ጉዳያት ኢልና ንገድፎ ናቶም ውሽጣዊ ጉዳያት እዩ። ኣብ መወዳእታ ግን 80 ዓመታት ዝሓለፈ ብኸመይ መንገዲ እዩ ኣብ መንጎ ኤርትራን ኣብ መንጎ ኢትዮጵያን ከምዚ ዝኣመሰለ መወዳእታ ዘይብሉ ንሰለስተ ወለዶታት ዝኸይድ ቅልውላው ቀጺሉ እንተተባሂሉ ናይ ደገ ኣጀንዳታት እዩ። ንህዝቢ ኤርትራ ዘርብሕ ኣይኮነ፣ ዋላ ንህዝቢ ኢትዮጵያ ዘርብሕ እውን ኣይኮነን። እቲ ዝኸፍአ ግን ብዘይ ናይ ሃይለ ስላሴ ስርዓት፣ ናይ መንግስቱ ስርዓት ኢልና ንዛረበሉ ዝሓለፈ ኣብ ኢትዮጵያ ዝነበረ ናይ 30 ዓመታት ናይ ወያነ ስርዓት ዝፈጠሮ ኩነታት እቲ ዝኸፍአን ዝኸበደን ሓደገኛ ነገር እዩ። ሕጂ ናይ ኢትዮጵያ ኩነታት ናበይ ገጹ ክኸይድ ኢልና እንድሕር ንዛረብ ኣሊና፣ ንድሕሪት ተመሊስና ክንሪኦ ክንክእል ኣለና። ኣብዚ 30 ዓመታት ኣብ ውሽጢ ኢትዮጵያ ዝማዕበለ ፖለቲካዊ፣ ድሕነታዊ፣ ቁጠባዊ፣ ባህላዊ፣ ማሕበራዊ ምዕባሌታት እንተተራእዩ፣ ከምኡ ዓይነት ነገር ክመጽእ ኢልካ ትጽበዮ ኣይኮነን። ሕጂ ንድሕሪት ተመሊስና ኢና ነንብቦ። ምኽንያቱ ወያነ፣ እዚ ሕጂ ንፈልጦ ወያነ፣ ምስ ሰዓት ብሰዓት ዝመጽእ ምዕባሌ ከነንብቦ ኣይንኽእልን ኢና። ምስ ኣመጻጽእኡን ናይ ታሪኹ ድሕረ ባይታን ኣብ ግምት ኣቲና ክንርኢ ስለ ዘለና፣ ንቕድሚት እውን ናበይ ገጹ ክኸይድ ይኽእል ኢልና ነቲ ኩነታት ከነንብቦ ምእንቲ ንድሕሪት ተመሊስና ክንርኢ ክንክእል ኣለና። ሕጂ ኣብ ኢትዮጵያ እተፈጥረ ኩነታት ቅድሚ እዚ ናይ ለውጢ ተበግሶ ምውሳዱ ብዲዛይን እዩ ነይሩ ዝብሎ ኣነ። ዲዛይን ነይሩ ዝብሎ ስለምንታይ? ብፍላጥ ተኻየደ እዩ። ንመራሕቲ ወያነ ኣብ ትሕቲ ዝኾነ ይኹን ኩነታት፣ ኣብ ትሕቲ ዝኾነ ይኹን ታሪኻዊ እዋን፣ ብዛዕባ ኢትዮጵያ ዝነበሮም ኣረኣእያ፣ ብዛዕባ ኢትዮጵያውነት ዝነበሮም ኣረኣእያ፣ ብዛዕባ ውህደት ኢትዮጵያ ዝነበሮም ኣረኣእያ ኣይተቐየረን። ምናልባት ኣብ ሰብዓታት ንዓመታት እዩ፣ ልዕሊ 3 ዓመታት ዝኸውን ኣብ ቀጻሊ ክርክር ዝኣተናሉ፣ ናይ ትግራይ ናጽነት ወይ ናይ ትግራይ ልኡላዊ ናጽነት ዝብልዎ ዝነበሩ በየናይ መገዲ? እቲ ፕሮግራም ናይ ሽዑ፣ እቲ ማኒፌስቶ ናይ ህወሓት ናይ ሰብዓታት እንድሕር ተመሊስካ ርኢኻዮ፣ ብዛዕባ ኢትዮጵያ ኣይኮነን ዝዛረብ፣ ብዛዕባ ናጻ ልኡላዊት ትግራይ እዩ። ሽዑ ዝነበረ ኣከራኻርነት እንታይ ማለት እዩ ልኡላውነት? እንታይ ማለት እዩ ናጽነት? እዚ ንፈልጦ ዶባት ትማሊ መግዛእቲ ዘምጾ ዶባት እዩ። ዶባት ክሕንጸጽ ከሎ ዝኾነ ዝምልከቶ ህዝቢ ተሳቲፉ እውን ኣይነበረን። ግን ከም ኣህጉራዊ ዶባት ከም ቅቡል ዝውሰድ ስለ ዝኾነ፣ ንሕና ኤርትራ ክንብል ከለና ኤርትራ ናይ ክንደይ ሻሓት ዓመታት፣ ናይ ክንደይ ማእት ዓመታት ኣይኮነን። ኤርትራ፣ ኢትዮጵያ፣ ሱዳን፣ ሶማል፣ ጅቡቲ፣ የመን፣ ድላይካ በሎ፣ እቲ ዶባት ኣብ እዋን መግዛእቲ እተሳእለ ዶባት ስለ ዝኾነ ንሱ ክትቅበል ትክእል ኣለካ። ናጽነትን ልኡላውነትን ክበሃል ከሎ ኸኣ ምስ መሰል ርእሰ ውሳኔ ዝበሃል ብቐጥታ እተዛመደ ጉዳይ ኣይኮነን። መሰል ርእሰ ውሳኔ ኢልካ ክትዛረብ ትኽእል ብእተፈላለየ ኣተረጓጉማታት። ኣብ መወዳእታ ግን የለን። ዝኾነ ተኣሪሙ ተባሂሉ ንሱ እቲ ፕሮግራም እውን ተቐይሩ። እቲ መሰረት ግን ኣይተቐየረን። ኣይተቐየረን። ቃልሲ ቀጺሉ ኣንጻር ደርግ ቀዳምነት ንሱ ስለ ዝነበረ፣ ንሕና እቲ ካልእ ፖለቲካዊ ጉዳያት ቀስ ብቐስ መዓልቱ በሊዑ ዝፍታሕ እዩ። እቲ ቀንዲ ኣተኩሮና ምስ ናይቲ ስርዓት ኩነታት ስለ ዝነበረ ከይዱ ከይዱ ተወዲኡ ኢልና ካልኣይ መዋእል መጽዩ። ናይ ወያነ ጸቢብ ጉጅለ ኣተሓሳስባ ግን ኣይቀየረን። ኣነ ሕጂ ምስ ምንታይ ዝዛምዶ እዚ ኣብ 94 ዴሞክራሲያዊት ፈደራላዊት ሪፑብሊክ ክበሃል ከሎ 94 ምስቲ ሽዑ ዝነበረና ዝምድና ንሕና ንወያነ ንፈትዎም ንጸልኦም ኢልና ተዛሪብና ኣይንፈልጥን ኢና፣ ግን ናህና ናይ ኤንጌጅመንት ናይ ጽምዶ ፖሊሲ ነይሩ። ዋላ ግጉይ ኣረኣእያ ይሃልዎም፣ ዋላ ኣረኣእያታትና ይፈላለ፣ መወዳእታ ኣብ ቀጻሊ ጽምዶ ጥራይ ኢና ክንፈትሖ እንኽእል። ስለዚ ቀጻሊ ዳያሎግ ክንገብር ክንክእል ኣለና። ኣብ 92 ኮንፈረንስ ናይ ኣዲስ ኣበባ ክግበር ከሎ ስክፍታታትና ነይሩ። ስክፍታታትና እንታይ እዩ? ናይ ኢትዮጵያ መጻኢ ናበይ ገጹ ክኸይድ እዩ? እንታይ ክኸውን? ኣብ ዝበሃለሉ ዝነበረ፣ ንሕና እቲ ሽዑ ዝነበረ ናይ ብሄራት ኣቃውማ፣ ናይ ብሄራት ተቃውሞ፣ ናይ ብሄራት ሓይልታት ናብ ሓደ ሓድሽ መድረኽ ክሰጋገር ምእንቲ ናይ መሰጋገሪ እዋን ክህሉ ክኽእል ኣለዎ። እቲ መሰጋገሪ እዋን ብናህና ገምጋም ሽዑ ዝነበረ ብውሕዱ ናይ 10 ዓመት ምስግጋር ክህሉ ክኽእል ኣለዎ። ናይ 10 ዓመት ምስግጋር እንታይ እዩ? ናይ ሃገር ምህናጽ። ሃገር ምህናጽ ብተፈራኸሸ፣ ተፈናተተ ኣቃውማታት ክትሃንጽ ኣይትኽእልን ኢኻ። ከካብ ዝመጻና ንምጻእ፣ ካብ ፍልማዊ ናብ ዝተፈላለየ ካልእ መድረኻት ናይ ሕብረተሰባት ንኸይድ፣ ንቕድሚት ክትከይድ ከለኻ ህዝቢ እናተቓረበ፣ ሓድነቱ እናደልደለ፣ ውህደቱ እናበለ እዩ ዝኸይድ። ስለዚ ነዚ ብጽቡቕ ድልየት ብፕሮግራም ጥራይ ዘይኮነ መስርሕ እዩ። ነቲ መስርሕ እውን ብግቡእ ውጥን ሮድማፕ ወይ ድማ መርሓ ጎደና ኣውጺኻ ክትሰርሓሉ ስለ ዘለካ እዩ። ሽዑ ዘሰክፈና ዝነበረ ኣተሓሳስባ ናይ ወያነ ማንታ ኣተሓሳስባ እየ ዝብሎ፣ ስኪዞፍሬንያ እዩ። ኣብ ክንዲ ምስቶም ካልኦት ሓይልታት እውን ሽዑ እተቓለሱ ምስኦም ሓቢርካ ምስራሕ ናትካ ውድብ ክትፈጥር ክትክእል ኣለካ። ኢህወደግ ዝበሃል ከም ሓሳብ። ኢህወደግ እንታይ ማለት እዩ? ወያነ ሙሉእ ዕብለላ ዘለዎ ግን ናይ ካልኦት ኪዳን ምስረት ከም ጽላል ትጥቀመሉ። እቲ ናይ ብሓቂ ድልየት ንውህደት ናይ ኢትዮጵያ ዘይኮነ ከመይ ጌርካ ንተፈላለየ ኣከባቢታት ውክልና ከም ዘለዎ እናምሰልካ ንዕኡ ጽላል ፈጢርካ ነቲ ጉዳይ ተካይዶ። እዚ ኣብ ምንታይ እዩ በሪሁ? 92 ኣብቲ ኮንፈረንስ ዝነበረሉ ግዜ ሃዲእና ኢና፣ ዓውዓው ዘይብሉ ሓሳባትና ነቕርብ፣ ንማየጠሉ ነርና ክንብል ንኽእል፣ ግን ኣይሰርሐን። 94 ቅድሚ ናይ 95 ምርጫታት ምኻዱ ማለት እዩ። ኣነ ዕድለኛ ኮይነ ሽዑ በቲ ዝነበረና ጽቡቕ ዝምድና፣ ንድፊ ድራፍት ናይቲ ኮንስቲቱሽን ቅድሚ ሰብ ካልእ ርኢኻዮ ተባሂለ ሽዑ፣ ማለት ናይ ቅድሚ ሰብ ርእዮ ናይ ርእዮ እንተይኮነ፣ ነቲ ንድፊ ናይቲ ቅዋም ወይ ስርዓተ መንግስቲ ሓሳብ ትህበሉ። ከቢድ ስራሕ እዩ። ከቢድ ነገር እዩ፣ ቀሊል ኣይኮነን። ደሓን እስከ ሓደ መዓልቲ ወሰኸለይ ከንብበን ኢለ ሓደ ብሓደ ደጊመ ብውሕዱስ ኣርባዕተ ግዜ ይኸውን ኣንቢበያ እታ ንድፊ። ዝነበረኒ ስክፍታ መሊሱ ዓብዩ። ናይ ዓንቀጽ 39 ጥራይ ኣይኮነን፣ ብምሉኡ እቲ መንፈስ ንኸምዚ ትምነዮ መስርሕ ናይ ሃገር ምህናጽ ንዕኡ ዘገልግል ኣይኮነን። እዚ ቅዋም እዚ ብናተይ ኣናብባ ንህዝቢ ኢትዮጵያ ዝኸውን ቅዋም ኣይኮነን፣ ንዝኾነ ካልእ ህዝቢ እውን ዝኸውን ኣይኮነን። ኣብ ኣፍሪቃ ብፍላይ ምስ ድሕረ ባይታና፣ ምስ ኣመጻጽኣና መስርሕ እዩ፣ ነዊሕ መስርሕ እዩ። መሊስካ ናብ ውህደት፣ መሊስካ ናብ ምቅርራብ፣ መሊስካ ናብ ምትሕብባር ክንዲ ዝኸይድ፣ ናብ ከምዚ ዝኣመሰለ ንኤትኒክ ትካላውነት ወይ ኤትኒክ ኢንስቲቱሽናላይዜሽን ዝኸይድ ሰነድ ኣብ መወዳእታ ከም ወንጌል ወይ ከም ቁርኣን ትወስዶ፣ ብጣዕሚ ሓደገኛ ቅድመ ኩነት ስለ ዝፈጥር፣ እዚ ንህዝቢ ኢትዮጵያ እውን ዝኸውን ኣይኮነን። ከምኡ ጌርና ኢና ንኢትዮጵያ ክንገዝኣ ንኽእል እምበር፣ ንኢትዮጵያ ክንገዝኣ ኣይንኽእልን ኢና። ኣብዚኣ ፈንጂ ነቕምጥ፣ ኣብቲኣ ፈንጂ ነቕምጥ፣ ኣብቲኣ ፈንጂ ነቕምጥ፣ ኣብቲኣ ፈንጂ ነቕምጥ፣ ተጣዕመና ንነባበር ምስቲ ክውን ኩነታት፣ ተዘይጠዓመ ግን ንኹለን እተን ፈንጂታት ክንትጎ ኢና ንኽእል። ከምኡ ከም ትብል ኣይረሓቅኩዎን፣ ግን ኣነ የቐንየለይ። ኣነ ክብረት እዩ ንዓይ። ሓሳባት ሃበና፣ እዚኣ ርእይቶኻ እንታይ እያ ክትብል ከለኻ ጽቡቕ፣ ግን እዚ ኣነ ብናተ እዚ ሕጂ ንሪኦ ዘለና ኩነታት ኣብ ውሽጢ 30 ዓመታት ዝመጸ ኤትኒክ ምትፍናን፣ ኤትኒካዊ ምምቕቓል፣ ነቲ ኤትኒካዊ ምምቕቓል ከኣ ትካላዊ ትገብሮ፣ ንዕኡ ተርሲኽ እየ ዝብሎ ኣነ፣ ኮንሶሊዴሽን እዩ ናይቲ ሓሳብ። ብመሰረት እቲ ሽዑ እተነድፈ ቅዋም፣ ኣብ ኢትዮጵያ ውሽጢ ዝሓለፈ ጥቓ 30 ዓመታት ዝማዕበለ ኩነታት እንተርኢናዮ፣ ስለምንታይ እዩ ከምዚ ኮይኑ? ስለምንታይ ከምዚ ዝኣመሰለ ምትፍናን ወይ ፖላራይዜሽን መጺኡ? ከመይ ጌርካ ከ ክፍወስ ይከኣል? መዓስ እዩ ዝፍወስ? በየናይ ኣገባብ እዩ ዝፍወስ? መን እዩ ከ ክፍውሶ ዝኽእል? ዓቢ ምልክት ሕቶ እዩ። ዓቢ ምልክት ሕቶ እዩ። ምኽንያቱ ርሑቕ ኣይነበርናን ካብኡ። ንዓና ብቐጥታ ኣይምልከተናን እዩ። ልኡላዊ ጉዳይ ናቶም ድላዮም ይግበሩ ኢልና ክንገድፎ እውን ኣይንኽእልን። ንብዙሕ ርዱእ ኩነታት ኣብ ግምት ኣእቲኻ። እዚ ሕጂ ኣብ ኢትዮጵያ ዘሎ ኩነታት ግን ብዲዛይን እዩ መጺኡ፣ ብቅዲ እዩ መጺኡ፣ ብፍላጥ ዝመጸ መደብ እዩ። ዓብላሊ ዝኾነ ናይ ሓደ ጸቢብ ጉጅለ ወያነ ዝበሃል ኮፍ ኣቢልካ ነቲ ካልእ ከመይ ጌርካ ተማሕድሮ፣ ከመይ ጌርካ ማኔጅ ትገብሮ ወይ ማኒፑሌት ትገብሮ እዩ። ከይዱ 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 ንሱ ዝሰረቶ ባህሊ እቲ ዝኸፍአ ሓደገኛ ባህሊ እዩ። ናይ ኢትዮጵያ ፍሉይ ተርእዮ ድዩ እንድሕር ኢሎም፣ ኣነ ናይ ኢትዮጵያ ፍሉይ ተርእዮ ኣይኮነን። ሶማል ከይድና እንድሕር ርኢና፣ ሶማል ኣብ ምንታይ ኩነታት ኣሎ? ፌይልድ ስቴት እያ እንድሕር ኢሎምኻ ሶማል፣ ሶማል ሓደ ህዝቢ፣ ሓደ ቋንቋ፣ ሓደ ቀቢላ፣ ድላይካ ኢልካ ክትገልጾ ትኽእል ኢኻ። ካብ ኣፍሪቃ ፍልይ ዝበለ ባህርያት ዝነበሮ ህዝቢ እዩ። ናቱ ሃንቀውታ፣ ናቱ ኣስፒሬሽን ኣዝዩ ላዕሊ፣ ኣብ ስሳታት ድሕሪ ናጽነት ናይ ሶማልያ ዝነበሮ ባህግን ድልየትን ኩሉ ነገር ተሪኢኻዮስ ኣብ ኣፍሪቃ ዩኒክ እዩ ነይሩ። ኣብ መወዳእታ ግን ናብዚ ውዱቕ ሃገር ደረጃ ብምንታይ መጺኡ እንድሕር ኢልካ፣ ኣብ እንዳ ክፍለ እንዳ ተመቓቒሉ ሎሚ ኣሎ ኢልካ ትዛረበሉ ዝከኣል ኣይኮነን። ሕጂ ኣብ ከም ናህና ኣብ ከም ናይ ኣፍሪቃ ኩነታት ከምዚ ዝኣመሰለ ሓደገኛ ናይ ሃገር ምህናጽ መርሓ ጎደና ከምጾ ዝኽእል ሳዕቤናት ብናይ ኢትዮጵያ ብ30 ዓመታት ዝመጸ ምዕባሌታት ጥራይ ትርእዮ ኣይኮነን። ናይ ሶማል ኣሎ፣ ናይ ሱዳን ብናቱ ዩኒክ ባህርያት፣ ኣብ ሊብያ ዘሎ ኩነታት፣ ኣብ ዒራቕ ዘሎ ኩነታት፣ ኣብ ካልእ ዝተፈላለየ ከባቢታት ናይ ኣፍሪቃ ተሪኢኻ፣ ኣብ ክንዲ ሃገር ምህናጽ ብሃናጺ ዝኾነ መገዲ ሰባት ተቀራርበሉ፣ ሰባት ኣብ ሓደ መኣዲ ተምጻሉ፣ ብመሰረቱ ናይ ዜግነት ሃገራት ክንዲ ትሃንጽ፣ ናይ ኤትኒክ ሃገራት፣ ናይ ኤትኒክ ትካላት እናፈጠርካ እንድሕር ከይድካ፣ ካብኡ ዝኸፍእ ሓደገኛ ነገር ኣሎ ኢልካ ክትዛረብ፣ ድሕረት ካልእ ነገር እዩ፣ ቁጠባዊ ድሕረት ካልእ ትብል ትኽእል። እዚ ግን ነዊሕ ግዜ ዝወሰደ ዝሰረተ፣ ኣብ ምክልኻል፣ ኣብ ድሕነት፣ ኣብ ቁጠባ፣ ኣብ ባህሊ፣ ኣብ ዝተፈላለዩ ካልኦት ህይወት ናይቲ ሃገር መመሊሱ ዝመቓቕልን ዘተፋንንን ስርዓት እንድሕር ፈጢርካ፣ ካልኣይ ግዜ ክትፍውሶ ብማይ ድጋም ክኸውን ዝኽእል ነገር ኣይኮነን። ብተኣምራት ክትፍውሶ ዝከኣል ኣይኮነን። ሕጂ ናይ ኢትዮጵያ ኩነታት ከመይ ጌርና ኢና ነንብቦ? ከመይ ጌርና ኢና ነዚ ሪፎርም ዝመጸ ምስኡ ጸሚድና ናብ ዝሓሸ ክኸይድ ንገብሮ? ንሕና ሽሕር የብልናን። ብተኣምራት ከምዝን ከምዝን ክኸውን እዩ ክንብል ኣይንኽእልን። ግን ስክፍታታትና ኣብ ቦትኡ ኣሎ። ነቲ ስክፍታታትና ግምት ዝሃበ ናህና ናይ ጽምዶ ፖሊሲ፣ ዝሓለፈ ክልተ ሰለስተ ዓመታት ዘካየድናዮ ጽምዶ ከኣ ናብኡ ዝቐንዐ እዩ። ክቕየር ዝኽእል ነገር ኣይኮነን። ኢትዮጵያ ከይረግአ፣ ኣብ ኢትዮጵያ ርግኣት ከይመጸ፣ ንዕኡ ዝኸውን ስርዓተ መንግስቲ ከይተመስረተ ከሎ፣ ኩሉ ግዜ ንሕና መምስ ዝመጸ ምዕባሌታት ብፍኑው ክንሰርሕ የወጻጽኣና ድዩ? ብኸምኡ ዲና ክንቅጽል ንኽእል? እንታይ እንታይ ክንገብር ክንክእል ኣለና? ብዝተኻእለ መጠን ኣበርክቶ ክንገብር። እዚ ሕጂ እቲ ዝኸፍአ ሓደግኡ እንታይ እዩ? ንናይ ደገ ምትእትታው ማዕጾ የርሑ። ንደገ ምትእትታው እቲ ዝቐለለ እዩ። እንድሕር ሓደ ሃገር፣ ሓደ ልኡላዊ ሃገር ዝበሃል ኣብ ውሽጡ ተታፋኒኑ ዝኸይድ ኮይኑ፣ ናይ ደገ ሓይልታት ንምእታው ኣጸግሞም ድዩ? ኣብ ነንበይኑ ከባቢታት ናይዚ ከባቢና፣ ናይ ዞባና ይኹን ካብ ዞባና ወጻኢ ዘሎ ንደገ ንምትእትታው ዘተባብዕ ዘሎ እቲ ውሽጣዊ ኩነታት እዩ። እቲ ውሽጣዊ ፈርካሽ ኩነታት እዩ። ከምዚ ዝኣመሰለ ኩነታት እናረኣኻ ዞባዊ ርግኣት ክመጽእ ይኽእል እዩ፣ ዞባዊ ሰላም ክመጽእ ይኽእል እዩ ኢልካ ክትዛረብ እውን ዝከኣል ኣይኮነን። ስለዚ እዚ ናይ ኢትዮጵያ ናይ ዝሓለፈ ሕዳር 4 ዝጀመረ፣ ኣብዚ ዓመት እዚኣ ዝረኣናያ 14 ወርሒ ኣቢልና ገይርና ኣለና። ብኡ ጥራይ ዲና ክንጥምቶ? በዛ ጸባብ ፕሪዝም ጥራይ ዲና ክንሪኦ ዘለና? ንሓዋሩ ኣብ ኢትዮጵያ እንታይ ክመጽእ ይኽእል፣ እንታይ ክኸውን ይኽእል? ዝኾነ ምንባይ ኣብዚ እዋን እዚ ቀሊል ኣይኮነን። ሲናርዮታት ግን ክትሪኦ ትኽእል ኢኻ። ንሕና ሲናርዮታት ዝኾነ ኣተረጓጉማታት ክመጽእ ይኽእል። ኣብ መወዳእትኡ ግን ንሰለስተ ወለዶታት ስክፍታታት ዝፈጠረልና፣ ግዜ ዘጥፍኣልና፣ ዝኹሉ መስዋእቲ ናይ ሓርነታዊ ቃልሲ ኢልና ንጽብጽቦ፣ ድሕሪ ሓርነታዊ ቃልሲ ዝመጸ ወያነ ትማሊ ዝወልዖ ኲናት ኣብ ግምት ኣእቲኻ፣ ካልእ ክትምነ ኣይትኽእልን ኢኻ። ርግኣት ከኣ ኣብ ውዱን ኩነታት፣ ባላንስ ኣብ ዝኾነ ኩነታት ዝመጽእ እዩ። ርግኣት ከኣ ግድን ንዕኡ ዝእዝዝ ሓይልታት ክህሉ ክእል ኣለዎ። ብመሰረቱ ናይ ህዝብታት ንቕሓትን ውህደትን ከኣ መሰረታዊ ስለ ዝኾነ። ሕጂ ኣነ እዚ ትማሊ ዝመጸ ወተሃደራዊ ምዕባሌታት ምናልባት ንዓና ዝድንድነና፣ ታሪኽ ብዙሕ ዘየንብብ ጥራይ እዩ ክጋገ ዝኽእል። ሚስካልኩሌሽንስ ኣለዉ፣ ኣብ ዝኾነ ውግእ ክመጽእ ይኽእል እዩ ይብለካ። ሕጂ ኣነ 80 ዓመታት ንድሕሪት ተመሊስና እንድሕር ርኢናዮ፣ ዝኾነ ሓይሊ ዓቢ፣ ገዚፍ፣ ንእሽተይ ዘይኮነ፣ ናብ ከምዚ ዝኣመሰለ ሓደጋ ዝወድቕ ስሕታን ናይ ገምጋም እዩ፣ ስሕታን ናይ እንታይ ትብሎ እዩ። ሕጂ እዚ ኩሉ ትማሊ ሃንደበት ዝኾነ ዕንደራ ካብ ምንታይ መፅዩ? ዝነበረ ግምታት ናይ እቲ ሓይልታት፣ ብፍላይ እቶም ናይ ደገ ኣጀንዳታት ከቐድሙ ዝደልዩ፣ ንወያነ ዘተባብዑ፣ ናብ ዘየድልዮ ገደል ደፋፍእዎ ዝነበሩ ዝነበሮም ግምታት ኩሉ ግዜ ዝንቡዕ እዩ። ነቲ ሓቂ ኩነት ብግቡእ ኣንቢቦም ሕርያታቶም ፈሊጦም ኣይሰርሑን እዮም። ጽልኢ፣ ቅርሕንቲ፣ ተጻብኦ፣ ብኡ መጠን ከኣ እንታይ ክትገብር ትኽእል እዩ እቲ ናይ ኣእምሮኦም ቅኒት። እዚ ናይ ትማሊ ብዙሕ ምሂርዎም ክኸውን ተስፋ ገብር እየ ዝብል ኣነ። ምኽንያቱ ናይዚ ህዝቢ ሓይሊ ስኡ ኢሉ ብሃንደበት ዝመጸ ሓይሊ ኣይኮነን። ኣብ ሰለስተ መዋእላት ዝተፈተነ ታሪኽ እዩ። ናይቲ ህዝቢ ጽቡቕ ድልየት ብድለኻዮ መንገዲ ተርጒምካ ተራጒምካ ክትጠማዝዞ እውን ዝከኣል ኣይኮነን። ሸጠፍ ከኣ ኣይሰርሕን እዩ ብዛ ሃገር። ዝኾነ ከይድና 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 እዚ ናይ ትማሊ ናይ 14 ኣዋርሕ ምዕባሌታት ተርኢና፣ ካብቲ ናይ ቅድም ምዕባሌታት ፈሊና እውን ክንሪኦ ስለ ዘይንኽእል፣ ኣተኩሮና መኣዝኑ ክስሕት የብሉን። ርግኣት ስለ እንደሊ፣ ሰላም ስለ እንደሊ፣ ምክብባር ልዕሊ ኩሉ፣ ልኡላውነት ናይተን ሃገራት ክኸብር ምእንቲ፣ ከምዚ ዝኣመሰለ ተርእዮ ክድገም ክኽእል የብሉን። ስለዚ ናይ ኢትዮጵያ ናበይ ክኸይድ ይኽእል? ናበይ ገጹ ክኸይድ? በዚ ሕጂ ዘሎ ኣተፋናኒ ሃዋህው ክቕጽል ይኽእል ድዩ? ኣብዚ 30 ዓመታት እተኾስኮሰ ዝንቡዕ ባህሊ ብኡ ጌርካ ሃገር ክህነጽ ይከኣል ድዩ? ምጥርጣር፣ ዘይምትእምማን፣ ነንሕድሕድካ ጽልኢ መሰረት ዘይብሉ ምትፍናናት ንመን የርብሕ? ቅድሚ ዝኣገረ ክሳራ ንህዝቢ ኢትዮጵያ እዩ። ናብዚ ዞባ ዘምጽኦ ሳዕቤን ከኣ ቀሊል ስለ ዘይኮነ፣ ንሕና ከም ወትሩ ናህና ጽምዶ ወይ ኤንጌጅመንት ምስ ከምዚ ዝኣመሰለ ኩነታት ኣርሒቑ ዝጠመተ፣ ንናህና ረብሓታት ቅድም ዝሰርዕ ዘይኮነ፣ ናይ ሓባር ረብሓታትና ጠሚሩ ዘኽይድ ኩነታት ክንፈጥር ክንክእል ኣለና። ብትምኒት ጥራይ ተምጽኦ እውን ስለ ዘይኮነ ክንሰርሓሉ ኣለና። ክንሰርሓሉ ከኣ ብኹሉ ግንባራት ክንምክተሉ ኣለና ኢልና ክንከይድ ጸኒሕና፣ ኣብዚ በጺሕና ኣለና። ሕጂ ገና ኣይተወደአን። ኣብቲ ናይ ዓሚ እዋን ጥራይ ዘይኮነሲ፣ እዚ መስርሕ እዚ ኣይተወደአን ኣሎ። ግን ክልተ መሰረታውያን ትምህርቲ ተወሲደን ኣለዋ ካብኡ። ቀዳማይ ዕንደራን ካልኣይ ዕንደራን። ሕጂ እውን ናብ ካልእ ዕንደራታት ክሕሰብ ይከኣል እዩ። ዝኾነ ሲናርዮታት ኣብ ግምት ኣውጺእኻ ትዛረብ። ዘይረግአ ኣእምሮ፣ ስሱዕ ኣተሓሳስባ ዘለዎ፣ ዘይናቱ ዝደሊ፣ ናይ ካልኦት ሰላምን ርግኣትን ባህ ዘየብሎ፣ ብሓሳድ ዝኾነ ኣተሓሳስባታት ዝኸይድ ሓይሊ ደቂሱ ክሓድር እውን ኣይኽእልን እዩ። ብቐንዱ ናይ ደገ ኣጀንዳታት ንኸምዚ ዝኣመሰለ ኩነታት እውን ክምዝምዞ ስለ ዝደሊ፣ ናህና ትኩርነት ኩሉ ግዜ ካብ መስመርና ከይወጻና መኣዝንና ኣቕኒዕና ክንከይድ ክንክእል ኣለና። እዚ ስልታዊ ወተሃደራዊ ኩነታት እንታይ ነይሩ? ወርሒ 11 2020፣ ኣብ ውሽጢ 14 ወርሒ እንታይ ምዕባሌታት መጺኡ፣ ድሕሪ ሕጂ ኸ ናበይ ክኸይድ ይኽእል? መዓልቲ መዓልቲ ንከታተሎ ዘለና እዩ። ምህውታት እዩ። ምህውታት ናይ ኣተሓሳስባታት እዩ። ናብ ዘየድሊ ጌጋታት ዘእቱ ቀጻሊ እዩ። እዚ ቀጻሊ። እቶም ብደገ ዘሸቅሉ ይኹን ዝዘርዩ፣ ዋላ እቲ ውሽጢ ዘሎ ኩነታት እውን ኣይተጠዓዓመን ስለ ዘሎ፣ ባላንስ ክመጽእ እንድሕር ኮይኑ፣ ናይቲ ኢኩዌዥን፣ እቲ ምዕሪት ባላንስ ክህልዎ ክእል ኣለዎ። ሕጂ ኣብቲ ክልቲኡ ጎንታት ናይቲ ምዕሪት ናይቲ ኢኩዌዥን፣ እቲ ባላንስ ኣሎ ድዩ፣ ክመጽእ ይኽእል ድዩ እንድሕር ተባሂሉ፣ ናይ ግድን ክመጽእ እዩ። ግን ሕጂ ጽባሕ ድሕሪ ጽባሕ ኢልና ንዛረበሉ ስለ ዘይንኽእል፣ ነዚ ናይ ኢትዮጵያ ኩነታት ናበይ ገጹ ክኸይድ እዩ ዝበሃል ዘሎ፣ ምስ ኩሉ ስክፍታታትና፣ ምስ ኩሉ ናይ ምክትታል ዓቕምናን ንፈልጦን ንትንትኖን፣ ብግብሪ ግን ብሃናጺ ዝኾነ መንገዲ ኤንጌጅ ክንገብር ኣለና። ጽምዶና ከኣ ናብኡ ክቕጽል ከም ዘለዎ ጥራይ ክትገልጽ ትኽእል። ኣብዚ እዋን እዚ ጽባሕ ድሕሪ ጽባሕ እንታይ ክመጽእ እዩ? ኲናት ንስኻ ብትሓስቦ ኣይኮነን ዝኸይድ። ኲናት ካልእ ወገን ዝሓስቦ እዩ። ንስኻ ሕርያ የብልካን። ኣብ ርእሲ ምክልኻል ትኣቱ፣ ተገዲድካ ትኣትዎ ተዘይኮይኑ ብሕርያኻ ትኸዶ ኣይኮነን። ስለዚ ንሕና ሕርያታቶም ክንፈልጥ ክንግምግም ንኽእል ኢና። ኣብ መወዳእታ ግን እቲ ዝወስድዎ ስጉምትታት እዩ ነካይዳና ዝውስን። እዚ ንቃና ናይ መኣዝንና ከይቀየረ ንዕኡ ዘድልየና ምድላዋት እናገበርና ንኸይድ። ምናልባት ኣብቶም ካልኦት ሕቶታት መጺና ክንሪኦ ንኽእል ኢና። ግን ነዚ ናይ 14 ኣዋርሕ ድሕሪ 4 ሕዳር ዝመጸ ምዕባሌታት ብኸምዚ ከነንብቦ ንኽእል። ጽቡቕ። ምስዚ ኩነታት እዚ ተኣሳሲሩ ዝኸይድ ክቡር ፕረዚደንት፣ ኣሜሪካን መሻርኽታን ብዘስደምም መንገዲ ዝባነን ቀሊዐን ንጃንዳ ወያነ ክጣበቓ፣ ኣብ ልዕሊ መንግስታት ኢትዮጵያን ኤርትራን ሓያል ጸቕጢ ክገብራ ተራእየን እየን። ባይቶ ጸጥታ ጥራይ ልዕሊ 10 ግዜ በዚ ጉዳይ እዚ ተኣኪቡ። ዝተፈላለየ ናይ እገዳ ስጉምትታት እውን ተወሲዱ እዩ። ንኣሜሪካን መሻርኽታን ክሳብ ክንድዚ ዘጨንቐን ወይ ከዓ ዘሻቕለንሲ ብልክዕ እንታይ እዩ? ምስዚ ተኣሳሲሩ ዝኸይድ ካልእ ሕቶ ኣሎ ክቡር ፕረዚደንት። ኣብ መንጎ ኤርትራን ኢትዮጵያን ሶማልን ዝተፈጥረ ምሕዝነት ከም ሓደገኛ ተርእዮ ገይሮም ዝዛረቡሉ ምዕራባውያን ኣለዉ። እንታይ እዩ እቲ ሓደጋ? ሕጂ ንዕኡ ኣብ መቓኑ ክንሪኦ ክንክእል ምእንቲ፣ ከምቲ ቀዲመ ነዚ ናይ 4 ሕዳር ፍጻሜን ምዕባሌታት ናይዚ 14 ወርሒ ዘምጻኽዎ፣ ከነንብቦም ዘለና ጉዳያት ኣለዉ። ስለምንታይ ከምዚ ዝኣመሰለ ምጭናቕ፣ ምርባጽ፣ ስለምንታይ ከምዚ ዝኣመሰለ ዘይዓርፍ ተጻብኦ፣ ካብ ምንታይ እዩ ዝብገስ፣ እንታይ እዩ ዝድርኾ ንዕኡ ኢልካ ክትሓስብ ባህርያዊ እዩ። እዚ ነዚ ናይ ዝሓለፈ 30 ዓመታት ምዕባሌታት ክንሪኦ እንድሕር ኮይና፣ ኣሜሪካ ጥራይ ፈሊና ንዛረብን። ኣነ ኣሜሪካ ኩሉ ግዜ ሰብ ፍሉይ ረብሓ ዝበሃል ኢልና ክንዛረብ ንኽእል። ኩሉ ህዝቢ ኣሜሪካ ብኡ ኣትዩ ኢልካ ክትዛረብ ብጣዕሚ ጸጋሚ እዩ። ዋላ ኣብ ኤውሮጳ ዘሎ ህዝብታት እውን ኩሉ ኣብዚ ኣትዩ። ነዚ ኩሉ ቅልውላዋት ናይ ዓለም ኣብ ነንበይኖም ታሪኻዊ መድረኻት ዘምጸ ናይ ጸቢብ ጉጅለ፣ ምናልባት 1 ሚእታዊት ይብሉ እዮም ብዙሓት፣ ግን ኣነ 1 ሚእታዊት ኣይኮነን፣ 0.01 ሚእታዊት ንኸምዚ ዝኣመሰለ ኩነታት ዝፈጥር ኣጀንዳታት ናይ ዕብለላ፣ ኣጀንዳታት ናይ ምዝራግ፣ ናይ ምትፍናን ዝፈጥር ናይ ጸቢብ ጉጅለታት ረብሓ እዩ። ናይ ኣሜሪካ ምናልባሽ ብታሪኽ ደረጃ ክንሪኦ ንኽእል። ድሕሪ ካልኣይ ኲናት ዓለም ኤርትራ ከም ዝኾነ ሃገር፣ ከም ዝኾነ ልኡላዊ ሃገር ናጽነታ ክትረክብ ዝኽልክል ነገር ኣይነበረን። ሽዑ ዝነበሩ ጆን ፎስተር ዳላስ ይኹን ኣለን ሓዉ ናይ CIA ዝነበረ፣ ኤርትራ ንስትራተጂያዊ ረብሓታትና ኣይተገልግልን እያ ኢሎም ወሲኖሞ። ህዝቢ ኣሜሪካ ብምሉእ ወሲንዎ ኢልና ክንዛረብ ኣይንኽእልን ኢና። እቲ ናይ ፍሉይ ረብሓታት በዓል ስልጣን ዝነበረ፣ ናይ እዋኑ ስልጣን ዝነበረ ኣብ ኣሜሪካ ወሲንዎ ዕድልና። ዕድልናስ ብኸምኡ ተወሲኑ ኢልካ ክትቅበሎ ሕርኽርኽ ዝብል ነገር እዩ። ግን በቲ ዝነበረ ናይ ዓለም ዓብላሊ ኣከያይዳታት ዕድልና ብኡ ተወሲኑ። ድሕሪኡ ፖለቲካዊ ቃልሲ ክካየድ ህዝቢ ኤርትራ ናብ ዕጥቃዊ ቃልሲ ክሰጋገር፣ እዚ ኩሉ መስገደል፣ እዚ ኩሉ መዋእል ክሓልፍ ዘገደዶ ከምዚ ዝኣመሰለ ውሳኔ እዩ። መን ኣማኺርዎ ህዝቢ ኢትዮጵያ፣ ህዝቢ ኤርትራ ሽዑ? በየናይ መንገዲ ከምኡ ተወሲኑ እንተኢሎምኻ፣ ተወሲኑ፣ ተወሲኑ ሽዑ ናይ ናጽነት ምንቅስቓስ ጀሚሩ። እዚ ኩሉ ጉዕዞ ከይድና ክልተ መዋእል እውን ሓሊፍ፣ ክልተ ወለዶታት ሓሊፍና ኢልና ክንዛረብ ንኽእል። ዝሑል ኲናት ብናቱ ባህርያት ብዙሕ መግለጺታት ከተምጽኣሉ ትኽእል። እንታይ እዩ ዝሑል ኲናት ነይሩ? ከመይ ኢሉ ዝሑል ኲናት ማዕቢሉ? ከመይ ገይሩ ንዓና ጸልዩና? እቲ ዓለማዊ ኩነታት ንውሽጣዊ ኩነታትና ከመይ ጸልይዎ? ናብ ዞባና ዝነበረ ኩነታት እንታይ ጽልዋታት ነይርዎ? ብፍላይ ኣብ ኣፍሪቃ እንታይ ነይርዎ ጽልዋታት? ታሪኽ ስለ ዝኾነ ታሪኽ ምንባብ እዩ ዝመጽእ። ንህይወትናን ንህይወት ናይዚ ከባቢ ግን ጸልይዎ። ዝሑል ኲናት ተወዲኡ፣ ኣጋጣሚ ከኣ ምስ ናይ ናጽነትና ዓመት ተዛሚዱ ማለት እዩ። ብኸመይ እዩ ተወዲኡ እቲ ዝሑል ኲናት እንድሕር ኢልና ግን፣ እቲ ቀንዲ ውድድር ዝነበረ ኣብ መንጎ እቲ ናይ ሶቭየት ብሎክ ዝበሃልን ኣሜሪካ ትመርሖ ዝነበረት ብሎክ እዩ። ናይ ክልተ ሓያላን ጉዳይ ነይሩ ኣዕሊቡ። ብኸመይ መንገዲ መጺኡ ንሱ ዝርዝራቱ ኣሎ። ማለትሲ፣ ሕብረት ሶቭየት ነበር ክፈራኸሽን ክጠፍእ እንከሎ ብናቱ ዘቤታዊ ወይ ውሽጣዊ ዳይናሚክስ ድዩ ብናይ ደገ ጸቕጢ ድዩ ብኸመይ ብዝኾነ መጺኡ ኣብቂዑ ተባሂሉ ዝሑል ኲናት። ዝሑል ኲናት ኣብቂዑ ድሕሪ ምባል፣ ኣብ ኣሜሪካ ብፍላይ ናይ ሰብ ፍሉይ ረብሓ ኣተሓሳስባ ናብ ዓንዳሪ ዝኾነ ኣከያይዳ እዩ ማዕቢሉ። ምናልባት እቶም ፈላስፋታት ብድሕሪኡ ሃንቲንግቶን ድዩ ፉኩያማ ድዩ እንታይ ኢሎም እንታይ ተዛሪቦም፣ ዩኒፖላር እንኮ ቀጽራዊ ስርዓት ክንፈጥር ኢና፣ ዓለም ኣብ ትሕቲ ቁጽጽርና ክትከውን እያ፣ ነዚ ዝመጽእ 50 ዓመታት ኢሎም እዮም ይግምቱ ነይሮም። ዝሑል ኲናት ድሕሪ ኣብቂዑ ናይ ክልተ ቀጽርታት ዓለም ዘይኮነ ናይ ሓደ ቀጽሪ ዓለም እያ ትህሉ። ስለዚ ንሕና ንቆጻጸር ዓለም እያ ትህሉ። በቲ ኣብ ሽዑ ዘውጽዎ ሰነዳት፣ ዘውጽዎ ፖሊሲታት እንድሕር ተመሊስካ ርኢኻያ፣ ዓለም ክትገዝእ ምእንቲ ንዓለም ኣብ ዝተፈላለየ ናይ ጽልዋ ዞባታት፣ ናይ ኢንፍሉወንስ ዞንስ ዝብልዎ ትከፋፈል። ኣብ ነፍሲ ወከፍ ዞን ወይ ኣብ ነፍሲ ወከፍ ዞባ ነቲ ንሳቶም ዝቆጻጸርዎ ዓለም ማለት እዩ፣ ንዑ ኣንከር ዝበልዎ፣ ንሳቶም ብናቶም ኣዘራርባ ኣንከር ኣሎ ማለት ሓደ ጎብለል ኣሎ ነቲ ዞባ ዝቆጻጸር። ሕጂ ነዚ ዞባና ከም መቐጸልታ ናይቲ ብዝሑል ኲናት ዝነበረ ኩነታት ንብሙሉእ ነዚ ዞባ ቀርኒ ኣፍሪቃ ዝበሃል እንተላይ ቀይሕ ባሕሪ ዘእተወ ነዚ ኢትዮጵያ ወይ ከዓ ኢትዮጵያን ኬንያን እየን ተሓርየን ማለት እዩ። ብናታቶም ኣተሓሳስባ እቲ ካልእ ላቀይባ እዩ። እሳቶም ብዝበልዎ ክኸይድ ኣለዎ። እሳተን ከዓ ነቲ ረብሓታት ወይ እቲ ኣጀንዳታት ዘገልግላ እየን ማለት እዩ። ስለዚ እዚ ናይ 30 ዓመታት ምዕባሌታት እንተርኢናዮ በየናይ ማእዝን እዮም ክኸዱ ጸኒሖም፣ እንታይ እንታይ እዮም ክገብሩ ጸኒሖም እንድሕር ኢልና ናብዚ ጸገም እዚ ደምጸ ንዓታቶም ንሕና ናይ ዞባና ኩነታት ኣጋኒንና ንዛረበሉ ኣይኮነን። ቀዳማይ ትሬት ዝብልዎ ነቲ ናቶም ዩኒፖላር ክፈጥርዎ ዝደለዩ ስርዓት ወይ ዘንቀድሉ ስርዓት ሶቪየት ነበር ወይ ሩስያ እዩ፣ ራሽያን ፌደሬሽን። ስለዚ ኮንቴይንመንት ትበሃል ስትራቴጂ ኣቐሚጦም ማለት እዩ። እቲ ኮንቴይንመንት እንታይ እዩ? ሩስያ ስግኣት ከይትኸውን ምእንቲ ተጫንቐላ። ዩክሬን በዚ ኣላ፣ በዚ ክራይሚያ ኣላ፣ በዚ ሓደ ኣሎ፣ በዚ ሓደ ኣሎ። ምብራቕ እቲ ናይ ቀደም ዝነበረ ናይ ወርሶ ናይ ኔቶ ዝበሃል ዝነበረ ቅዋማታት ተቐይሩ ብቴክኖሎጂ፣ ብወተሃደራዊ ሓይሊ፣ ብጽልዋ፣ ብቁጠባ ዝወዳደረና ሓይሊ ክትስእ የብሉን እዩ እቲ ዋና ኣጀንዳ ናይቲ ዩኒፖላር ኢሎም ዘበገስዎ። ብብዙሕ መንገዲ ዝተፈላለየ ጽሑፋት፣ ዝተፈላለየ መጽሓፍቲ ኣንቢብካ ትሪኦ ናይቲ ስፔሻል ኢንተረስት ወይ ሰብ ፍሉይ ረብሓ ዝነበረ ስትራቴጂ እዚ እዩ። ስለዚ ካብ ብዓለም ደረጃ ኣለዉ ዝብልዎም ስግኣታት ሶቪየት ነበር፣ ራሽያን ፌደሬሽን እዩ እቲ ስግኣት ኣብ 30 ዓመታት ክቕይድዎ ወይ ኮንቴይን ክገብርዎ ዝሓሰቡ ንዕኡ እዚ ክሳብ ትማሊ ንሪኦ ዘለና። ኣብ ዩክሬን ከምዚ ኣሎ፣ ከምዚ ኣሎ እንድሕር ተባሂሉ መቐጸልታ ናይቲ ስነ ሓሳብ እዩ፣ ናይቲ ኣተሓሳስባ። ስለዚ ኮንቴይንመንት ናይ ሩስያ። ኣጋጣሚ ውሽጢ 30 ዓመታት ዘየስተባህልሉ ካልእ ምዕባሌታት መፅዩ። ናይ መን እቲ ምዕባሌታት? ናይ ቻይና እዩ። ናይ ቁጠባ ዕብለላ ወይ ናይ ቁጠባ ጽልዋ፣ ኢንፍሉወንስ ዝብልዎ ንሳቶም፣ እተን ናይ ጽልዋ ዞባታት ዝበሃላ ኣብ ዓለም ዝኸፋፈልወን መምስ ባህርያተን፣ ባህርያዊ ጸጋታት ኣለወን የብሉን፣ ኢንዱስትሪያዊ ምዕባሊኡ ምንታይ ደረጃ፣ ቁጠባዊ ዕብየቱ ኣብ ምንታይ ደረጃ ኣሎ ዝበሃል ክቆጻጸርዎ ክእሉ ኣለዎም። ነዳዲ ኣለካ ከመይ ገይሮም ይቆጻጸርዎ? ካልእ ማዕድን ኣለካ ከመይ ገይሮም ይቆጻጸርዎ? ዝተፈላለየ ካልእ ብልጫታት ኣለካ፣ እንተላይ ጉልበት ንገዛእ ርእሱ ከመይ ጌርካ? ብሰንኮፍ ኣተሓሳስብኦም ሽዑ ዘየንብብዎ፣ ብቐንዱ ኣንጻር ሩስያ ዝቐንዐ ናይ ኮንቴይንመንት ፖሊሲ ካልእ ስግኣት ፈጢሩ። በተን ሽዑ ዝነበራ እዘን ናይ ስፔሻል ኢንተረስት ዝበሃሉ እተን ሙልቲናሽናልስ እየን፣ ሕብረ ብሄራውያን ዝበሃላ ዓበይቲ ዓበይቲ ኩባንያታት፣ እንተላይ ፋርማሰውቲካልስ፣ ነዚ ሕጂ ናይ ኮቪድ ተኣትብሎ ትጥቀማሉ ዘለዋ ቢልዮንስ ዘይኮነ ትሪልዮንስ ክግሕጣ ዝውዕላ ትካላት እየን ነዚ ፖሊሲታት እዚ ዝስእልዎ። ነዚ ናይ 30 ዓመታት ዝሓለፈ ፖሊሲታቶም ናብ ሩስያ ዝቐንዐ ጥራይ ዘይኮነ፣ ቻይና ብልጫታት ነይርዋ። ሰለስተ መሰረታውያን ብልጫታት። ሓደ ናይ ኤነርጂ ኮስት፣ ናይ ጸዓት ተኸፋሊ ዝበሃል እዩ። ኣዝዩ ታሕቲ ብናይ ዓለም ደረጃ ተወዳዳሪ። ካልኣይ ናይ ሌበር ኮስት፣ ብዓለም ደረጃ ኣብ ቻይና ዝነበረ ኮስት ናይ ሌበር እቲ ዝተሓተ እዩ። ካልእ ምናልባት ናይ ኮንሳምፕሽን ሬት እዩ። ናይቲ ህዝቢ 1.4 ቢልዮን ቻይናውያን ኣለዉ እንድሕር ኢልና፣ ናታቶም ፓወር ሃውስ ብናይ ሙልቲናሽናልስ ኣጠማምታ፣ እዘን ኣብ ውሽጢ 30 ዓመታት ማይግሬት ዝገበራ፣ ዝሳገማ ዓበይቲ ዓበይቲ ትካላት ናብ ቻይና እንታይ እዩ ነይሩ ኣተሓሳስብኦም? ቻይና ፓወር ሃውስ እዩ፣ ጉልበት ኣሎ፣ ናይ ጸዓት ተኸፋሊ ኣዝዩ ታሕቲ እዩ፣ ኮንሳምፕሽኑ ታሕቲ ስለ ዝኾነ፣ ኣብ ክንዲ ሓንቲ ፋብሪካ ኣብ ኣሜሪካ ተኺልካ ተስርሓ እሞ ፍርያታ ናብ ናይ ዓለም ዕዳጋ ተውርዶ፣ ኖ፣ እታ ፋብሪካ ትኸይድ ኣብ ቻይና ብዝሓሰረ ጉልበት፣ ብዝሓሰረ ጸዓት ዝበለጸ ከተፍርየልካ ትኽእል፣ ድሕሪኡ ዓብላሊ ዝኾነ ናይ ቁጠባ ጽልዋ ክትፈጥር ትኽእል። መብዛሕትአን ማይግሬት ዝገበራ ዓበይቲ ትካላት ብናይ ሽዑ ዝነበረ ጸቢብ ኣተሓሳስብኦም፣ ቻይናውያን ክቐድሑ ጥራይ እዮም ዝኽእሉ እምበር ክምህዙ ይክእሉን እዮም። ቻይናውያን ከምዚ ክገብሩ ይክእሉን እዮም። ስለዚ ኩሉ ነገር ኣብ ኢድካ ትቆጻጸር። ስለዚ ፋብሪካታት ኣብኡ ከይደን። ሎሚ ሜድ ኢን ቻይና ዶ ይበዝሕ ኣብ ዓለም? ሜድ ኢን USA እንድሕር ኢሎም ሜድ ኢን USA ዝበሃል ኣሎ ኢልካ እውን ክትዛረብ ኣይትኽእልን ኢኻ። ከይዱ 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 እቲ ናይ ኣሜሪካ ወይ ናይ ምዕራብ ስፔሻል ኢንተረስት ዝበሃል ዝገበሩ ዓበይቲ ጌጋታት ካብ 19 ክፍለ ዘመን ክሳብ እዚ ሕጂ ዘለናዮ ሚስ ኮንሰፕሽን ናታቶም እዩ። ግጉይ ግምታቶም እዩ። ሎሚ ኣሜሪካ እንታይ ሓይሊ ኣለዋ እንድሕር ኢሎምኒ፣ ዋላ ሓንቲ። ኣሜሪካ ቀዳመይቲ ቁጠባ ናይ ዓለም እያ እንድሕር ኢሎም ኣይኮነትን። ብናይ 20 ዓበይቲ ኢንዱስትሪያውያን ዝበሃላ ሃገራት ኢንዳስትሪያል ኣውትፑት ወይ ድማ ኢንዱስትሪያዊ ውፅኢት እንተርኢናዮ ናይ ቻይና 27 ሚእታዊት እዩ፣ ናይ ኣሜሪካ 24 ሚእታዊት እዩ። ስለዚ በየናይ መንገዲ ኣሜሪካ ንቻይና ትሓልፋ? ኣብ ኣሜሪካ ዘሎ ኩነታት ብጀካ እዚ ዶላር ቀትሪ ደሕትምዎ፣ ከም ድላዮም ደሕትምዎ የብሎምን። ናይ ቻይና፣ ናይ ኣሜሪካ ዕዳ ምናልባሽ ኣብዚ ዝሓለፈ ዓመት ጥራይ ካብ 20 ትሪልዮን ዝነበረ ናብ 30ን ገለን ትሪልዮን ከይዱ ኣሎ። ኮንግረስ ትማሊ ዝዛረበሉ ዝነበረ ዕዳና ናቱ ናሕሲ ወይ ሲሊንግ ከም ዝኸውን ኣለዎ ዝብሎ ዘሎ ዕዳ ናይ ኣሜሪካ መመሊሱ እናተኣከበ እዩ ዝኸይድ ዘሎ። ሎሚ ናይ ኣሜሪካ ዕዳ ኣብ 30 ትሪልዮን በፂሑ ኣሎ እንድሕር ኢሎምኻ፣ ነፍሲ ወከፍ ኣሜሪካዊ ዜጋ 10,000 ዕዳ ኣለዎ ኣብ ርእሱ በሎ። ብኣሃዛት መፂኻ እንድሕር ትሪኦ ኣለኻ ኮንካ። ዘገርም ነገር ኣብ ውሽጢ 30 ዓመታት ብዝተኸተልዎ ፖሊሲ ቅድሚ እዚ ናይ ኮቪድ ምምፅኡ ዝነበረ ዕዳ ናይ ኣሜሪካ 20 ትሪልዮን እንድሕር ኢሎም ሓደ ርብዒ ካብቲ ዕዳ ናይ ቻይና እዩ። ስለዚ 5 ትሪልዮን ዕዳ ናይ ኣሜሪካ ቻይና እያ ትውህዶ። ገና እቲ ዕዳ እናወሰኸ ይኸይድ ኣሎ። ስለዚ ኣሜሪካ ቁፅሪ ሓደ ቁጠባ ናይ ዓለም ድያ እንድሕር ኢሎምኻ ሎሚ ኣሃዛት ሓደ ብሓደ ተጠንቂቕካ ከተንብብ ክትክእል ኣለካ። ሕጂ ኣብዛ ሰዓት እዚኣ ዘሎ ጥራይ ዘይኮነ ንመጻኢ 10 20 ዓመታት ከ ናበይ ገጹ ክኸይድ ይኽእል እዩ እቲ ኣንፈት እንድሕር ርኢኻዮ ናይ ብሓቂ ኣሜሪካ ቁፅሪ ሓደ ቁጠባ ናይ ዓለም እዩ ክብሉኻ ኣይትኸውን። እዚ ሕጂ ምስ ምንታይ የጋጮ? ዩኒፖላር ዝበሃል ስርዓት ክንፈጥር ኢና ክብሉ ከለዉ ዝነበሮም ኣሳምፕሽንስ ወይ ዝነበሮም ግምታት ካብ ክውንነት ወፃኢ እዩ። ናታቶም ባዕላዊ ስሱዕ ስምዒታት ዝገልፅ ተዘይኮይኑ ክውን ናይ ዓለም ኩነታት ዝገልፅ ኣይነበረን። ሎሚ ቻይና ኣበይ ኣላ እንድሕር ኢሎምኻ ማርስ እውን በፂሓ። ናይ ቻይና ምህዞ፣ ናይ ቻይና ኢኖቬሽን፣ ናይ ቻይና ኳሊቲ ዓይነት ናይ ፍርያት ካብ ግዜ ናብ ግዜ እናቐየረ ሎሚ ብሉፅ ፍርያት ኣበይ ተሰርሐ እንድሕር ኢሎምኻ ኣብ ኔው ዝመፀ። ኤውሮጳ እንታይ ኣለዋ? ኤውሮጳ ተደሚሩ ናይ ኤውሮጳ ኢንዳስትሪያል ኣውትፑት ኣብ 2018 ዝነበረ ሓበሬታ ናታቶም ባዕላቶም ዘውፅዎ 23 ሚእታዊት ካብ ዓለም ኣይከውንን። ናይ ብምሉእ ኤውሮጳ ደሚርካ ማለት። ጀርመን ናታ ብልጫ ኣለዋ፣ እተን ካልኦት ሃገራት ነናተን ኣሎ። ብቁጠባ ዓይኒ ክትሪኦ እንድሕር ኮንካ የለን። ብፅልዋታት ተመፂና ተርኢናዮ ኸ፣ እዚ ንሳቶም ምስ ዩኒፖላር ኢሎም ዝሰኣልዎ ስትራቴጂ ንዓለም ኣብ ዞባታት ከፊልካ፣ ዞባታት ናይ ፅልዋ ኣብ ትሕቲ ቁፅፅርካ ተብለን፣ ነፍሲ ወከፍ ዞባ ከዓ ንዕኡ ዝኣሊ መልሕቕ ወይ ድማ ኣንከር ኮፍ ኣቢልካ ንኣጀንዳታትካ ፕሮሞት ትገብር። ዝቐየርዎ ነገር የለን። እቲ ዓለም ግን ናብ ካልእ መኣዝን እዩ ከይዱ ዘሎ። ኣብዚ ዞባና ዝሓንፀፅዎ ኣብ ውሽጢ ዘን 30 ዓመታት እንተርኢኻዮ፣ ዝንቡዕ ኣጠማምትኦም ኣብ ክንዲ ነቲ ዞባ ዝገድፍዎ ማለት እዩ። ድሕሪ ናፅነት ሲ ናይ በይንና ቁጠባ፣ ናይ በይንና ዓለም ክንሃንፅ ኣይከኣልን እዩ። ጎደቦና ኣሎ። ተሓባቢርና ምስ ኩልና ንሰርሕ። ሱዳን፣ ደቡብ ሱዳን፣ ዩጋንዳ፣ ኬንያ፣ ኢትዮጵያ፣ ሶማልያ፣ ጅቡቲ፣ ኤርትራ ዘለዎ ሓደ ዞባዊ ውድብ ክህሉ ኣለዎ። ኢጋድ ብኸመይ መፂኡ ተኢሎም፣ እታ ዋና ነገር ኣብ ክንዲ ነናይ ውልቅና፣ ነናይ ብሕትና ልኡላዊ ዝኾነ ጉዳያት ንገብር፣ ሲነርጂ ክንፈጥር ንኽእል፣ ርግኣት ናይቲ ዞባ እውን ብሓባር ክንሰርሓሉ ንኽእል ኢና ተባሂሉ ተመስሪቱ ብትንትን ኢሉ። ሎሚ ኢጋድ ኣሎ ኢልካ ክዛረብ ዝከኣል ኣይኮነን፣ የለን። ኣብኡ ዝገበርዎ ምትእትታዋት፣ ምናልባት ሽዑ ናይ ቀርኒ ኣፍሪቃ ተበግሶ፣ ሆርን ኦፍ ኣፍሪካ ኢኒሽቲቭ ተባሂሉ፣ ግሬተር ሆርን ኢኒሽቲቭ ተባሂሉ ብተፈላለየ መንገዲ ሳቦታጅ ገይሮሞ። ሎሚ የለን። ንስሙ እንተዘይ ኮይኑ ኣሎ ኢልካ ክትዛረብ ኣይትኽእልን። ኣፍሪካን ዩኒየን ኣሎ ኢልካ ክትዛረብ ኣብዚ እዋን እዚ እውን ዝከኣል ኣይኮነን። ሕጂ በብከባቢኡ ዝተፈጥሩ ውድባት እውን ቀሲኖም ክሰርሑ ኣይከኣሉን። ስለዚ ኣብዚ 30 ዓመታት ኣብ ጎኒ ወያነ እተኸተልዎ ፖሊሲ ካብኡ ዝኸፍእ ዝንቡዕ ፖለቲካ ነይሩ ኢልካ ክትዛረብ ኣይትኽእልን። ክሳብ እዚ ናይ ትማሊ፣ ክሳብ እዚ ናይ ትማሊ ወያነ እውን ንህዝቢ ትግራይ ከጋጊ ምእንቲ ኣሜሪካ ምሳና ኣላ፣ ኣሜሪካ ኣላ፣ ኣሜሪካ ኣላ፣ ኣሜሪካ ኣላ ተምፅኦ እቲ ዝንቡዕነት ናይቲ ፖሊሲ ብኡ ገፅ ክትሪኦ ትኽእል ኢኻ። ኣብ ሱዳን ዝማዕበለ ፖለቲካ ናይ ኣሜሪካ ኣብዚ 30 ዓመታት ሓደ ብሓደ ብዝርዝር እንተርኢኻዮ፣ ኣብ ሶማልያ ተኸተልዎ ፖሊሲታት ሰዓት ብሰዓት ደማሚርካ እንድሕር ርኢኻዮ፣ ካብኡ ወፃኢ እውን ሊብያ ኪድ፣ ዒራቅ ኪድ፣ የመን ኪድ ተኸታተልዎ ፖሊሲታት ተርኢኻዮ፣ እዚ ዝንቡዕ ኣጠማምታ ዝፈጠሮ ፀገም እዩ። ስለዚ ኣጀንዳ ኢልና ክንዛረብ ከለና ነቲ ኣጀንዳ ከነንብቦ ክንክእል ኣለና። ብተጨባጢ ወይ ብመርትዖታት እውን ምስ ግዜ ብቐጥታ ዛሚድካ ተብል። ኣብዚ ኩሉ ዓመታት እዚ ንምንታይ ተፃቢኦምና እንድሕር ተባሂሉ፣ እቲ ናይ ቀደም ናይ ድሕሪ ካልኣይ ኩናት ዓለም ዝመፀ ጠማምታ ሲ ብናይ በዓል ፎስተር ዳላስን ሽዑ ዝነበረ ጠማምታ ናይ ዝሑል ኩናትን ስለ ዝረኣየዎ ኢልካ ክትዛረብ ትኽእል ትኸውን። ድሕሪኡ ኸ ስለምንታይ እዩ ዝቐፃሊ ተፃብኦ? ስለምንታይ እዩ ዝቐፃሊ ተፃብኦ? ኣነ ፖለቲካዊ ባህሎም ፀገም ናይዚ ሰብ ፍሉይ ረብሓ ንብሎም ንሕና፣ ናይ ብሓቂ ከዓ ሰብ ፍሉይ ረብሓ እዮም። ኣዝዩ ፀቢብ እዩ እቲ ኣተሓሳስባ። ስስዐ ድርኾ፣ ዘይናትካ ክትግብት ምድላይ፣ ዝተፈላለዩ ካልኦት ሸጠፍ ምትላላት እናገበርካ ምስራሕ ባህሊ እዩ፣ ናይ ባህሊ ፖለቲካ። ሕጂ ቀጻሊ 30 ዓመታት ኣብዚ ዞባና ሃገር ብሃገር፣ ሃገር ብሃገር፣ ሃገር ብሃገር ከይድና እንተርኢናዮ፣ እቲ ዝገበርዎ ጌጋ ናይ ዓለም ባላንስ ብድልየታ ዘይኮነ ቻይና ኣውትማኑቨር እያ ገራቶም። ሩስያ እውን ኮንቴይን ክገብርዎ ኣይከኣሉን። ኣብ ኤውሮጳ ዘሎ ሕብረት እውን ከረጋግእዎ ኣይከኣሉን። ስለዚ እቲ ኣጀንዳ ምስ ምኽታም ናይ ዝሑል ኩናት ዝመፀ ኣይሰርሐን። እዚ እንታይ ፈጢሩ? ጭንቀት፣ ፍራስትሬሽን፣ ቀጻሊ ፍራስትሬሽን። እዚ ሕጂ መዓልቲ መዓልቲ ኣብ ዝተፈላለየ ጥሩምባታት መናፍሕ ንሰምዖ ብምሉኡ ዝገልጾ ነገር እንድሕር ኣሎ፣ ውድቀት ናይ እዞም ሰብ ፍሉይ ረብሓ ፖሊሲታት እዩ። ኣብ ኩለን ከባቢታት ናይ ዓለም ዝረአ። ካዛክስታን ከምዚ ኮይኑ እንተኢሎምኻ ሎሚ ንዑ ትርኣዮ። ኣንብቦ እቲ ንሳቶም ዝህብዎ መግለጺታትን ንሳቶም ዘምጽዎ ኣገላልጻታትን። ናይ ሩስያ ኮንቴይንመንት ገዲፎም ናይ ቻይና ኮንቴይንመንት ክግበር ኣለዎ። ናይ ቻይና ኮንቴይንመንት ብኸመይ? ኪዳን ትፈጥር። ህንዲ ምስ ኣውስትራልያ፣ ምስ ጃፓን፣ ምስ ደቡብ ኮርያ ሓደ ተኻትሉ። ኣብ እስያ ፓሲፊክ ሽግር ትፈጥር። ሆንግ ኮንግ ኣሎ፣ ታይዋን ኣሎ፣ ካልኦት ዝተፈላለዩ ጉዳያት እናልዓልካ ሽንጀን። ሕጂ ክመሃሩ ኣይኽእሉን ድዮም? ስለምንታይ እዩ ቀጻሊ ከምዚ ዝኣመሰለ ተጻብኦ ፖሊሲታት ሒዞም ዝኸዱ? ምስ ናታቶም ሳይክ ዝኸይድ እዩ፣ ምስ ናታቶም ባህልን ምስ ናታቶም ኣተሓሳስባ፣ ብቐንዱ ከዓ ምስ ረብሓታቶም ዝኸይድ ኣተሓሳስባ። ኣብዚ ከባቢና ኣብ ውሽጢ 30 ዓመታት ዝፈጠርዎ ጸገማት መወዳእታ የብሉን። ኣነ ሕጂ ምናልባት ትራምፕ ምስ መጸ፣ ተማሂርናዮ ኣለና። ግን ኮን ዶ ኾን ምናልባሽ ምሰምዑ ዶ? ስለምንታይ ን80 ዓመታት ከምዚ ዝኣመሰለ ቀጻሊ ተጻብኦ ኣንጻር ኤርትራ? ስለምንታይ፣ ስለምንታይ፣ ስለምንታይ ዝበሃል ገጅፍ ሰነድ ኣዳሊና ኢና ሰዲድናያ። ክቕይሩ ክእሉ እዮም ወይ ድማ ኣከያይድኦም ከመሓይሹ ክእሉ እዮም ዘይኮነስ፣ ምናልባት 30 ዓመታት ዝተወጠነ ስትራተጂ ናይ ዩኒፖላር ዝበሃል ስለ ዘይሰርሐ፣ መሃሩ ኾኑ እሞ ምናልባሽ ተጻብኦ እውን ከጉድልዎ ክእሉ ኾኑ። ብቐጻሊ፣ ብቐጻሊ ካብ ሕነሽ ናብ ባድመ፣ ናብ ዶብ ጅቡቲ፣ ናብ ቀጻሊ፣ ቀጻሊ፣ ቀጻሊ ተኣተሎ ኣእምሮ የለን ድዩ? ቁሩብተይ ከ ከመዛዝን ዝኽእል ሰብ የለን ድዩ? እወ፣ ኣብ ትብሎ ዘለኻ ኩሉ ክንሰማማዕ ንኽእል፣ ግን ንቕድሚት ንጠምት ኢሉ ትራምፕ ኣብቲ ዝመጻሉ ግዜ መጀመርያ ቀዳማይ ዓመቱ ማለት እዩ። እቲ ሰነድ ንድሕሪት ተመሊስና ንሪኦ፣ ነዚ ዝብሎ ዘለኹ ናይ 80 ዓመታት ምዕባለ ግዜ ሰዓት ብሰዓት ዝገልጽ ናይ ኣሜሪካ ጉጉይ ወይ ዝንቡዕ ፖሊሲታት ብል እሞ ኣብ ክንዲ ከም ናይ ርእሰ መሰል ወይ ናይ ልኡላውነትና ናይ ድሕነትና ጉዳይ ጥራይ ዘይኮነስ ኤንጌጅ ከ ዘይንገብረሉ፣ ምስዚ ኩሉ እናተፃውኡና ከለዉ ኤንጌጅ ዘይንገብር ኢልና ሓደ ካብቲ ንኤንጌጅመንት ኢልና ተኸተልናዮ ፖሊሲ እዩ ነይሩ። ግን ኣብዚ ሕጂ መፂኡ ዘሎ መመሊሱ እናኸፍአ መመሊሱ እናኸፍአ እዩ ዝኸይድ ዘሎ። ከይድና ከይድና እዚ ሕጂ ናይ ትማሊ ዝነበረ መርገፂኦም ተርኢናዮን መዓልቲ መዓልቲ ንከታተሎ ዘለና እቲ ቃና ናይቲ ኣእምሮ ኣብ ሓደ ዕሙት ኣመዛዚኑ ዘይርኢ ክሳርኡ እውን ዘይግምግም ኣከያይዳ እዩ። ስለምንታይ እዮም ስለምንታይ ስለምንታይ ኢልካ ብዙሕ ነገር ትሓትት ትኽእል፣ ሞጎት እውን ክትረኽበሉ ትኽእል፣ ሎጂክ እውን የብሉን። ንዓና እስከ ንእሽቶ ሓንቲ ሃገር ናይ ክንደይ ተኣትብለ እንታይ ዘፃግም ኣለዎም? ምስ ዓበይቲ ተጓሲጦም ዝገብርዎ ዘለዉ ፌይል ዝገብር ዘሎን ክመሃሩ ይኽእሉ እንድዮም? ኣብ ኤሮጳ ዘሎ ምዕባሌታት ኣየንብብዎ እንድዮም? ኣብ ውሽጢ ኣሜሪካ ዘሎ ምዕባሌታት ንገዛእ ርእሱ የንብብዎ እንድዮም? ኣብ እስያ ዝኸይድ ዘሎ ምዕባሌታት ከንብብዎ ይክእሉ እንድዮም? ሓንሳብ ምስ ተቓነየ እንኮ ቆፅራዊ ዩኒፖላር ስርዓት ክንፈጥር ኢና። ንዓለም ብናይ ፅልዋ ዞባታት ከፋፊልና መልሕቓት ኮፍ ኮፍ ኣቢልና ክንእዝዛ ኢና፣ ክነካይዶ ኢና ዝብል ኣተሓሳስባ ይኸይድ እዩ። እዚ ሕጂ ውድቀት ፌይልየር መሊሱ ጭንቀት ተምፅእ፣ ካብ ሓደ ትፍትን ናብ ካልእ መመሊሱ እቲ ኩነታት ናይ ዓለም ነዚ ሕጂ ናይ ኣሜሪካ ዝበሃል ስርዓት ናይ ኣሜሪካ ኣነ ናይ ስፔሻል ኢንተረስት ናይ ፍሉይ ሰብ ረብሓ ኢንተረስት መመሊሱ ጭንቀት እናፈጠረ ጭንቀት እናፈጠረ ብድምር እንተሪኢኻዮ ካብ ግዜ ናብ ግዜ ዝመፀ መኻልፋትን ውድቀትን ንዓታቶም ኣብ ጭንቀት ስለ ዘብሎም ሪኣክቲቭ እዩ እቲ ናታቶም ኣከያይዳ። ሪኣክቲቭ ከዓ ሕነ ምፍዳይ፣ መሊስካ ምውቃዕ፣ ሳንክሽን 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 ሳንክሽን። ኣእምሮ ከምዚ ክሓስብ ይኽእል እዩ፣ ከመዛዝን ኣይኽእልን ኢልካ ክትጫነቕ ትኽእል ኢኻ። ኣብ መወዳእታ ግን ስለምንታይ እዩ ዝገብርዎ ዘለዉ እንድሕር ኢልካ ናባና ብፍላይ ናባና ጥራይ ዝቐንዐ ኣይኮነን። ናባና ዝቐንዐ ጥራይ ተዝኸውን ካልእ ፍታሕ እውን ምትረኽበሉ። ብኣጠቓላሊ ግን ኣብ ዓለም ዘለዎም ኣካይዳ ዝብሎ ዘለኹ እዩ። ሕጂ እተን መንበቢ ዝኾናና ሓደ ብሓደ ወላ ቁጠባዊ እንተርኢናዮ 10 ዓመት 20 ዓመት ድሕሪ ሕጂ ካልእ ነገር ኢና ክንርኢ። ምክንያቱ ንሩስያ ኮንቴይን ገይሮም ክውድእዎ ኣይኮኑን። በዚ ናይ ዎል ስትሪት ፖለቲካ ናቶም ብዶላር እናሓተሙ ንዓለም ቁጠባ ክቆፃፀርዎ ኣይኮኑን። ናይ ቻይና ዕብየት ክዓግትዎ እውን ኣይኽእሉን እዮም። ኣብ ኤሮጳ ዘሎ ምፍርኻሻት እውን ዶብ ክገብርሉ ኣይኽእሉን እዮም። ናይ ኣፍሪቃ ዕብየት ከዓ ክዓግትዎ ኣይክእሉን እዮም። ብዙሕ ብዙሕ ነገራት ኣብ ግምት ኣቲኻ እዚ ጭንቀት እናዛየደ ስለ ዝኸይድ ንሕና ፅቡቅ ጌርና ክነንብቦ ክንክእል ኣለና። ግን መገድና ፈሊጥና ኣብኡ ፀኒዕና ክንሰርሕ ጥራይ ዘለና። ንበይንና ጥራይ ዘይኮነ ከዓ ምስ ጎደቦና ተሓባቢርና ንሰርሓሉ ኩነታት ክንፈጥር ኣለና። ከምቲ ቀዲመ ዝጠቐስክዎ ኣብ ኢትዮጵያ እንታይ ኢና ክንገብር ንደሊ፣ ከመይ ኢና ክንከይድ ንደሊ፣ ንናይ ሓባር ረብሓ ዝኸውን ሃዋህውን ባይታን ክንፈጥር ክንክእል ኣለና። ንሰርሓሉ፣ ብንጥፈት ንዋሳኣሉ፣ ኣብ መወዳእታ ከዓ ንረጋግፆ። ቀለልቲ ፍታሓት ኣይንፅበን ኢና። ግዜ ዝወስድ እዩ፣ ከቢድ ስራሕ እዩ፣ ቀሊል ኣይኮነን። ብድሌትካ ብፅቡቅ ድሌትካ ጥራይ ተካይዶ እውን ስለ ዘይኮነ ስራሓሉ ዘለዎ። ናቶም ግን ኣነ ውዱእ እዩ። ሎሚ ብዛዕባኡ ክዛረብ ዝጀመረ ሰብ ሓሽሓሽ እዩ። ዕፀው ዕበሶ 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 ናይ ብሓቂ ርእይቶ ዘቕርብ ሰብ ሎሚ የለን። ንፅቡቅ ሓሳባት ታቡ እዩ። እዚ ፀጋሚ፣ እዚ ከምዚ፣ እዚ ከምዚ እናበልካ ትድህሎ። ከምዚ ንዓና ዝበልዎ እዩ። 9 ዓመት ሲ ሳንክሽን ካብ 2009 ክሳብ 2018 ሲ ከምኡ ክውሰን ይከኣል። ንሓንቲ ንእሽቶ ሃገር ክንድዚ ትኣክል ዓባይ ሃገር እያ ትበሃል መፅያ 8 ዓመት ብሓሶት፣ 9 ዓመት ብሓሶት ሳንክሽን ትገብር። እዚ ሕጂ ትማል ደምፅዎ ሳንክሽን ከ በየናይ መንገዲ፣ ኣበየናይ ቤት ፍርዲ፣ በየናይ ሎጂክ ተወሰነ እንድሕር ኢልካ ንኣናብባ ኣእምሮኦም ይኹን ኣከያይድኦም ንዓና በሊሕና ካብ ካልኦት ዝያዳ ፈሊጥና ዘይኮነ ታሪክ ብዙሕ ምሂሩና። ታሪክ ዝመሃረና ትምህርቲ ቀሊል ነገር ኣይኮነን። እዚ ከዓ እንታይ እዩ ኣትሪሩና፣ ኣጠማምታና፣ ኣተኩሮና መኣዝኑ ከም ዘይስሕት፣ ንዘጋጥሙና ብድሆታት ወይ ዕንቅፋታት ከመይ ከመይ ጌርና ንምክቶም፣ ከመይ ጌርና ነንብቦም፣ ከይተሃወኽና ከይተጋገና ክንከይድ ዝሓገዘና ታሪክ እዩ። እዚ ናታቶም ናበይ ገፁ ከም ዝኸይድ ንምንባብ ከዓ ዝኾነ የዋህ እውን ፅጉም ኣይኮነን። ግን ስለምንታይ እዮም ከምዚ ገይሮም፣ ስለምንታይ ስለምንታይ ዝበሃል ቀፃሊ ስለ ዝመፅእ ኣብ ውሽጢ መቓን ክትሪኦ ምእንቲ እቲ ግሎባል ዝበሃል ዓለማዊ መቓን ኣበይ እዮም ኣለዉ? ኣበይ ከመይ እዮም እዞም ዝኸዱ ዘለዉ? ዞባ ብዞባ ተርኢናዮ ኸ ኣበይ ኣለዉ? እንታይ ይገብሩ ኣለዉ? እንታይ እቲ ዘምርሕዎ ኣጀንዳታት? ሰሪሑ ዶ ኣይሰርሐን? ምስ ክውን ኩነታት ናይቲ ዞባታትን ምስ ክውን ኩነታት ናይ ልኡላውያን ሃገራትን ዘይሰማማዕ ብናታቶም ፊንታ፣ ፊንታ ማለት ናቶም ስምዒታዊ ዝኾነ ኣከያይዳ ጥራይ ናቶም ዲክታት፣ ናቶም ደልይዎ ነገር ከካይዱ፣ ነቲ ካልእ ሰብ ከም ሰብ ኣይትቆጽሮን፣ ነቲ ካልእ ህዝብታት ህዝቢ ኣይትቆጽሮን። ኣህጉራዊ ሕጊ ኣሎ፣ ልኡላውነት ኣሎ፣ ህዝብታት ኣሎ፣ ሃገራት ኣለዋ። ንዕኡ ኣይተኽብርን፣ እናረገጽካ እናጎነጽካ ክትከይድ፣ ከምዚ ዝኣመሰለ ዓንዳሪ ኣከያይዳ መልክዕ እናቐየረ መጺኡ ክኸይድ ይኽእል። ዝሑል ኲናት ነይሩ፣ ድሕሪ ዝሑል ኲናት ዝሓለፈ 30 ዓመታት ዝረኣየናዮ ኣሎ። ቅድሜና ዝመጽእ ዘሎ ዓመታት ከኣ ናበይ ገጹ ክኸይድ ከም ዝኽእል ንምግማት ኣየጸግመካን እዩ። ንውሽጣዊ ኩነታቶም ኣንብቦ፣ ብዓለም ደረጃ ዘለዎም ቦታን እቲ ምዕሪት እንታይ ከም ዝመስልን ርአ፣ ዘውጽእዎ ፖሊሲታት ዝሰርሕን ኣይሰርሕን ንምንባብ ከኣ ዘጸግም ኣይኮነን። ንዓና ግን ሳላ ግዜ ጽቡቕ ክንመሃር ክኢልና፣ እዚ ንኸዶ ዘለና ከኣ ንዕኡ ግምት ዘእተወ ስለ ዝኾነ፣ ኣነ ስለምንታይ ኣሜሪካ ከምዚ ገይራ፣ ስለምንታይ እያ ትጻብኣና፣ ስለምንታይ እያ ተብል፣ ዘጨንቐልና ነገር ኣይኮነን። ኣናብባና ጥራይ ከነመዓራሪ ዘለና። እቲ ሓደጋ ዝብልዎ እዚ ሽርክነት ናይ ኤርትራ፣ ናይ ኢትዮጵያን ናይ ሶማልያን? ሕጂ እሱ ኣንጻር እቲ ናይ ኣንከር ፖሊሲታቶም እንድዩ። ንሳቶም ዝሰመይዎ ኣንከር ወይ ድማ መልሕቕ ከካይዱ ኣለዎ። ንሳቶም ዝበልዎ፣ ብናቶም ትእዛዝ፣ ብናቶም ኣረኣእያ፣ ብናቶም ኣጀንዳ፣ ነቲ ረብሓታቶም ዝብልዎ ንሳቶም ከም ዘካይድ እዩ። ምሕቡር ናይ ኩለን ሃገራት ናጻ ምትእኽኻብ ምስ ባህሎም ዝኸይድ ኣይኮነን። ናይ ቀርኒ ኣፍሪቃ ኤንቮይ ተሓርዩ ይብለካ። እንታይ እዩ? ኣካያዲ ማለት እዩ። ሓፍ በል፣ ኮፍ በል፣ እቶ፣ ውጻእ፣ ግበር፣ ኣይትግበር ዝብለካ ዓይነት ማለት እዩ። ኣብ ጥዑይ ኣእምሮ ከምኡ ክህሉ ክእል ኢልካ ኣይተብላ፣ ግን ብታሪኽ ዝተረጋገጸ ኣካይዳ ንሱ እዩ። ምትእኽኻብ ዝበሃል የለን። ሎሚ ንዞባዊ ውድባት ጥራይ ዘይኮነ፣ ንሕቡራት ሃገራት ከመይ ጌርካ ተጠማዝዞ፣ ከመይ ጌርካ ሰባት ኣብኡ ትምዝዝ፣ ከመይ ጌርካ ሰባት ፕላንት ትገብር፣ ንዕኡ ከመይ ጌርካ ትጥቀመሉ ከም ጽላል መጋበርያ። ኣፍሪካን ዩኒዮን ከመይ ጌርካ መጋበርያ ትብሎ? ካልኦት ዝተፈላለየ ኣብ ኣፍሪቃ ኤኮዋስ፣ ሳደክ፣ ኢጋድ፣ ብፍላይ ካብ ማግረብ ዝኾነ ነገር ኣሎ። ኣብአን ኣቲኻ ከመይ ጌርካ ትጠዋውዮ እንተዘይኮይኑ፣ ነቲ ምትሕብባር ብዞባ ደረጃ ዝካየድ ዝድግፍ ሸውሃት እውን የብሎምን። የለን። ሕጂ ምቁጽጻር እዩ። ኣነ ሄጀሞኒ እቲ ቀንዲ ቀንዲ ምግባትን ምቁጽጻርን እዩ። ንኸምኡ ክትብል ሕጂ ሶማልን ኤርትራን ኢትዮጵያን ተሓበራ ተተሓጋገዛሲ ንመን የርብሕ እንድሕር ኢልካ፣ ቅድም ነቶም ህዝብታት የርብሕ፣ ነቲ ዞባ ርግኣት ፈጥረሉ፣ ነቲ ዞባ ናቱ ሲነርጂ ብተፈላለየ መንገዲ ከዛይድ ይኽእል። ንምህናጽ ናይ ሃገራት ጥራይ ዘይኮነ፣ ዞባዊ ምትሕግጋዝ ናይ ምህናጽ እውን ናህሪ ፈጥረሉ። እቲ ባይታን ሃዋህውን ከኣ ነቲ ሃገራት ጥራይ ዘይኮነ፣ ንኻልኦት ዞባታት ናይቲ ዓለም እውን ዘለዎ ጽልዋ የለን። ናታቶም ዲክታት፣ ናታቶም ግዝኣት፣ ናታቶም ግበር ኣይትግበር፣ ናታቶም ውሳኔ እንተዘይኮይኑ ዝኾነ ካልእ ክሰርሕ ስለ ዘይብሉ፣ ሎሚ ኢትዮጵያ፣ ሶማል፣ ኤርትራ፣ ጅቡቲ፣ ሱዳን፣ ደቡብ ሱዳን፣ ኬንያ፣ ዩጋንዳ እውን ተሓባቢረን ናጻ ኮይነን ክሰርሓ ባህ ብሎም። ንዓና ምናልባት ክገርመና ክእል ኸውን፣ ግን ግዜ ዝመሃረና ንኸምዚ ዝኣመሰለ ኣተሓሳስባታት ኣይወሓጠሎምን የለን። እትረፍ ንኸምዚአን ገና ድሑራት ዘለዋ ኣብ ናይ ሳብሲስተንስ ቁጠባ ዘለዋ ሃገራት ንኤውሮጳ ምቁጽጻር፣ ንእስያ ምቁጽጻር፣ ኣብ ነፍሲ ወከፍ ከባቢ ንኣጀንዳኻ መጋበርያ ዝኸውን ሓደ ጎብለል ምፍጣር፣ ብኡ መንገዲ እናተጠቐምካ ረብሓታትካ ምቕዳም ዝበሃል ቃና ናይ ኣእምሮ እንከሎ፣ ንኸምዚ ዝኣመሰለ ጽፉፍ ሃናጺ ኣተሓሳስባ ክቕበሉ እዮም ኢልካ ክትሓስብ ትኽእል የብልካን። እቲ ጭንቀት ብኡ እዩ ዝመጽእ። ሕጂ ዲሞናይዜሽን ከሰይጥነካ ክእል ኣለዎ፣ ክዕንቅፈካ ክእል ኣለዎ። ተጸጊሙ ናብ ሳንክሽን ክኸይድ ኣለዎ፣ ከብለካ ክእል ኣለዎ። ሕጂ ኣነ ነዚ በሊሕና ፈሊጥናዮ፣ ካብ ካልኦት ዝያዳ ተረዲኡና ዘይኮነ፣ ግዜ ዘይመሃረና እዩ። ሳንክሽን ሲ ንሸባብ ድግፉ ኣለኹም ኢሎም ሙሉእ መዋእልና ተቓለስናሉ ዕላማ ስሒትና። እዚ ንሕና ንቴሮሪዝም ንድግፍ ኣለና። ቴሮሪዝም ሳቶም ፈጢሮሞ ብቐንዱ። ግን ሳንክሽን 9 ዓመት ዝወረደ በደል ኣብ ልዕሊ እዚ ሃገር እዚ፣ ኣብ ልዕሊ ዕብየቱ፣ ኣብ ልዕሊ ቁጠብኡ፣ ኣብ ልዕሊ ልምዓቱ ዝፈጠርዎ ፀገም ቀሊል ነገር ኣይኮነን። መን ሓቶም? ዝሓቶም ከ የለን። ረጊፆም ይኸዱ፣ ጎኒፆም ይኸዱ ዓይነት እዩ ተተሓሳስብኦም። ስርዓት ናይ ዓለም ዝበሃል የለን። ብጀካ ናቶም ዝረኣዮም ንዓኣቶም ካልእ ስርዓት ኣሎ ኢልካ ተብል ኣይተን። ሕጂ ነዚ ኣነ ከም ውሁብ ወሲድና ሓደ ካብቶም ብድሆታት ናይ ህላዌናን ናይ ህላዌ ዞባናን ስለ ዝኾነ ከመይ ጌርና ንቃለሰሉ ኣገባባት ንገብረሉ ንኽእል ኢና። ንሳቶም ግን ቀሲኖም ሓድሩ እዮም ኢልካ ተብል፣ ብፍላይ ምስ ኣብ ዓለም እናፀገሞም ዝኸይድ ዘሎ። ትማል ትማል ዝወፀ ሓደ ሓደ ሰነዳት ተሪኢኻዮ ሲ ኣብ ሰርኩሌሽን ዘሎ ዶላር ኣብዛ ዓመት እዚኣ ተሓትመ እዩ። 40 ሚእታዊት ካብኡ፣ 40 ሚእታዊት ወረቐት ኣብ ዓለም ተዘርጊሑ ዘሎ ዶላር ኣብ ሓደ ዓመት ጥራይ ተሓቲሙ። እንታይ እዩ ቫልዩ ናቱ? ንዕኡ ዝድግፍ ቁጠባ ኣሎ ድዩ? ወረቐት እናሓተምካ ንዓለም ክትገዝእ ይከኣል ድዩ? በየናይ ሎጂክ፣ በየናይ ሓርጭ፣ በየናይ እዚ ክመሃሩ ይክእሉን እዮም፣ ክመሃሩ እውን ክንፅበዮም ኣይንኽእልን ኢና። ስራሕና ንግበር ኢልካ ክትከይድ ተደይ ኮይኑ ብኡ ንጫነቐሉ ምኽንያት እውን የለን ዝብሎ ዘለኹ። ተመክሮ ስለ ዝሓለፍናዮ ብዙሕ ክሓልፈና ዝኽእል ነበረ ነገራት እውን ተማሂርና ስለ ዘለና ኣነ ንዕኡ ከም ኣነባባ ኣብ ዝኾነ ገምጋም ኣይነፀግዖን ኢና። ግን ንዕኡ ዝያዳ ሚዛን እናሃብና መኣዝና ክንቅይር ኢና ኢልካ። እዚ ሕጂ ኣብ ዝተፈላለየ ከባቢታት ዝረአ ዘሎ ፀቕጢ ገይሮምልና፣ ኣፈራሪሆምና፣ ኣቢሎምና፣ ከምዚ ኢሎምና፣ ንእከለ ምረፆ፣ ንእከለ ኣይትምረፆ፣ ከምዚ ግበር፣ ከምዚ ስራሕ እናተባህለ ኣብ ንኣሽቱ ንኣሽቱ ደቀቕቲ ዝርዝራት ኣብ ሶማልያ፣ ኣብ ሊብያ፣ ኣብ ሱዳን፣ ኣብ ዝተፈላለየ ከባቢታት ዝገብርዎ ዘለዉ ምትእትታው እንታይ ኣትይዎም ከምኡ ዝገብሩ ዘለዉ? ንምንታይ ከምኡ ይገብሩ ኣለዉ? እቲ ህዝብታት የለን ድዩ? እቲ ሃገራት የለን ድዩ? ዝኾነ እሱ ሕጂ ከምኡ እናሃለዎ እንኮላ ነቲ ረኣያ ንኣቶም እንታይ ኢሚዩኒቲ ፈጢርናሉ። መናዓ ተፃዋርነት። በሃል ብዓረብ ፈጢርናሉ። መናዓ። ምክንያቱ እታ ጉዳይ ናይ እገዳ ክቕሩብ ተንኪፍካያ ነርካ ክቡር ፕረዚደንት። እቲ ኣብ ልዕሊ ኤርትራ ክውሰድ ዝጸንሐ ናይ እገዳ ስጉምትታት ብመንጽር ኣህጉራዊ ሕጊ ብኸመይ ይረአ? ብግብሪ ኸ እንታይ ጽልዋ ክህልዎ ይኽእል? ሕጂ እቲ ኣህጉራዊ ሕግስ መሰረት ኣለዎ። እቲ ፋውንዴሽን ናቱ እንታይ እዩ? ልኡላውነት እዩ። ሓያል፣ ሃብታም፣ ድኻ፣ ድኹም፣ ውሑድ፣ ብዙሕ ዝበሃል ነገር የለን። ኩለን ሃገራት፣ ኩሎም ህዝብታት ልኡላውያን እዮም። መሰረት ናይ ኣህጉራዊ ሕጊ ከዓ ኣብዚ ዝተመስረተ እዩ። ኣነ ሓያል እየ እሞ ክጉንፀካ ክእል እየ፣ ኣነ ሃብታም እየ እሞ ሓፍ በል ኮፍ በል ክብለካ ክእል እየ ዝብል የለን። ሃገራት ነናተን ክብራት በብ ዘለዎ ኣለ። ርግኣት ናይ ዓለም ከረጋግፅ ዝኽእል ኣህጉራዊ ሕጊ እዩ። ካብኡ ወፂኻ ተብል ኣይትኽእልን። ማለት ሲ ሓደ ሃገር ወይ ሓደ ሓይሊ ስፔሻል ኢንተረስት በሎ ድላይካ በሎ ብኸመይ መንገዲ ኣብ ናትካ ጉዳይ መፂኡ እዚ ግበር እቲ ትግበር ክብለካ ክእል? ሳንክሽን እንድሕር ክውሰን ኮይኑ በየናይ መንገዲ ይውሰን እቲ ሳንክሽን? ሕጋዊ ገባባት ኣሎ። ሕጂ ባዕልኻ ጠቃኒ ወይ ከሳሲ፣ ባዕልኻ መስካሪ፣ ባዕልኻ ፈራዲ፣ ባዕልኻ ቀጻዒ ክትከውን ይከኣል ድዩ? እትረፍ ብኣህጉራዊ ደረጃ ሲ ኣብ ውሽጢ ሓደ ውሱን ተዓ ትብሎ ከምኡ ክትገብር ዝከኣል ነገር ኣይኮነ። በየናይ መንገዲ እዩ እዚ ኩሉ ውሳኔታት ዝሓልፍ ዘሎ? እዚ ሕጂ ትማሊ ዝገበርዎ እገዳ ዘይኮነሲ እቲ ዝሓለፈ እገዳ 9 ዓመት ዝኸደ ካብ 2009 ክሳብ 2018 መን ክሓትት ይኽእል? ሕራይ ናብ ባይቶ ጸጥታ ወሲድካ ከተሕልፎ ትኽእል ትኸውን። ኣብ ባይቶ ጸጥታ ምኻዱን ዘይምኻዱን ግን ኣይኮነን እቲ ጉዳይ ዘሎ። መርትዖታት ኣለካ ድዩ? መርትዖታት ኣረጋጊጽካ መሰኻኽር ዓዲጎም። ሎሚ ተመሊስካ እንተሪኢኻዮ ሽዑ እቲ ውሳኔ ክውሰን ከሎ መሰኻኽር ኢሎም ዘቕረብዎም መን እዮም እቶም መሰኻኽር? እንታይ እዮም መስኪሮም? ኣብ ቅድሚ መን መስኪሮም? መን እዩ ዳኛ ኮይኑ ነዚ ቢልዎ? ኣብ ናይ መወዳእታ ዓመት እዩ ናይ 2009 ናይ መወዳእታ ከምዚ ዝሓለፈ ናይ በዓላት ኣጋጣሚ እዮም ሽዑ ብውልቃዊ ርክባት ጠውዮም፣ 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 ጠውዮም ነቲ ጉዳይ ውሳኔ ኣሕሊፎሞ፣ ናይ ሰኩሪቲ ካውንስል ውሳኔ እዩ ተባሂሉ። ናይ ሰኩሪቲ ካውንስል ውሳኔ እውን ንገዛእ ርእሱ ሕጋውነቱ ኣብ ምንታይ ተመርኮሰ እዩ? ሕጋውነቱ በየንታይ እዩ? ሕጋውነት ማለት ብመርትዖ ተረጋገጸ ገበን ወይ ጌጋ እንተተፈጺሙ፣ ንዕኡ ዝውስን ሕግታት ከኣ ስለ ዘሎ፣ በቲ ሕግታት መሰረት መቕጻዕቲ ክግበር ይከኣል። ነዚ መስርሕ እዚ ዘይሓለፈ ብውልቀ ውሳኔ ዝግደድ እገዳ ሕጋውነት ክህልዎ ኣይኽእልን። ሞራላዊ ልዕለ ባይታ እውን ክህልዎ ኣይኽእልን። ዝኾነ ዝውሰን ውሳኔ ብመርትዖታት ተመስከረ፣ በገባብ ብሕግታት ተፈርደ ክኸውን ክኽእል ኣለዎ። ተዘየሎ በብድላይካ ትውስን እውን ዝከኣል። ሕጂ ናብኡ ኢና ንመጽእ። እንታይ እዩ ሕጋውነቱ? ሽዑ ንዲፕሎማስያዊ ክትብሎ ብልሓት ተባሂሉ ሩስያ ደጊፎሞ። ነቲ ናይ ሽዑ ዝነበረ ናይ ሰኩሪቲ ካውንስል ውሳኔ ክሓልፍ ከሎ በየናይ መንገዲ ደጊፎሞ? ስለምንታይ ደጊፍኩሞ እንድሕር ኢልካ ጌጋ እዩ። ሽዑ ዝነበረ ናይ ፖለቲካ ጸወታ፣ ናይ ዲፕሎማሲ ጸወታ ተወሰነ እዩ እምበር፣ ሓቲትካ ኣረጋጊጽካ ብመርትዖታት ተወሰነ ውሳኔ ኣይኮነን። ቻይና እውን ንርእሳ ኣብስተይን ገይራ። ስለምንታይ ኣብስተንሽን? ኣብስተንሽን ሲ መኽኔታ ክኸውን ኣይክእልን እዩ፣ ወይ ምስምስ ክኸውን ኣይክእልን እዩ። ኣብስተይን ክትገብር እንድሕር ኮንካ፣ ዘይተረጋገጸ፣ ዘይበርሀ ኣገባብ ኣሎ እሞ ይብራህ ኢልካ እውን ክትሓትት ትኽእል ኢኻ። ተዘየሎ፣ ኣብ ውሳኔ ክበጽሕ ከሎ፣ መንጎ መንጎ መርገጺ እውን ኣይትወስድን ኢኻ። ምኽንያቱ ክሲ እዩ። እስኻ ገበነኛ ኢኻ፣ ንሽበራ ወይ ቴሮሪዝም ትድግፍ ኣለኻ እንድሕር ኢሉኒ፣ ኣረጋግጸለይ። በየናይ መንገዲ? ዋላ እቲ ሞራላዊ መልእኽቱ እውን ክመሓላለፍ እንድሕር ኮይኑ፣ ብመርትዖታት ክረጋገጽ ክኽእል ኣለዎ። ሕጋውነት ናይ ዝኾነ ውሳኔ ብመርትዖታት ተረጋጊጹ፣ ግቡእ ሕጋዊ መስርሑ ወዲኡ ዝሓልፍ ክኸውን ክኽእል ኣለዎ። ተዘየሎ፣ በብውልቅኻ በብውልቅኻ ዝውሰን እገዳታት ሕጋውነት ህልዎ ኢልካ ትዛረብ። ንሕጂ ተመሊስካ ኣህጉራዊ ሕጊ እንታይ እዩ? ኣህጉራዊ ሕጊ እንታይ እዩ ዝብል? ኣህጉራዊ ሕጊ ምንታይ ተመስረተ እዩ? ንዕኡ ዝእዝዙ ዓንቀጻት እንታይ እንታይ ዝብሉ እዮም? ብኸመይ ከመይ መንገዲ ኸ ሃገራት ልኡላውነቶም፣ ሃገራዊ ድሕነቶም ከውሕሱ ምእንቲ ክምጉትሉ ይኽእሉ? ክምጉትሉ ዝኽእሉ መጋባእያ ኣሎ ድዩ? ካብቲ መጋባእያ ወጺኻ ዝግበር ውሳኔታት መን ዓገብ ክብሎ ይኽእል? የለን። እዚ ንሪኦ ዘለና ሕጊ ናይ ጫካ እዩ። ጃንግል፣ ናይ ጃንግል ሕጊ እዩ። ኣብ ግዜ ዝሑል ኲናት ዝነበረ ኩነታት እውን፣ እዚ ኣብ ዝሓለፈ 30 ዓመታት ዝተኻየደ ውሳኔታት፣ ዋላ ምስ ዘይንፈትዎም ኩነታት እውን መጺኻ እንተርኢኻዮ፣ ከምዚ ዝኣመሰለ ውሳኔ በየናይ መንገዲ ሓልፍ ኣሎ ኢልካ ክትሓትት ተኾይንካ፣ ልዕሊ ኩሉ እቲ መለክዒታት ንጹር ኮይኑ፣ ብኡ መጠን ሕጋውነት ኣለዎን የብሉን ኢልካ ክትማጎት ወይ ከኣ ናይ ሞራል ጉዳይ ኣለዎ ኢልካ እውን ትዛረብ። ሕጂ ምስዚ ዝኸይድ ዘሎ ናይ ዓለም ኩነታት ዝመጽእ ዘሎ ምቅያራት፣ ንህዝብታት ዓለም እውን እናተጋህደሉ ክኸይድ ስለ ዘሎ፣ ካብዚ ናይ ጫካ ስርዓት፣ ናይ ጫካ ሕጊ ክወጽእ ክእል ኣለዎ እቲ ዓለም። ብዙሕ ርእይቶታት ክቐርብ ጸኒሑ። ሪፎርም ናይ UN፣ ሪፎርም ናይ ሰኩሪቲ ካውንስል፣ UN ከሕይል ኣለዎ፣ ከምዚ ክኸውን ኣለዎ፣ ኣህጉራዊ ሕጊ ክኸብር ኣለዎ፣ ምእዙዝነት ንሕጋውነት ክነግስ ኣለዎ ዝበሃል ዘረባታት፣ ዕበስ ዕበስ እናተባህለ ዳርጋ ብግስ ብል ይኹለፍ፣ ብግስ ብል ይኹለፍ። ምኽንያቱ ኣየሕልፍዎን እዮም፣ ናብ ከምኡ ዝኣመሰለ ኣይከይድን። ሎሚ ዓለም፣ ህዝብታት ናይ ዓለም ብጀካ ሰብ ፍሉይ ረብሓ ዘካይድዎ ቃልሲ እንድሕር ኣሎ፣ ፍትሓዊ ርትዒ ዘለዎ ዓለማዊ ስርዓት ክህሉ ክእል ኣለዎ። እዚ ወርልድ ኦርደር ኣሎ ዝበሃል ዘሎ፣ እዚ ኦርደር እዚ ናይ ጫካ ግዝኣት እዩ፣ ናይ ጫካ ስርዓት እዩ። እዚ እናፈለጥና ዝሓለፍና ሓሊፍና ኣለና። ንድሕሪ ሕጂ እውን ካብ ቃልሲ ዓዲ ኣይንውዕልን። ብቐንዱ ግን ምስ ኣብ ከባቢና ዘሎ ኩነታት እናተዛመድና ክንሰርሓሉ ዘለና እዩ። ገርመና እውን የብሉን። እዚ ትማሊ ዝሓለፈ እገዳ በየናይ መንገዲ ኣልዕል ኣቢልካ ትጥቅም? ጀኖሳይድ፣ ዓመፅ፣ ዕንወት ናይ ንብረት፣ ናይ ኲናት ገበናት ከከም ድላይ ኣበይ ኣሎ እቲ ጭብጥታት መርትዖ? ኣበየናይ መስርሕ ብሕጋዊ ኣገባብ ተወሲኑ? ድሕሪኡ ኸዓ ናይ ሳዕቤናቱ ተሓታቲ መን ይኸውን? 9 ዓመት ኣብ ልዕሊ ህዝቢ ኤርትራን ኣብ ኤርትራን ዝወረደ በደል ብዘይሕጋዊ ውሳኔ መን ተሓታቲ፣ መን ክሕሶ ጽባሕ ንግሆ፣ እዚ ሕጂ ዝውሰን ዘሎ ውሳኔታት ከ በየናይ ሕጋውነት ተወሲኑ እሞ ኣበይ እዋን ካሕሳና ክንረኽበሉ ኢና? ኣይንገድፎን እቲ ቃልሲ። ግን እዚ ደምጾ ዘሎ ንገዛእ ርእሱ እዚ ናይ ጫካ ስርዓትን ናይ ጫካ ሕግታትን ስለ ዝኾነ ናይ ህዝብታት ዓለም ቃልሲ፣ ናይ ህዝብታት ዓለም ምሕዝነት፣ ሶሊዳሪቲ እናሓየለ ክኸይድ ክኽእል ኣለዎ። ምኽንያቱ ርግኣት ንልምዓት እንተ ደኣ ዝጸሉ መሰረታዊ ረቋሒ ኮይኑ፣ ርግኣት ክመጽእ ምእንቲ ናይ ሓደ ህዝቢ፣ ናይ ሓደ ሃገር ጥራይ ዘይኮነ፣ ናይ ኩሉ ህዝብታት ቃልሲ ክህሉ ክኽእል ኣለዎ። ዝግበር ዘሎ ቃልስታት ኣነ ምስዚ ኣብ 30 ዓመታት ፌይል ዝገበረ ወይ ዝወደቐ ናይ እንኮ ቀጽሪ ኣተሓሳስባታት፣ እቲ ዓለም ናበይ ይኸይድ ከም ዘሎስ ንሪኦ ኣለና እሞ፣ እቲ ቃልሲ መመሊስካ እናሓየልና፣ መኸተና እናደልደልና፣ ነቲ ብድሆታት ክነብሎ ክንክእል ኣለና። እዚ ትማሊ ናይ ኢትዮጵያ ዝመጸ ኩነታት፣ ኣብዚ ከባቢና ክፈጥርዎ ዝደልዩ ዘለዉ ዝኾነ ዕድል ከይኽሰት ምእንቲ፣ ከመይ ጌርካ ንኤርትራ ዲሞናይዝ ትገብር፣ ተሰይጥን፣ መዓልትን ለይትን፣ መዓልትን ለይትን ከምዚ ዝኣመሰለ ስነ ኣእምሮኣዊ ጸገም ኣብ መቓን ናይ ታሪኽ ብቐሊል ክረአ ዝኽእል ኣይኮነን። ግን ኣነ ናይቲ ህዝቢ ሓይሊ፣ ናይቲ ህዝቢ ጽኑዕ ኣከያይዳ፣ ዝሓለፈ 80 ዓመታት ዝገበሮ መስዋእትን መኸተን ንዑ እናሓየልካ ምቕጻል ጥራይ እምበር፣ ኣነ እቲ ሕቶታት መልሲ ክንረኽበሉ ንኽእል ኢና ወይ ክምልሰልና ዝኽእል ወገን ኣሎ ኢልካ እውን ትዛረብ ዝከኣል ኣይኮነን ኣብዚ እዋን እዚ። እንታይ ጽልዋ ክህልዎ ይኽእል? ኣብቲ ጽልዋ። ሰማዕካ። እንታይ ጽልዋ ክህልዎ ይኽእል እቲ እገዳ እዚ? ጽልኡ እንታይ ክኸውን ይኽእል? ክልተ ነገራት ኣዛሚድካ ክትርኢ ኣለካ። ጽልዋ ይብሉን ኢልካ ከተቃልሎ ኣይትኽእልን ኢኻ። እቲ ቀዳማይ ሸቶ ብናታቶም ኣጠማምታ እንታይ እዩ? ቁጠባዊ ጸገም ክፈጥር ኣለካ። ጸቕጢ ኣብ ፋይናንሻል ትራንዛክሽን፣ ኣብ ምስግጋር ናይ እንታይ ትብሎ፣ ቁጠባኻ ከይተሐይል፣ ሰብ ከብዱ መሊኡ ከይሓድር ክጻገም ክኽእል ኣለዎ። ነዚ ናህና ኮነን ዝረኣየኒ፣ ነዚ ናህና ኮነን ሕጂ ምስ ከመይ ተዛምዶ እንድሕር ኢሎምኒ ሲ፣ ጣሊባን ንፈትዎም ኣይንፈትዎም ኣይኮነን እቲ ሕቶ። ድሕሪ 20 ዓመታት ኣሜሪካ ወፂኣ ካብ ኣፍጋኒስታን። ኣብ ኣፍጋኒስታን ጥሜት፣ ዓጸቦ ትስእ ኣሎ። ህዝቢ ይደክም ኣሎ በሃል። ናይ ኣፍጋኒስታን ዕቑር ትሕጃ ገንዘብ ልዕሊ 8 ቢልዮን ይበሃል። እዚ 8 ቢልዮን እዚ ተኣጊዱ እዩ ዘሎ። ስለምንታይ ምእንቲ እቲ ዝጠመየ ህዝቢ ዘይወሃብ እዚ ገንዘብ እዚ? ድሕሪ ጥሜት ትመጽእ ኣሎ። ቆልዓ ሰበይቲ ኣብ ቴሌቪዥናት እናሰኣልካ ብዛዕባ ስቅያት ናይ ህዝቢ ኣፍጋኒስታን ድሕር ትዛረብ ኣለኻ። ጣሊባን ክሕተት ይኽእል መንገዱ። እቲ ህዝቢ ግን ስለምንታይ ይሳቐ ኣሎ? ስለምንታይ ጸቕጢ ብናታቶም መጎት ማለት እዩ። ጸቕጢ ትፈጥር ነቲ ደልዮ ነገር ትገብር ምእንቲ። ስለምንታይ ግዳይ ይኸውን እቲ ህዝቢ? ካልእ ኣብነት ንኻልኦት ዝብሎ፣ መንግስቲ ሱዳን እዚ ሕጂ ዘሎ ገና ዘይተረጋግአ ዘሎ ስርዓት ሲ ዕዳ ናይቲ ኣብ ኮል ተፈጸመ ገበን ናይ ቃዒዳ ዝፈጸመቶ እሞ እቲ ዝሓለፈ ስርዓት ዝገበሮ እቲ ዕዳ መንግስቲ ክኸፍሎ ኣለዎ ተባሂሉ፣ ኣብ ርእሲ እዚ ሕጂ ዘሎ መንግስቲ ናይ ህዝቢ ማለት እዩ። እዚ ሕጂ ዘሎ መንግስቲ፣ እዚ ሕጂ ዘሎ ኩነታት ህዝቢ ሱዳን ብፍኑ ናዕቢ ዘምጾ ኩነታት እዩ። ናይ ዝሓለፈ መንግስቲ፣ ናይ ዝሓለፈ ስርዓት ገበናት እዚ ሕጂ ዘሎ ህዝቢ ሕተተሉ እሞ ንዕኡ ከም ናይ ጸቕጢ መጋበርያ ትጥቀመሉ። እንታይ እዩ እቲ መጎት? እንታይ እዩ እቲ ሕጋውነት ናይ ከምዚኦም ዝኣመሰሉ ትሪኦ? ናይ ብሓቂ ኣብ መወዳእታ እቲ ሳዕቤን ናይ ህዝቢ ጥሜት፣ ናይ ህዝቢ ስቅያት ምግዳድ እዩ። ህዝቢ ኣሳቒኻ ምስ ጠመየ ወይ መንግስቲ ክግልብጥ እዩ ወይ ናዕቢ ክገብር ኣለዎ ወይ ብዝተፈላለየ መንገዲ ናይ ደገ ምትእትታው ማዕጾ ከርሒ ኣለዎ እዩ እቲ ሎጂክ ናታቶም ኣካያይዳ ማለት እዩ። ሳዕቤናቱ እንታይ ይመስል? ሕጂ ናይዚ ሕጂ መወዳእታ ተወሲኑ ዘሎ እገዳ ዘይኮነ፣ 2009 እቲ እገዳ ክውሰን ከሎ ክሳብ 2018 ዝለዓል ኣይተለዓለን እውን። ኣብ 2018 እንታይ ጸገማት ፈጢሩልና? ናይ ቁጠባ ናይ ልምዓት መደባትና ከምቲ ደለናዮ ክንከይድ ኣይከኣልናን። በዝን በትን በዝን በትን በዝን በትን ሕልኽላኻት ነይሩ። ግን ምስ ድርካቡ ውሑድ ጸጋታት እናጎሳጎስና ንኣሽቱ ንኣሽቱ መደባት እውን ከነተግብር ክኢልና። እቲ ዝዓበየ መኽሰብና ግን ረዚልየንስ ኣትሪሩና ኣጽኒዑና ንከምዚኦም ዝኣመሰሉ ጸገማት ክንምክት ምሂሩና። ቁጠባዊ ጸገማት ኣየውረደልናን ኣይሃሰየናን ኢልና ክንጀሃር ኣይንኽእልን ኢና። ብቐንዱ ግን ካብ ወረደና ድርካበን ዓቕምና ድርካቡ ጸጋታትና እናጎሳጎስና ንኣሽቱ ንኣሽቱ መደባት ከነተግብር ኣለና ኢልና ደይንጀሃረሉ ደይንነየተሉ መደባት ኣተግቢርና። ንሱ ኣይኮነን እቲ መኽሰብ። ክንደይ ጽርግያ ሰሪሕና፣ ክንደይ ናይ ልምዓት ማይ መደባት ኣካይድና፣ ክንደይ ዓበይቲ ዓበይቲ ካልኦት ናይ ምስናዕ መደባት ኣካይድና፣ ኣብ ትምህርትን ጥዕና እንታይ ጌርና፣ ሓደ ብሓደ ብኣሃዛት ንገልጾ ምዕባሌታት ኣሎ። ንዕኡ ዓጊቱ ሒዝዎ። ብኡ ግን ኣይተሰናበድናን። ብኡ ከይተሰናበድና ናህና ጽንዓት፣ ናህና ትሪ፣ ናህና ኣካይዳ ኣሐይልና። ቀሊል ነገር ኣይኮነን ከዓ እዚ ከምዚ ዝኣመሰለ ብቕዓት ከተጥሪ ማለት እዩ። እዚ ሕጂ ዝመጸኸ እቲ ዝሓለፈ ተመክሮ ስለ ዝመሃረና ነዚ እውን ክንጻወረሉ ንኽእል ብልሓት ኣለና ኢልና ክንዛረብ ንኽእል ኢና። ክሳብ ክንደይ ክሃስየና እዩ ኣይሃስየናን ኢልና ከይተጀሃርና ነቲ ሃስያ ክንክሕሰሉ ንኽእል ናይ ገዛእ ርእስና ኣፍራይነት፣ ናይ ገዛእ ርእስና ድኻም፣ ናይ ገዛእ ርእስና ጻዕሪ እናሓየልና ክንከይድ ክንክእል ኣለና። ተሰናቢድና ክንርመስ የብልናን። ተሰናቢድና ክንዕገት የብልናን። እዚ ቀሊል ነገር ኣይኮነን። ኣባና ጥራይ ዘይኮነ፣ ኣብ ካልእ ዝተፈላለየ ከባቢታት ተሪኢኻዮ ሎሚ ረድኤት፣ ሓገዝ፣ ቁጠባዊ ሓገዝ፣ ናይ ወርልድ ባንክ፣ ናይ IMF፣ ናይ ሓደ ዝበሃል ንምንታይ እዩ? መጽቀጢ መሳርሒ ብናታቶም ኣእምሮ ማለት እዩ። ቀደም ካሮትን በትርን ዝበሃል ዘረባ ስነኣዱግን እንስሳን እዩ ዝኸውን። ሎሚ ንዓታቶም በትርን ካሮትን እዩ። በትርን ካሮትን ኣብ ኣእምሮኦም፣ ኣብቲ ሳይክ ናቶም፣ ኣብ ባህሎም ስለ ዝተቐርጸ፣ ወይ በትሪ ገይሩ ከፈራርሃካን ክሃርመካን ኣለዎ፣ ወይ ከኣ ንእሽቶ ብላዕካ እሞ ንዓተን እናኾለሰ ቆጻጸረካ ማለት። ኣእምሮ ዘለዎ ሰብ ከምኡ ገይሩ ሰርሕ ይኽእል። ከምኡ ጌርካ ህዝብታት ከተንበርክኽ፣ ህዝብታት ብእገዳ ከተርዕም ኢልካ ምሕሳብ ንገዛእ ርእሱ ነቲ ቅድም ዝበልክዎ ናይ ጫካ ሕግታት መግለጺ እዩ እምበር፣ ስልጡን ሲቪላይዝድ ሰብ ይኹን ሓይሊ ከምዚታት ክገብር ኣይኽእልን። ሕጂ እንታይ ክንጽበ ንኽእል? እዚ ሕጂ ትማሊ ዘምጽዎ በዝን በዝን በትን በትን ሕመቕ ኣብ መወዳእታ ናብ ህዝቢ ዝቐንዐ እዩ። ህዝቢ ክጨነቕ ክኽእል ኣለዎ። ሓዋላታት ደው ክብል ክኽእል ኣለዎ። ዝተፈላለየ ብሽም ህዝባዊ ግንባር ይኹን ብሽም ዝተፈላለየ ኣካላት ናይ መንግስቲ ክካየድ ዝጸንሐ ንጥፈታት ደው ክብል ክኽእል ኣለዎ። ዝኾነ ምንቅስቓስ ክህሉ ይብሉን። ንመን እዩ ክሃሲ መወዳእታ? ኣነ ምሳሐይን ድራረይን ገዲፈ እውን ክኸይድ ይኽእል እየ፣ ጸገም የብለይን። ነቲ ካልእ ህዝቢ ግን ስለምንታይ ተጥምዮ ኣለኻ? ስለምንታይ ተብል ኣለኻ? ብኸምዚ መንገዲ ኸዓ መንግስቲ ክትገልብጥ ኢልካ እንድሕር ትሓስብ ኣለኻ ኮይንካ፣ ወሃም ካልእ መግለጺ ክህልዎ እውን ኣይኽእልን እዩ። ብዋና ነገር ግን የለን፣ ኣሰር የብሉን። ብዘይ ብኡ ከም ድላይና ክንጎይ ክንግስግስ ምኽኣልና፣ ዓበይቲ ዓበይቲ መደባት እውን ከነተግብር ምኽኣልና። ነዚ ይዓግተና ስለ ዘሎ ግን ካብ ዕማምና ኣይንኹለፍን ኢና፣ ንቅጽል ኢና፣ ንሰርሕ ኢና። እቲ ንመሃሮ ዘለና ትምህርቲ ኸዓ ቀሊል ነገር ኣይኮነን። ስምብራቱ ከነውሕዶ በቲ ዝተኻእለ መጠን ዕንቅፋት ከም ዘይኮነና፣ ገስጋስና ከም ዘይዓግት ጌርና ክንሰርሕ ክንክእል፣ ምስኡ ኸዓ ናይ ምብልሓት ዓቕምና፣ ናይ ምብልሓት ዓቕምና ካብ ካልኦት በሊሕና ዘይኮነ፣ ብጸገምና እተማሃርናዮም ተመክሮታት ቀሊል ኣበርክቶ የብሎምን። ኣብ ኣወጣጥናና፣ መደባትና ኣብ ምስራዕ፣ ጸጋታትና ኣብ ኣጠቓቕማ፣ ዝተፈላለዩ ካልኦት መደባት ናይ ምትግባር ብቕዓትና ሲ ሳላ እቲ ጸቕጢ፣ ሳላ እቲ ጸገም ተማሂርናዮ። ኣብቲ ህዝቢ ኸዓ፣ ህዝቢ ብባህሊ እውን ንነዊሕ ዘመናት ዝሓለፈሉ ሽግር ስለ ዝኾነ፣ ጽቡቕ ደሊ፣ ጽቡቕ መነባብሮ ደሊ፣ ጽቡቕ ኩነታት ናይ ቁጠባ ደሊ፣ ንመጻኢ ወለዶታት ይሓስብ፣ ብዙሕ ብዙሕ ነገራት ኣለዎ። ከምዚ ዝኣመሰለ ጸገማት ግን ኣነ ንቡር ከም ባህሊ ስለ ዝወሰዶ ቅቡል እዩ። ብኸምኡ ክንናበር ኢልና ክንምነ እውን ኣይንኽእልን። ግን ብኡ ተሰናቢድና ደው ኣይንብልን ኢልካ ክትከይድ ትኽእል ኢኻ እምበር ኣሰር የብሉን ኢልና ንዛረብን። ክቡር ፕረዚደንት፣ ህዝባዊ ግንባር ኣብ ልዕሊ ሓድነት ኢትዮጵያ ዘለዎ መርገጺ ብተደጋጋሚ ዝተገልጸን ንጹርን እዩ። ኣብዚ ዝሓለፈ 2 ዓመት ከኣ ኢትዮጵያውያን ንመርገጺ ኤርትራ ብግብሪ ክዕዘብዎን ክርድእዎን ክኢሎም እዮም። ከም ውጽኢቱ ዝማዕበለ ሓባራዊ ኣመለኻኽታ ጽልውኡ እናሰፍሐ ይኸይድ ኣሎ። እዚ ተፈጢሩ ዘሎ ምሕዝነትን ሓባራዊ ኣረኣእያን እናማዕበለ ክኸይድ እንታይ ክግበር ኣለዎ? ሕጂ ኣብ ዝሓለፈ 10 20 ዓመታት ቀጻሊ ንሰምዖ ሲ ናይ ኩሉ ርእይቶ ትብል ኣይትኽእልን ኢኻ፣ ግን እንታይ ገደሸና? እንታይ ገደሸና ኢልካ ገዲፍካዮ ትኸይድ ነገር ኣይኮነን። ከምኡ ክንገብር ንኽእል ዲና? ኣፎርድ ክንገብሮ ንኽእል ዲና? ደለ ይኹን ዘረግ ንሕና ከም ደሴት በይንና ክንምዕብል ንኽእል ኢና፣ በይንና ርግኣት ከነውሕስ ንኽእል ኢና፣ ናቶም ጉዳይ ኣይምልከተናን እዩ ክንብል ኣይንኽእል ኢና። ናይ 60 80 ዓመታት ምዕባለ ኣብ ሰለስተ ወለዶታት ዝረአናዮ ብቐጥታ ምስ ናይ ኢትዮጵያ ኩነታት ተኣሳሰረ እዩ። ምስ ህዝቢ ኢትዮጵያ ብሰላም፣ ብሕውነት፣ ብምትሕብባር፣ ምክብባር ክንነብር እንታይ ጎድለና? ኣነ ዋላ ሓንቲ ጎድለና ነገር የለን። ቅድሚ ዝኣገረ ግን ርግኣት ናይ ኢትዮጵያ ክውሰን ክኽእል ኣለዎ። ርግኣት ናይ ኢትዮጵያ ከዓ በዚ ዝረኣናዮ ናይ ሰለስተ ወለዶታት ተመክሮ ንብሎ ክኸይድ ዝኽእል ኣይኮነን። ናይ ሃይለ ስላሴ ስርዓት ነይሩ እሞ እንታይ ጸልዩልና? እንታይ ኣምፅኡ? ሽዑ ዝነበረ ፍልስፍናታት፣ ሽዑ ዝነበረ ኣተሓሳስባታት ብብዙሕ መንገዲ ተብሎ ትኽእል፣ ግን ብቐንዱ ኣንጻር ልኡላውነትናን ኣንጻር ናጽነትናን ብናይ ደገ ኣጀንዳ ዝምራሕ ስርዓት ስለ ዝነበረ ተመኪቱ። ነቲ ገዛኢ ዝነበረ ጉጅለ ኢና ንሓምዮ እምበር ንህዝቢ ኢትዮጵያ ንሓምዮ ኣይኮነን። ብዝኾነ ይኹን መንገዲ ንህዝቢ ኢትዮጵያ ደሕምዩ። ድሕሪኡ ናይ ደርጊ ስርዓት መፅዩ። ናይ ደርጊ ስርዓት ዘካየዶ ነገር እውን ንናይ ኢትዮጵያ ርግኣት ኣይሓገዘን። መሊሱ ነዚ ከባቢ ናብ ዕልቕልቕ ኣትይዎ፣ ናይ ደገ ኣጀንዳ ዝኽተል ስለ ዝነበረ። ስለዚ ካብኡ ተምሃርናዮ ትምህርቲ እውን ኣሎ። እዚ ናይ ትማሊ ወያነ ዝኸፍአ ተመክሮ ኣብ ህዝቢ ኢትዮጵያ ዝመፀ፣ ህዝቢ ኢትዮጵያ ከምዚ ተመቓቒሉ ይፈልጥን፣ ህዝቢ ኢትዮጵያ ከምዚ ተፋኒኑ እውን ኣይፈልጥን። ካብዚ ዝኸፍእ ነገር የለን። ድሕሪ 30 ዓመታት እዚ ትማሊ ዝረአናዮ ስለምንታይ እንድሕርና ንሓትት ኣለና? ምስ ከምኡ ዓይነት ኩነታት ክንነባበር ንኽእል ዲና? ኮኤግዚስት ክንገብር ንኽእል ዲና? ዋላ የምልከተናን ኢልና ገዲፍናዮ ክንከይድ ዲና? የለን። እዚ ሕጂ ኣነ ኣብቲ ናይ ህዝባዊ ግንባር ሓድሽ ምህዞ ኣይኮነን። ፍልስፍና ናይ ህዝባዊ ግንባር እውን ኣይኮነን። ክውንነት ናይ ህዝብታትን ናይ ታሪኽን ዘረጋግጾ ሕርያ ስለ ዝኾነ፣ ካልእ ሕርያታት ኣለካ ርእየኒ። እንታይ ገደሸና ነንሕዶም ሓዊ ዘይኣትዎም ነንሕዶም ዘየብሎም። ኣነ ኩሉ ግዜ ቀላል ኣብነት ማለት ኣጋጣሚ ኣብ ካርቱም ኣብ ቅያዳ ዓማ ሓሳን ዝብልዎ ነይሩ፣ ቺፍ ኦፍ ስታፍ። ናፍዕ ዓሊ ናፍዕ ነይሩ። እዚ ናፍዕ ዓሊ ናፍዕ ናይ ጀብሃ እስላሚያ ናይ ሙእተመር ወጠኒ ዝነበረ ናይ ጸጥታ ናይ ገለ ሽዑ ናይ ጸጥታ እዩ ነይሩ። ብዛዕባ ኢትዮጵያ ንዛረብ፣ ብዛዕባ ርግኣት ናይ ኢትዮጵያ፣ ብዛዕባ ኣብዚ ከባቢ ክህልዉ ዘለዎም ምትሕግጋዛት ንዛረብ። حريقة في إثيوبيا፣ ናፍዕ ዓሊ ናፍዕ። ሓዊ ተዋ ኢትዮጵያ እንታይ ገደሸና ንሕና ንግደስ ብዛዕባ ኢትዮጵያ ኢለና። ሓሳን ለባም እዩ። ጎረቤትካ እንድሕር ገዝኡ ሓዊ ነዲዱ ገዛኻ ድሕን ማለት ድዩ ይብሎ። ሲምፕል ኣዝ ዛት። ማለት ሲ እንታይ እዩ? ሓዊ ተዋ ኢትዮጵያ፣ ሓዊ ተዋ ኢትዮጵያ፣ ሓዊ ተዋ ኢትዮጵያ፣ ሓዊ ምስ ኣተዋ ኢትዮጵያ ክስኻ ቀሲንካ ክትሓድር ትኽእል? ምእንቲ ረብሓኻ ኢልካ ጥራይ ዘይኮነስ ምእንቲ ሓባራዊ ረብሓ ከምዚ ዝኣመሰለ ነገር ክትምነ እውን ኣይትኽእልን። ኣነ ኣብ ኢትዮጵያ ስለምንታይ ብከምዚ መገዲ ንጸምድ ኣለና? እቲ ኤንጌጅመንት ናህና ኣብ ምንታይ ተመርኮሰ እዩ? ታሪኽ ስለ ዝመሃረና ጥራይ ድዩ? ክውንነታዊ ስለ ዝኾነ ድዩ? ንመጻኢ ወለዶታት ኣብ ግምት ኣእቲና ዲና ንሰርሕ ዘለና? ምስ ጅቡቲ፣ ምስ ሶማልያ፣ ምስ ኢትዮጵያ፣ ምስ ደቡብ ሱዳን፣ ምስ ሱዳን ብሓባር ክንነብረሉ ንኽእል ካልእ ኣማራጺ ኣሎ ድዩ? ታሪኽ ንድሕሪት ኣይኮነን ዝኸይድ፣ ታሪኽ ንቕድሚት እዩ ዝኸይድ። ህዝብታት ነናቶም ልኡላዊ ሃገራት፣ ናይ ልኡላዊ ስርዓታት ክፈጥሩ ክእሉ ኮኑ፣ ውህደቶም፣ ዕብየት ቁጠብኦም፣ ልምዓቶም ንቕድሚት እናጠመተ ዝኸይድ እምበር ንድሕሪት ዝኸይድ ኣይኮነን። ንሕና ናብ ዘመነ ኦሪት ክንምለስ ኣይኮንናን፣ ነንሓድሕድና እናተዋቓዕና ክንነብር ኣይንኽእልን። ዓለም ንቕድሚት እዩ ዝኸይድ። እሱ ስለ ዝኾነ እቲ ሕርያ ብኡ መጠን ኣጀንዳኻ እንታይ እዩ? ፕሮግራምካ እንታይ እዩ? ኣነ ኣብ ኢትዮጵያ ሲ እዚ ሕጂ ንሪኦ ዘለና ጸገማት ካብ ዝኾነ ካልእ ህዝቢ ኣብዚ ከባቢ ብናይ ኢትዮጵያ ኩነታት ብቐጥታ እተጸልወ ህዝቢ ኤርትራ እዩ። ዕድሉ መጻኢ ወለዶታት ዝጸሉ ዝመጽእ ምዕባሌታት ኣብ ዝሓለፈ 80 ዓመታት ዝረኤናዮ ኣብ ኢትዮጵያ ብዘሎ ኩነታት እዩ። ናይ ሶማል ኩነታት ኣይጸልወናን እዩ፣ ናይ ጅቡቲ ኩነታት ኣይጸልወናን እዩ፣ ናይ ሱዳን ኩነታት እውን ኣይጸልወናን እዩ ክንዛረብ ኣይንኽእል። ካብኡ ናብኡ ግን ብቐጥታ ንኩነታትና ዝጸሉ ኣብ ኢትዮጵያ ዘሎ ምዕባሌታት እዩ። ቅድሚ ካልእ ሕርያታት ናይ ወፃኢ ፖሊሲታት ከዓ ቅድም ቀዳድም ኣብ ኢትዮጵያ ርግኣት ክመፅእ ኢልና ክንሰርሕ ሲ ባህርያዊ ሕርያ እዩ። ባህርያዊ ሕርያ ካብኡ ዝዓቢ እንታይ ኢኻ ትብሎ የለን። ንሱ ሕጂ ብግብሪ ከመይ ጌርካ ተተግብሮ፣ ብግብሪ ከመይ ጌርካ ትሰርሖ፣ ከምቲ ቅድም ዝቐረበ ሕቶ ብዛዕባ ኣብ ኢትዮጵያ ክመፅእ ዝኽእል ምዕባሌታት ዘለና ትፅቢት እንታይ እዩ፣ ምስኡ ከመይ ጌርና ንዋሳእ፣ ሲናርዮታት እንታይ ይመስሉ፣ ንሕና ንጡፍ ተበግሶ ኸ እንታይ እንታይ መልክዕ ክሕዝ ኣለዎ፣ ናህሩ እንታይ ክኸውን ኣለዎ፣ ኣነ ባህርያዊ ሞጎት እዩ። ብኡ መጠን ክንሰርሕ ክንክእል ስለ ዘለና፣ እዚ ሕጂ ዝገበርናዮ እውን ኣዕጋቢ ስለ ዘይኮነ፣ ካብኡ ብዝሓየለ መንገዲ ክንሰርሕ ከም ዘለና ፈሊጥና ክንዋሳእ ከም ዘለና ጥራይ ምግላፅ ኣኻሊ በሃላይ። ክቡር ፕረዚደንት፣ ወያነን ኣሸቀልቱን ዝወልዖ ኲናት ዝያዳ ኩሉ ህዝቢ ትግራይ እዩ ከቢድ ዋጋ ኣኽፊልዎ። ኣብ ርእሲኡ ጃንዳ ወያነ ኣብ ክልላት ኣምሓራን ዓፈርን ዝፈጸሞ ግፍዕን ዕንወትን ህዝቢ ትግራይ ተጸላኢ ገይርዎ እዩ። እዚ ኩነታት እዚ ተሰጊሩ ከም ደቂ ሓንቲ ሃገር ብሓባር ንምንባር ብወገን ህዝቢ መንግስትን ኢትዮጵያ እንታይ ክግበር ኣለዎ ትብል? ህዝቢ ትግራይ ከ ምስ ካልኦት ኣህዛብ ኢትዮጵያ፣ ማለት ምስ ጎረባብቲ ህዝቢ ኤርትራ ብዓቢኡ ብስኒትን ሰላምን ክነብር ስለ ዝግባእ ክተመሓላልፎ እትደሊ መልእኽቲ? ምስዛ ቀዲማ እተለዓለት ኣርእስቲ ሲ፣ ኣብ ኢትዮጵያ ክኸውን ንምነዮ ንደልዮ ሓደ ነገር እዩ። ምስዚ ዝሓለፈ 30 ዓመታት ሕጂ ዘሎ ኩነታት ናበይ ገጹ ክኸይድ ኣለዎ ዝበሃል ግን ክራይቴርያ ኣሎ፣ መለክዒታት ኣለውና። ህዝቢ ኢትዮጵያ ብዝጸንሖ ምትፍናን ክቕጽል ይኽእል ድዩ? ንናይ መን ረብሓ? ብኸመይ መንገዲ ኸ? ኢልካ ክትሓትት ክትክእል ኣለካ። ስለዚ እዚኦም ነቲ ታሪኽ ካብ መስመሩ ዘውፅዎ ተርእዮታት ተኾስኮሱ ሓድግታት ወይ ሓድጊ ንብሎ ንሕና፣ ንሱ ክእለ ክእል ኣለዎ። ኣብ ኢትዮጵያ ሪፎርም ሪፎርም ኢልካ እንድሕር ትዛረብ ኣለኻ ኮይንካ፣ ከም ኣብ ዝኾነ ካልእ ሃገር ዝግበር ሪፎርም፣ እዚኦም ኩነታት እዚኦም ክእለዩ ክእሉ ኣለዎ፣ መተካእትኦም ከዓ ዝንዝን ክኸውን ኣለዎ ኢልካ መለክዒታት ኣለካ። እቶም መለክዒታት ንፁራት እዮም። ናይ ሓደ ሃገር ህዝቢ ብኤትኒካዊ መለክዒታት ምትፍናን ቅቡል ድዩ ኣይቅቡልን? ዝኾነ የዋህ ሰብ ዝምልሾ ጉዳይ እዩ። ሃገር ምህናፅ ናይ ሓደ ሃገር፣ ኢትዮጵያ ትኹን ካልእ ሃገራት፣ ናበይ ናበይ ገፁ ክኸይድ ክኽእል ኣለዎ? ህዝቢ እናተቐራረበ ናብ ሓደ መኣዲ እናመፀ እናተላለየ ፀገማቱ ብሓባር እናፈትሐ ብድሆታቱ እናመከተ ናብ ዝዓበየ ዝሓሸ ህይወት ክሰጋገር ስለ ዘለዎ ንዕኡ ከረጋግፅ ዝኽእል ሓደ ክልተ ሰለስተ እዚ ክማላእ ክእል ኣለዎ ቅድሚ ዝኣገረ ማለት እዩ። ስለዚ ነዚኦም መለክዒታት እዚኣቶም ናብኡ ገፆም ክኸዱ ክኽእሉ ኣለዎም። እንተዘየሎ ብፅገናዊ ኣተሓሕዛ ንግዚኡ ክሕልፈና ዝኽእል ስልትታት እናወሰድና ክንከይድ ኢና። መናውሒ ግዜ እዩ፣ ነቲ ሽግር እውን መናውሒ ጥራይ ስለ ዝኸውን ማለት እዩ። ስለዚ ፅባሕ ድሕሪ ፅባሕ ክፍታሕ ኣለዎ ማለት ኣይኮነን። ኣብ 92 ኣብ ኣዲስ ኣበባ ኮንፈረንስ ኣብ ዝተገብረሉ እዋን እስከ ሓድጊ ናይ ዝሓለፈ ክልተ ስርዓታት ርኢና ኣለና። ኣብ ኢትዮጵያ ተፈጢሩ ዘሎ ዕድል ሕጂ ከዓ ንዝበለፀ ባይታ ወይ ሃዋህው ምፍጣር ገፁ ክደፍእ ስለ ዘለዎ ከምዝን ከምዝን እንተተገብረ ይሓይሽ፣ እዚኦም እዚኦም ስጉምትታት ክውሰዱ ክኽእሉ ኣለዎም። ብናህና ገምጋም ከዓ እቲ መስርሕ ብምሉኡ ምእንቲ ክውዳእ ብውሕዱ 10 ዓመት ከድሊ እዩ። ካብቲ ዝፀንሐ ተወርሰ ሓድጊ ወፂኻ ናብ ሓድሽ መድረኽ ምኻድ ክከኣል ምእንቲ ብግዜ ዝልካዕ ብተተግባሪ ስጉምትታት ዝግለፅ እዚኦም እዚኦም ክውሰዱ ክኽእሉ ኣለዎም። ኣብ መንጎ ሕጂ ሕርያታት መፅእ ነው ኣነ ኢህወደግ ገብር የብለኒ። ብኢህወደግ ጌርካ ተምፅኦ ትኽእል፣ ከምዚ ዓይነት ፅላል ፈጢርካ ከተምፅእ ትኽእል። ካልእ ሽጣራታት ኣነ በሊሕ እየ ካብ ዝብል ኣጠማምታ ንዑ እናተጠቐምካ ነቲ ቀንዲ ፍታሕ ጎሲኻ ካልእ ሕርያታት ከተምፅእ የወፃፅእ ድዩ? ግዜ ምንዋሕ የካርጅ ድዩ? ብዙሕ ብዙሕ ሕቶታት። ሕጂ እቲ ናይ ኢትዮጵያ ኩነታት ንሕና ንብሎ ካልኦት ዝብልዎ ዘይኮነ ዝፀንሐ ሓድጊ ክቕየር ክኽእል ምእንቲ ኢትዮጵያ ረጊኣ ክትምዕብል ምእንቲ እዚኦም እዚኦም ክማልኡ ኣለዎም። ናይ ግድን ጂኒየስ ክትከውን ኣለካ ማለት ኣይኮነን። ንዑ ከተንብብ ታሪኽ ዘመስከሮ ዘረጋገፆ ሕርያታት ስለ ዘሎ ንዑ ክማላእ ክእል ኣለዎ። ሕጂ ናብዚ ቀፃሊ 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 ንዛረበሉ ዝፀናሕና ምስ ዝተፈላለየ ካልእ ከባቢታት ናይ ኢትዮጵያ ክንጸምድ ጸኒሕና፣ ኤንጌጅ ክንገብር ጸኒሕና። ምስ ወያነ ግን ካብ ክፍላ 70ታት ዝጀመረ ጽምዶ እዩ። ካብ 70ታት ጀሚሩ ክሳብ ሕጂ ዘሎ ዓመታት ክንደይ ዝኣክል ከይዱ? ልዕሊ ፍርቂ ዘመን ዳርጋ ኮይኑ ማለት እዩ እኮ እቲ ምዕባሌታት። ካብ መድረኽ ናብ መድረኽ፣ ካብ መድረኽ ናብ መድረኽ ዝጸንሑና ሕርያታት ናይ ጽምዶ ወይ ናይ ኤንጌጅመንት ኦፕሽንስ ሓደ ክልተ ክንዝርዝሮም ንኽእል ኢና። ኣብዚ ኣብጺሑና ዘሎ ጸገም ከኣ ካብኡ ክንወጽእ ክንክእል ምእንቲ እንታይ ክግበር ክኽእል ኣለዎ? ሕጂ ኣብታ ናይ መወዳእታ ሕቶ ትመጽእ እንታይ እያ? እዚ ጸቢብ ጉጅለ ናይ ወያነ ኣብዚ ዝሓለፈ 50 ዓመታት ዘማዕበሎ ጸገም እንታይ እዩ? ስለምንታይ እዩ ከምኡ ኮይኑ እቲ ጸገም? ስለምንታይ ቅድም ንልኡላዊት ናጻ ትግራይ ተባሂሉ ድሕሪኡ ናብ ኢህወደግ ዘመሓድሮ ናይ ኢትዮጵያ ሓድሽ ስርዓት ተባሂሉ መጺኡ ካብኡ ናብዚ ትማሊ ዝረኣናዮ ከይድና? እንታይ ማለት እዩ? እታ ሕጊ ናይቲ ስርዓት ምትፍናን እያ። ምትፍናን ከመይ ጌርካ ማኒፑሌት ትገብር ወይ ድማ ትጥምዝዝ፣ ትኣሊ? በታትኖ። ኤትኒክ ዝኾነ ስምዒታት መመሊሱ ከም ዝስርት ግበር። ኤትኒክ ዝኾነ ትካላት መስርት። እንድሕሪ ኣብ ትካላዊ ቅርጺ ደረጃ በጺሑ፣ እቲ ምትፍናን መመሊሱ እናሓየለ እዩ ዝኸውን። ካልኣይ ግዜ እውን ክትእርሞ ኣይትኽእልን ኢኻ፣ ናብ ረጽሚ እዩ ዝኸይድ። ስለዚ ነቲ ረጽሚ ጥቀመሉ፣ ትረብሓሉ ኢልካ ስለ ትኣትዎ ዘለኻ እዩ፣ ከይፈለጥካ ኣይኮነን። ብፍላጥ እተገብረ ነገር እዩ። ነዚ ክትገብር ግን ኣብ ውሽጢ እዚ 50 ዓመታት እቲ ኣመዓባብላ ናይቲ ሓድጊ ከመይ ኢሉ እዩ ማዕቢሉ እንድሕር ኢልና፣ ፈለማ ናይ ኣምሓራ ሹቨኒዝም ዝበሃል እዩ። ናይ ኣምሓራ ሹቨኒዝም ጥራይ ኣይኮነን፣ ብሓፈሽኡ ንነዓቕ ኢና። ይንዕቁና እዮም፣ ይንዕቁና እዮም፣ ይንዕቁና እዮም፣ የብሉና እዮም፣ ከምዚ ኢሎም፣ መጥዓን ከማን የብሎም፣ ከምዚ ከማን ኢሎም። ሕጂ ነቲ ህዝቢ ስምዒቱ ተረሳስኖ፣ ኣብ ክንዲ ብቕኑዕ ፖለቲካዊ ኣተሓሳስባ ናብ ብስምዒት ከም ዝእዘዝን ግብረ መልሳዊ መርገጺታት ከም ዝወስድን ትገብሮ። ብኸምኡ እዩ ተቢሉ። ግፍዕታት ኣይነበረን ማለት ኣይኮነን፣ ምንዓቕ ኣይነበረን ማለት፣ ምንዓቕ ናይ ኩሉ ህዝቢ ኣምሓራ ምንዓቕ ኣይኮነን ነይሩ። ናይ ውሱን ጉጅለ ናይ ሰብ ፍሉይ ረብሓ ንዕቀት እዩ ነይሩ። ብዙሕ ንህዝቢ ትግራይ ጥራይ ዘይኮነ ንኻልኦት ህዝብታት ናይ ኢትዮጵያ እውን ብንዕቀት ዝጥምት ዝነበረ ጸቢብ ጉጅለታት ነይሩ። ብዝተፈላለየ መልክዕ በሎ፣ ኣምሓራ በሎ፣ ካልእ በሎ። ነዚ ሕጂ እቲ ዝገደፎ ሓድጊ ተመዝሚዙ ብዝንቡዕ ኣገባብ ኣብ ክንዲ ቅኑዕ መረዳእታ ዝህሉ፣ እቶም ዝንዕቁናን ዝጸርፉናን ዘለዉ እቶም ገዛእቲ እዮም እምበር እቲ ህዝቢ ኣይኮነን። ስለዚ ምስ ህዝቢ ምጽላእን ምስ ገዛእትን ጨኮንትን ምግጣምን ክልተ ነገራት እዩ። ክልቲኡ ደባሊቕካ ኣይተምጽኦን ኢኻ። ሕራይ እስከ ሽዑ ሰሪሑ ክትብል ትኽእል፣ መሰሪ ርእሱ ውሳኔ ኢልካ ክትገልጾ ትኽእል፣ ዝተፈላለየ ካልእ መግለጺታት እውን ክትህቦ ትኽእል። ኣብ መወዳእታ ግን ጽልኢ ኣይትኹስኩስን ኢኻ። እቲ ዝጽላእ ኣሎ እንድሕር ኮይኑ፣ ነቲ ተጠቃሚ፣ እቲ በዳሊ ዝበሃል ጸቢብ ጉጅለ እዩ ዝኸብል ዘለዎ። ተዘየሎ፣ ናብ ህዝቢ ብህዝቢ ዝኸይድ ጽልእታት ኣይትፈጥርን ኢኻ፣ የለን። እሱ ግን ሰሪሑ ሽዑ ኣብቲ እዋንቲ ኢልካ ትዛረብ ትኽእል ኢኻ። ድሕሪኡ ናብ ምንታይ መጽዩ? ኣብ ውሽጢ 30 ዓመታት እምበኣር ንነዓቕ ኢና፣ ናይ ኣምሓራ ሹቨኒዝም ከምዝን ከምዝን እዩ ኢልካ ምዝራብ ጥራይ ዘይኮነ፣ ንናይ ገዛእ ርእስኻ ሹቨኒዝም ትኹስኩስ፣ ኢጎ ናትካ ተምጽእ። ንሕና ልዕሊ ካልኦት ኢና፣ ንሕና ዝሓየልና ኢና፣ ንሕና ዝሃብተምና ኢና፣ ንሕና ዘበልና ኢና። ብምሉኡ እቲ ኤትኒካዊ ምክፍፋላት ዝፈጠሮ ሃዋሁ፣ እዚ ሓድሽ ደርቢ ወይ ሓድሽ ናይ ቁጠባ ጉጅለ ተፈልጠ፣ ኣብ ነንበይኖም ክልላት ዝነበሩ ነጋዶ፣ ዝነበሩ ኣውፈርቲ ዝበሃሉ ወይ ሰብ ዋኒን መብዛሕትኦም ሰብ ፍሉይ ረብሓ እዮም። ካብ ጸቢብ ጉጅለ ናይ ተራ ሰረቕቲ ናቶም ሰዓብቲ እናፈጠሩ ናይ ገዛእ ርእሶም ሃብቲ ውልቃዊ ናይ ስድርኦም ናይ ካልእ ማልእ ሃብትታት እናጥረዩ ከይዶም ኣብ መወዳእታ ንኹሉ ነቲ ካልእ ብሄራት ቀደም ዝዘምዘምሉን ዘኸስሉን ነበሩ ተፈጢሩ። ኣብዚ መስርሕ እዚ እቲ ባህሊ እናተኾስኮሰ መጺኡ ኣብ ልዕሊ ተጋሩ ጽላኣት ክፍጠር ጀሚሩ። ክሳብ ክንደይ እዩ ብኸመይ መንገዲ ይረአ ነይሩ እንድሕር ኢልካ፣ ወያነ ብዝፈጠሮ ጸገም ንህዝቢ ትግራይ ኣብ ቅድሚ ህዝቢ ኢትዮጵያ ተጸላኢ ገይርዎ። ናይ ኢትዮጵያ ጉዳይ ጥራይ ኣይኮነን። ኣንጻር ሻዕብያ፣ ኣንጻር ሻዕብያ እናበልካ ኣንጻር ኤርትራ እተፈጥረ ስምዒት እውን ክሳብ እዚ ሕጂ ትማል ዝረኣናዮ ናታቶም ሓድጊ ናይ ጽልኢ ምኹስኳስ እዩ። ጽልኢ ምምሕዳር እዩ። ማኔጅመንት ናይ ማይክሮ ማኔጅመንት ናይ ጽልኢ እዩ። እዚ ኩሉ ዝፈጠረ ሰዓብቲ ኣለዎም የብሎምን፣ መን ስዕቦም መን ኣይስዕቦምን ኣይኮነን። ኣብ መወዳእታ መደምደምታ ግን እዚ መስርሕ ናይ ከምዚ ዝኣመሰለ ሓድግን ኣመዓባብልኡን ኣብ መወዳእታ ንህዝቢ ትግራይ ተጸላኢ ገይርዎ። ነዚ ኸኣ እዚ ጸቢብ ጉጅለ ናይ ወያነ ከም ረብሓ ጅሆ እዩ ሒዝዎ ንህዝቢ ትግራይ ተጠቒሙሉ እዩ። ናብኡ ገጹ እዩ ማዕቢሉ። ካብ ንነዓቕ ኢና ናብ ንዕብልል ኢና ንበልጽ ንሕና ዝዓይነቱ ኣተሓሳስባ እዩ ከይዱ። ንኸምዚ ዓይነት ፖለቲካ፣ ንኸምዚ ዓይነት ሓድጊ ኣብ መወዳእታ መን ተሃስዩ፣ መን ተበዲሉ እንድሕር ተባሂሉ ህዝቢ ትግራይ ተበዲሉ። ክሳብ እዚ ሕጂ ትማሊ ዝግበር 10 ግዜ ዝዝረበሉ፣ ሓንሳእ ኣንጻር ኣምሓራ፣ ሓንሳእ ኣንጻር ፕሮስፐሪቲ፣ ሓንሳብ ኣንጻር ሻዕብያ እናተባህለ ነቲ ህዝቢ ቀጻሊ ናብ ጽልኢ ገጹ፣ ናብ ስግኣት ገጹ ከም ዝሓስብ ምግባር፣ ንዕኡ ማኔጅ ምግባር እዩ። መን ከሲሩ ውሽጢ 30 ዓመታት ዋላ ውሽጢ 50 ዓመታት እንድሕር ኢልና፣ ንገዛእ ርእሱ እቲ ስም ናይ ወያነ ዝበሃል፣ ወያነ ናይ መኸተ ታሪኽ እዩ። እንድሕሪ ትዛረብ ኮንካ ናይ ብሓቂ ሙሽ ወያነ ናይ ዝሕጂ ጉጅለ ሽም ዝወረሰ ዘይኮነ፣ እቲ ወያነ እቲ ኣንጻር ዕብለላ ዝተኻየደ ቃልሲ ዝገልጽ ኩነታት እዩ ነይሩ። ምስዚ ሕጂ ዘሎ ናይ ወያነ ጸቢብ ጉጅለ እተዛመደ ነገር የብሉን። ግን ብተፈላለየ ጥበባት ከተዛምዶ ትኽእል ኢኻ። ኣብ መወዳእታ መን ከሲሩ እንድሕር ኢሎም ኣብዚ 30 ዓመታት እዚ ሕጂ ደቅኻ ኣምጽእ፣ ዕጠቕ፣ ከምዚ ግበር እናተባህለ ብሓይሊ ኣብ ዘየድልዮ ጉዳይ ዝኣቱ ዘሎ፣ መመሊሱ ናብ ጸገም ዝኣቱ ዘሎ፣ እቲ ሓድጊ ካብ መፈለሚኡ ከመይ ገይሩ ማዕቢሉ ኣበየናይ ጥርዚ በጺሑ ሕጂ ፈጢርዎ ዘሎ ኩነታት ከ እንታይ እዩ? ኣምሓራ ኣሎ፣ ኦሮሞ ኣሎ፣ ሶማል ኣሎ፣ ዓፈር ኣሎ፣ ቤኒሻንጉል ኣሎ፣ ጉሙዝ ኣሎ፣ ድላይካ ኣሎ ትብል። ቅድሚ ካልእ ዝተሃስየ ህዝቢ እንድሕር ኣሎ ህዝቢ ትግራይ እዩ። ጅሆ ኮይኑ ናይ ከምዚ ዝኣመሰለ ናይ ፖለቲካ ጸወታ ናይ ሓደ ጸቢብ ጉጅለ። ብቐጻሊ ንዕኡ ንምምሕዳር ምእንቲ ንዕኡ ማኒፑሌት ንምግባር ብደገ ዘለዉ፣ ኣብ ውሽጢ ዘለዉ ዝተፈላለዩ ፈላስፋታት ኢና ዝብሉ ነዚ ጉዳይ እዚ እናመዝመዙ እናመዝመዙ ክጥቀምሉ ዝደልዩ ዘለዉ እንታይ ረኺቡሉ ህዝቢ ትግራይ? ካብኡ ዝረኸቦ ነገር እንታይ ኣሎ? ካብ ኲናት ናብ ኲናት፣ ካብ ረጽሚ ናብ ረጽሚ፣ ምስ ካልኦት ህዝብታት ብሰላም ከይነብር ምእንቲ ኣብ ከምዚ ዝኣመሰለ መዋጥር፣ ኣብ ከምዚ ዝኣመሰለ ዓዘቕቲ ዘውደቖ ሓደ ጸቢብ ጉጅለ እዩ። ብናቱ ኣተሓሳስባን ኣከያይዳን እዚ ናይ ጅሆነት ኣተሓሕዛ ካብኡ ክወጽእ ክእል ኣለዎ። እቲ ካልእ ህዝብታት እውን ብስምዒት ዘጥርዮ ዘሎ ጽልኢ መስመሩ ዝሓዘ ኣይኮነን። ንስኻ ንሓደ ጸቢብ ጉጅለ ጠንቂ ናይ ጸገምና እዩ፣ ጠንቂ ናይ ሽግርና ኢልካ ክትሓምዮ ትኽእል ትኸውን። ንህዝቢ ብምሉኡ ግን ከምኡ ጌርካ ክትሓሚ ዝከኣል ነገር ኣይኮነን። እዚ ሕጂ ሓደ ካብቶም ክራይቴርያ ንብሎም እዩ። ፍወሳ ዘድልዮ ሓድጊ እዩ። እዚ ኣሉታዊ ባህሊ ኣብ ከምዚ ዝኣመሰለ ኩነታት ዝማዕበለ ናይ 30 ዓመታት ሓደጋ ክፍወስ ምእንቲ ቅድም ቀዳድም ናይቲ ህዝብታት ንቕሓት ክህሉ ክእል ኣለዎ። ሰብ ጸቢብ ረብሓ፣ ጸቢብ ጉጅለታት ዝፈጠርዎ ጸገም ብምኽንያቶም ንኻልእ ንህዝብታት ዘጽልእ ምኽንያት የብልካን። ስለዚ ናብኡ ገጽካ ክትከይድ የብልካ። እንተዘየሎ ነዚ እናጓሃሃርካያ እናጓሃሃርካያ መሊስካ ነቲ ምትፍናን እናረሓቕካዮ ክትከይድ ናበይ ዝኸይድ ኣብ መወዳእትኡ? ናብ ዕንወት ገጹ ዘምርሕ እዩ። እዚ ዝሓለፈ ኲናት ናይ 14 ወርሒ እንተርኢናዮ ዕንወት እዩ። ነዚ ዕንወት እዚ መግለጺ እውን ክትረኽበሉ ትኽእል። ክንደይ ሰብ ጠፊኡ፣ ክንደይ ሰብ ሃሊቑ፣ ክንደይ ሰብ ተጎዲኡ ኣሎ፣ ክንደይ ሰብ ተመዛቢሉ ኣሎ ኢልካ እንድሕር ትጸባጸብ ኮይንካ፣ ንዕኡ ዘገድድ ምኽንያታት ነይሩ፣ ንዕኡ ዝበቅዕ መግለጺታት ኣለዎ የብሉን። ስለዚ እዚ ፍወሳ ክመጽእ እንድሕር ኮይኑ፣ ነዚ ባህሊ እዚ ብምሉኡ ክንፍውሶ እንድሕር ኮይና፣ እንተላይ እዚ ጉዳይ እዚ ብግቡእ ክንኣልዮ ክንክእል ኣለና። መን ድግፍ ኣይድግፍን ስምዒት ኣሎ ድዩ የለን ኣይኮነን ዘሎ እቲ ሕቶ። እቲ ቅኑዕ ኣናብባ ኣብ ውሽጢ 30 ዓመታት ህዝቢ ትግራይ ዝኸሰሮ ክሳራ ብዘይ ዝኾነ ዘዕግብ ምኽንያት ምስ ህዝቢ ኤርትራ እንታይ ዘጻልእ ኣለዎ? ምስ ካልኦት ህዝብታት ኢትዮጵያ ዘጻልእ እንታይ ኣለዎ? ስለምንታይ ብኸምኡ ጅሆ ክተሓዝ ጸኒሑ? ካብ ጸበብቲ ጸበብቲ ብስምዒት ዝካየዱ ዝተፈላለዩ ጎስጓሳት ወጻኢ ናብ ገፊሕ ዝረሓበ ኣጠማምታ ክኸይድ ክኽእል ኣለዎ። ስለዚ ብናህና ገምጋም፣ ብናይ ሻዕብያ ገምጋም ካብ ህዝብታት ኢትዮጵያ ዝበሃሉ ወይ ኤትኒካት ዋላ ዝተፈላለየ ጋልመዛም ኣብዚ 30 ዓመታት ዝኸሰበ መሲልዎ ዝዓበየ ክሳራ ዝኸሰረ ህዝቢ ትግራይ ስለ ዝኾነ ህዝቢ ትግራይ ክጽላእ የብሉን። ህዝቢ ትግራይ ብዝተፈላለየ መገዲ ዝተፈላለየ ጥበባት እናተጠቐምካ ጅሆ ክተሓዝ የብሉን። ካብኡ ዝሓሸ ኣረኣእያ ኣለኒ ዝብል ምጻእ ርእየና፣ ካብኡ ዝሓሸ ኣረኣእያ ኣለካ ተኾይኑ። ስለዚ ካብዚ ዝሓለፈ ተመክሮና ንሕና፣ ናህና ጠማምታ ጥራይ ዘይኮነ ባህርያዊ ጉዳይ ናይዚ ሓድጊ እዚ መእረሚ እዛ ሕርያ እዚኣ ትረኣ። ተሰሪቱ ዝጸንሐ እምነታት ወይ ዝንቡዕ ኣተሓሳስባታት ከመይ ጌርካ ትሓጽቦ፣ ከመይ ጌርካ ናብ ሃናጺ ዝኾነ ኣጠማምታ ትቕይሮ ከኣ ስራሕ ዘድልዮ እዩ። ካብዞም ንዛረበሎም ናይ ግዜ መቓን ክህልዎ ክእል ኣለዎ። ትራንዚሽን ድሕር ክህሉ ኮይኑ ናይ ምስግጋር እዋን፣ እቲ ናይ ምስግጋር እዋን ብመጠን ዝወጹ ውጥናትን ናቶም ትግባረን ኣብ ባይታ ዝመጽእ ለውጥን እናተመዝነ ክኸይድ ክኽእል ኣለዎ። ፖለቲካዊ ለውጢ፣ ባህላዊ ለውጢ፣ ማሕበራዊ ለውጥታት ኣብ ኢትዮጵያ ክመጽእ እንድሕር ኮይኑ ከኣ ሓደ ክልተ ሰለስተ መለክዒታት እዚኣቶም እዮም። ሓደ ካብኦም ከኣ እዚ ክእረም ዘለዎ ሓድጊ ስለ ዝኾነ ጎሲኻዮ ክሕለፍ ዝከኣል ኣይኮነን። ናብ ሱዳን ክሰግር ክቡር ፕረዚደንት፣ ፖለቲካዊ ቅልውላው ሱዳን እናዓረገን እናተሓላለኸን ክመጽእ ጸኒሑ ኣሎ። ሱዳን ኣብዚ ሕጂ እዋን ብልክዕ ኣብ ከመይ ኩነታት እያ ትርከብ? እዚ ኩነታት እዚ ኣብ ዞባና ጽልውኡ ከመይ ይግምገም? ነዊሕን ሓጺርን መልሲ ኣለዎ። እቲ ነዊሕ መልሲ ሰዓት ተዛሪብካ ከማን ዝውዳእ ኣይኮነን። ሕጂ እቲ ነዊሕ መልሲ እንታይ እዩ? ንድሕሪት ተመሊስካ ንዞባዊ ኩነታትን ውሽጣዊ ኩነታት ናይ ሱዳንን ዓለማዊ ኩነታትን ኣዛሚድካ ብኸመይ ተንብቦ ኢልካ ንዕኡ ርኢኻ ነዚ ሕጂ ዘሎ ኩነታት ትዛረበሉ ትኽእል ኢኻ። እሱ ግን መሰረት እዩ። ንዕኡ ሰጊርካ ጥር ኢልካ ናብዚ ሕጂ ዘሎ ዝርዝራት ኣቲኻ ትዛረብ ዝከኣል ኣይኮነን። ምኽንያቱ እዚ ሕጂ ዝዝረብ ዘሎ ዘረባ ናይ ብሓቂ ዝዓጅብ ነገር እዩ። ኣብዚ ዝሓለፈ 30 ዓመታት ጥራይ ብፍላይ ካብ 89 ጀብሃ እስላሚያ ካብ ዝመጽእ ሙእተመር ወጠኒ ክሳብ ዝቆጻጸር ኣብዚ 30 ዓመታት ተፈጥረ ዕንወት ኣብ ሱዳን መዳርግቲ ይብሉን። ሱዳን ናይ ጸጋ ዘንቢል እያ፣ ብሬድ ባስኬት እያ ትበሃል ኮላ፣ ናይ ብሓቂ ሱዳን ጸጉኡ፣ ጸጋታቱ መዳርግቲ ይብሉን ኣብ ዞባ እዚ። ኣብ ውሽጢ እዚ 30 ዓመታት ግን ካበይ ናበይ፣ ካበይ ናበይ ይኸይዱ እንድሕር ኢልካ፣ ቅድሚ 30 ዓመታት ዝነበረ ንዛረብ ንኽእል ኢና። ናይ ደቡብ ጉዳይ ክለዓል ከሎ፣ ናይ ደቡብ ጉዳይ ጥራይ ዘይኮነ፣ ናይ ዝተፈላለየ ከባቢታት ናይ ሱዳን ጉዳያት ነይሩ፣ ናይ ዳርፉር ነይሩ፣ ናይ ደቡብ ነይሩ፣ ናይ ምብራቕ ነይሩ፣ ናይ ድላይካ ነይሩ ክትብል ትኽእል ኢኻ። ኣብ መወዳእታ ብግቡእ ኣተሓሕዛ ተኣልዩ ዘይተኣለየ፣ ናብ ዘየድሊ መኣዝን ከይዱ። ናብ ዘየድሊ መኣዝን ከይዱ ናይ ደቡብ ምንጻል እውን ኣምጺኡ። ብውህደት ክፍታሕ ዝግብኦ ዝነበረ፣ ዋላ እቶም ዓበይቲ ፖለቲከኛታት ዝበሃሉ ናይ ደቡብ እውን ብሓደ ክንነብር ንኽእል ኢና፣ ሓዳስ ሱዳን ጥራይ ክንፈጥር ክንክእል ኣለና፣ ሓዳስ ሱዳን ከኣ ናይ ዜግነት ሱዳን ከነምጽእ ኣለና እዩ። ጆን ጋራንግ ይኹን ካልኦት እቶም ሽዑ ዝነበሩ ካልእ ኣጠማምታ ኣይነበሮም። ካብ ሱዳን ክንፍለ ንኽእል ኢና ዝብል ሓሳብ እውን ኣይነበረን። ከይዱ ግን መንገዱ ስሒቱ እቲ መወዳእታ እዚ መጺኡ። ናይ ደቡብ ሱዳን በይኑ እውን ክትዛረበሉ ነዊሕ ጉዳይ እዩ። ናይ ዳርፉር ጉዳይ ተንጠልጢሉ ክሳብ እዚ ትማሊ ዩናሚድ ወጺኡ ዶ ኣይወጸን ኢልካ ትዛረብ፣ ተፈቲሑ ኣይተፈትሐን ኣይተፈትሐን ፐንዲንግ፣ ተሰጋጊሩ ጥራይ ትፍታሕ። ናይ ኣብየ ሽግር ተፈቲሑ ኣይተፈትሐን፣ ምስ ናይ ደቡብ ኣተኣሳሲርካ ተሪኻ ኣይተፈትሐን። ናይ ብሉ ናይል ናይ ኩርድፋንን ተፈቲሑ ኣይተፈትሐን። ናይ ዳርፉርን ናይ ኑባን ተፈቲሑ ኣይተፈትሐን። ተወንዚፉ እዩ፣ ተወንዚፉ፣ ተወንዚፉ እዩ ክመጽእ ጸኒሑ። ኣብ ሱዳን ዝመጸ ቁጠባዊ ዕንወት ብናይ ሙእተመር ወጠኒ ኣከያይዳ ሰብ ክግምቶ እውን ኣይክእልን እዩ። ብጀካ ነዳዲ ካብኡ ዝዓበየ ሕርሻዊ ጸጋታት ናይ ሱዳን መዳርግቲ ይብሉን ኣብ ዞባ እዚ። ሱዳን ጠምዩ ክሓድር ኢልካ ክትሓስብ ኣይትኽእልን ኢኻ። ስለምንታይ ኣብ ከምዚ ደረጃ ወዲቑ እንድሕር ኢልካ፣ 30 ዓመታት ዝተኻየደ ቁጠባዊ ዕንወት ናይ ሱዳን መዳርግቲ ይብሉን። ዝተፈትሐ ሽግር ነይሩ ድዩ ብ30 ዓመታት ኢልካ፣ ካብ ደቡብ ጀምር ናብ ዳርፉር ኪድ፣ ናብ ኑባ ኪድ፣ ናብ ምብራቕ ምጻእ፣ ሽግራት መመሊሶም እናተወንዘፉን እናተሓላለኹን እዮም ክመጹ ጸኒሖም። ኣብ መወዳእታ ህዝቢ ኣብ ዓንቀሩ በጺሕዎ። ህዝቢ ዓንቀሩ ክበጽሖ ከሎ ፍኑው ናዕቢ እዩ ነቲ ስርዓት ኣውዲቕዎ። ውዱብ ዝተጸንዐ፣ መራሒኡ ወይ ዝመርሖ ፖለቲካ ሃልይዎ ዝመጸ ኣይኮነን። ካብ ዓቕለ ጽበት ነተጓ ፍኑው ናዕቢ ነቲ ስርዓት ኣውዲቕዎ። እንታይ ፈጢሩ? ቫኪዩም። ዘይተወድኡ ጉዳያት በብመንገዶም፣ ዘይተወድኡ ጉዳያት መወዳእታ የብሎምን። ካብ ግዜ ናብ ግዜ ከዓ እተፈላለየ ናይ እንዳታት፣ ናይ ቀቢላታት መልክዕ እናሓዘ መመሊሱ ናብ ምፍርኻሽ ክመጽእ እዩ ጸኒሑ። ኣብ መጀመርያ ተስዓታት ክንደይ ውድባት ናይ ዳርፉር ነይረን እንድሕር ተባሂለን፣ ክልተ ሰለስተ ምናልባት ነይረን ይኾና። ሕጂ ክንደይ ኣለዋ? ኣብ ከከባቢኡ ተፈጢሩ ዘሎ ውድባት ክንደይ እዩ? በየናይ ሎጂክ፣ በየናይ ምኽንያት እዩ ተፈጢሩ እንድሕር ኢልካ ተብል። ሕጂ ኩሉ እዚ ብሓንቲ መኣዲ ጠርኒፍካ ክትሪኦ ከለኻስ እንታይ ማለት እዩ? ዘይተፈትሑ ተሰጋገሩ ወይ ተወገኑ ሽግራት ተዋህሊሎም፣ ተዋህሊሎም ኣብ ፍኑው ናዕቢ ናይ ህዝቢ ኣብ ሓደ መኣዲ መጺኦም። ከመይ ጌርካ ነዚኦም ሽግራት እዚኣቶም ፈቲሕካ በረል ኣማን ወይ ድማ ኣብ መሬት ኣማን ትበጽሕ እያ እታ ሕቶ። እቲ ናዕቢ፣ ፍኑው ናዕቢ መጺኡ፣ ካብኡ ሰጊርካ ናብ ሓድሽ እሙን ኩነታት ከመይ ጌርካ ትሰግር? ዝቐዲመ ዝጠቐስክዎ ናይ ቃዒዳ ዝነበረ፣ ናይ ዝተፈላለዩ ጥሩፋት ምንቅስቓሳት ዝነበረ ሓድጊ፣ ምስ ዝተፈላለየ ኣብ ከባቢ ዝነበረ ኩነታት ዝተፈጥረ ግርጭታት ሓደ ብሓደ ደሚርካ ርኢኻ፣ ኣንጻርና ዝካየድ ዝነበረ መደባት ደሚርካ እንተ ርኢኻዮ፣ ኣብ መወዳእትኡ ሲ ተዋህሊሉ፣ ተዋህሊሉ፣ ተዋህሊሉ ናይ ነብሱን ናይ ጎረባብቱን ናይ ደገን ሽግራት ኣብ ሓደ መኣዲ መጺኡ። ነዚ ክትፈትሕ ምእንቲ ማይ ድጋም ኣለካ? በየናይ መንገዲ ትፈትሖ ነዚ ሽግር እዚ? ሕጂ መሰጋገሪ ክህሉ ክእል ኣለዎ። ዝል ኢልካ ኣብ ፍታሕ ክትመጽእ ዝከኣል ነገር ኣይኮነን። ሽዓ ናይ ህዝቢ ፍኑው ናዕቢ ምስ መጸ፣ እቲ ሰራዊት ምስ ህዝቢ ደው ኢሉ። ናቱ ሽግር እውን ስለ ዝኾነ፣ ናይ ሰራዊት ፍሉይ ሽግር ኣሎ ወይ ናይ ህዝቢ ፍሉይ ሽግር ኣሎ ኢልካ እውን ክትዛረብ ኣይትኽእልን ኢኻ። እቲ ሰራዊት ከዓ እቲ ዝግባእ ስጉምቲ ወሲዱ። ተኩስ ክበሃል ከሎ ኣይትኩስን እየ ኢሉ። ኣይትኩስን ጥራይ ዘይኮነ ግን ምስ ህዝቢ ደው ኢሉ። ኣብ መወዳእታ ምስግጋር ዝበሃል ትራንዚሽን መጺኡ። ኣብ ውሽጢ እዚ ትራንዚሽን ኣብዘን ዝሓለፋ ክንደይ ዓመታት ጥራይ ዝረኣናዮ ፖለቲካ፣ ነየናይ ክትኣርዮ ትኽእል፣ ነየናይ መሚኻ ከተውጽእ ትኽእል፣ ናይ ብሓቂ ዘጸግም ነገራት እዩ። ኣብ መንጎ ሲቪልን ኣብ መንጎ ወተሃደርን ሲ ግርጭታት ኣሎ እንድሕር ኢሎም፣ በየናይ ሎጂክ ዝመጸ ግርጭታት እዩ? እዚ ዝተዋህለለ ጸገማት ኣብ ሓደ ዘንቢል፣ ኣብ ሓደ መኣዲ ተኣኪቡ ዘሎ ገዲፍካ፣ ኣብ መንጎ ሕርያ ወተቕይርን ኣብ መንጎ ሰራዊትን ኣዘዝቲ ሰራዊትን ግጭት ኣሎ እንድሕር ኢሎምንስ፣ ኣብ ምንታይ እተመርኮሰ ግጭታት እዩ? በየናይ መንገዲ ክፍታሕ እዩ ዝበሃል ካልእ ኣርእስቲ እዩ። እንተዘየሎ፣ እዚኣ ናይ መሰጋገሪ ትበሃል ዘላ እዋን፣ ብሳዕቤን ናይ ህዝባዊ ናዕቢ ዝተፈጥረ ኩነታት፣ ንዕኡ ሰጊርካ ክትከይድ ምእንቲ ክንደይ ግዜ የድልየካ? እቶም ቀንዲ ቀንዲ ሽግራት ከ እንታይ እዮም? ንገዛእ ርእሶም ከመይ ከመይ ገይሮም ክፍትሑ ኣለዎም? ናይ ሰራዊት ደይ ሰራዊት ኣይኮነን ዘሎ እቲ ሕቶ። ኣብ ከምዚ ዝኣመሰለ ሕምሩግ ኩነታት፣ ሕምሩግ ኩነታት እቲ ዝኸፍአ ናይ ደገ ምትእትታው እዩ። ነቲ ኣብቲ መኣዲ ተኣኪቡ ዘሎ ሽግራት ብግቡእ ኣንቢቡ ሓላፍነት ተሰኪሙ ክሰርሕ ዝኽእል ሓይሊ ኣብ ዘይብሉ፣ ነንሓድሕዱ ኣብ ምፍሕፋሕን ኣብ ምጉናጽን ኣብ ዘለወሉ፣ ናይ ደገ ኢድ ተተሓወሶ እንታይ ይኸውን እንተኢሎምኻ መሊሱ ናብ ዘየድሊ መገዲ ኸይድ። መዓልቲ መዓልቲ፣ መዓልቲ መዓልቲ ናይ ደገ ምትእትታዋት ኣብ ከምዚ ዝኣመሰለ ዘይተፈትሐ ተወንዘፈ ሽግራት፣ ተወንዘፈ፣ ተወንዘፈ ሽግራት ተዋህሊሉ፣ ተዋህሊሉ፣ ናይ ቀደም ልምዳውያን ሰልፍታት ይኹና፣ ዝተፈላለየ ናይ ሓርነት ምንቅስቓሳት ዝበሃል ዕጡቕ ውድባት ዝነበሮ፣ ዝተፈላለየ ናይ ሞያውያን ዝበሃል ኣቀዋውማት ዝነበሮ፣ ነንበይኑ ዓይነት ዝንባሌታት ዝነበረ ኣቀዋውማታት ኣብዚ እዋን እዚ ብሓደ ሰዓት ክፍታሕ ይኽእል፣ ብሓደ ህሞት ክፍታሕ ይኽእል፣ ንዕኡ ክፈትሕ ዝኽእል እታ መጀመርያ ብወገንና ዝነበረት መርገጺ፣ እዚ ቀዳማይ ነገር ናይ ህዝቢ ሱዳን ውሽጣዊ ጸገማት እዩ። ነዚ ኩነት እዚ ብግቡእ ክሰጋግር ምእንቲ ኸኣ፣ እቲ ሰራዊት ጽባሕ ንግሆ ኣብቲ ናይ ፖለቲካ ቅልስ ዘእቱ ምኽንያት ስለ ዘይብሉ፣ ነታ በረል ኣማን ትበሃል ናብኣ ተብጽሕ ኩነታት ጥራይ እታ መርሓ ጎደና ኣብ ባይታ ኣቐሚጡ፣ ድሕሪኡ 2 ዓመት፣ 3 ዓመት፣ 4 ዓመት ውሰድ፣ ህዝቢ ዝደልዮ ስርዓተ መንግስቲ ተገሊጹ፣ እቲ ስርዓተ መንግስቲ ብሰፊሕ ምይይጥ ናይቲ ህዝቢ ከም ዝካየድ ኮይኑ፣ ኣብ መወዳእታ እውን ረፈረንዱም ተደልዩ ረፈረንዱም ክግበረሉ፣ ብኡ መሰረት ከዓ ድሕሪኡ ናይ ህዝቢ ስርዓት ናይ ህዝቢ ስልጣን ክመፅእ ይኽእል። እቲ ሰራዊት ከዓ ካብቲ መስርሕ ክወፅእ ኣለዎ። ካብዚኣ ዝሓሸት ሎጂክ ኣላ ድያ? ኣይፋሉን፣ ካብኡ ዝበለፀ ራእይ ኣለኒ እንድሕር ኮይኑ፣ ነዚ ሕጂ ንሪኦ ዘለና መወዳእታ ዘይብሉ ሸንኮለል፣ መወዳእታ ዘይብሉ ሓሸውየ፣ በየን ትሕዞ እቲ ጉዳያት እንታይ እዩ እቲ ክታ ክትዛረበሉ ናይ ብሓቂ ዘሕዝን እዩ። ሱዳን ምስዚ ኩሉ ምዕቡል ባህላዊ ፖለቲካዊ ባህሉ ኣብ ከም ዝኣመሰለ ወዲቑ ክትሪኦ ከለኻ፣ 50ታትን 60ታትን 70ታትን 80ታትን ዝነበረ ኩነታት ተሪኢኻዮሲ፣ ከምዚ ዝኣመሰለ ስልጡን ባህሊ ዝነበሮ ህዝቢ ኣብ ከምዚ ዝኣመሰለ ዓዘቕቲ ወዲቑ ክትኣምኖ እውን ኣጸግመካ እዩ። እቲ ዝኸፍአ ናይቲ ጉዳይ ግን ንዕኡ ንምእላይ ዝግበር ዘሎ ዝተፈላለየ ናይ ህፃናት ፀወታ እየ ዝብላ። ኣብ ናይ ቴሌቪዥን ፕሮግራማት እናወፁ ዝዛረቡ ዘለዉ ፈላጣት ኢና ዝብሉ ፈሊጣት ዘቕርብዎ ዘለዉ ሓሳባት ናይ ብሓቂ የሕዝነካ እዩ ክትሰምዖ። ኣብ ከምዚ ዝኣመሰለ ሃብታም ሃገር፣ ኣብ ከምዚ ዝኣመሰለ ምዕቡል ባህሊ ዝፀንሖ ህዝቢ ኣብ ከምዚ ዝኣመሰለ ዓዘቕቲ ወዲቑ ሓድጊ ናይ ዝሓለፈ 30 ዓመታት እዩ። ሙእተመር ወጠንን ናቱ ሓሳባትን ዝፈጠሮ 30 ዓመታት ኣይኮነን፣ ካብ 89 ዝመፀ እውን ኣይኮነን፣ ካብ 83 ብፍላይ ንመይሩ ከሎ ዝጀመረ ኩነታት እውን እዩ። ኩነታት ምናልባት ኣፍቂድሎም ይኸውን መፂኦም፣ ቃዒዳ ዘይቃዒዳ ዝተፈላለየ ጥሩፍ መስመራት ሒዞም መፂኦም፣ ኣብ መወዳእታ ነታ ሃገር ኣብ ምንታይ ኣውዲቖማ? እንታይ ኣውዲቖማ እታ ሃገር? ኣነ ብብዙሕ መግለፂታት ዝዛረበሉ ሸኽ ሓሰን ነይሩ። ምስ ኩሉ ናይ ፍልስፍናን ናይ ኣተሓሳስባን ፍልያትና ንዕልል ንዛረብ ኣብ ዝተፈላለየ እዋን ነብል። ኣይሰማማዕን እየ ግን ዘይዛረበሉ ምኽንያት ኣለ። ሸኽ ሓሰን፣ እዚ ትብልዎ ዘለኹም ምቅያር ተምፅዎ ዘለኹም ንምንታይ ኢኹም ተምፅኡ ዘለኹም? ምናልባት ኣብ ካልእ ኣጋጣሚታት ብሰፊሕ ክዛረበላ ክእል እየ፣ ግን ኩሉ ግዜ ዝበላ ስምዓኒ፣ ኣብ ሓንቲ ሃገር ሓደ ኣፍራይ 20 ደላል ተበፂሖም እንታይ እዮም? واحد منتج 20 سمسار ዘለዎ ሃገር እንታይ ክትብሎ? ውዱቕ ሃገር ዝበሃል ከምኡ እዩ። ሱዳን ከ ኣብዚ ሕጂ ዘላቶ واحد منتج 20 سمسار፣ ሓደ ኣፍራይ 20 ከዓ ደላል እዮም ዘለውዋ እዛ ሃገር እዚኣ። ስለዚ ነዚ ክንቅይሮ ኢና ንሰርሕ ዘለና። ቀሊል ሞጎት ኣይኮነን እብለካ። ብድላይካ ግለጾ፣ ብመገዲ ሃይማኖት፣ ብገዲ ግለጾ። واحد منتج 20 سمسار ወይ ሓደ ኣፍራይ 20 ሰምሳር ዘለዎ፣ ንዕኡ ነቲ ኢኩዌዥን ክንግልብጦ ኢና ንሰርሕ ዘለና። 20 ኣፍራይ ሓደ ደላል ከም ዝህሉ ክንገብር ኢና ብለ። ዓመታት ሓሊፉ፣ ዓመታት ሓሊፉ፣ ቅድሚ ምማቱ ኣጋጣሚ ረኺብና ነዕልል። ሸኽ ሓሰን፣ እቲ መጀመርያ ነዕልል ከለና ከምዚ ኢልካ ነርካ፣ እዛ ሃገር እዚኣሲ የላን፣ ዓንያ እያ። ምኽንያቱ 20 ደላል ሓደ ኣፍራይ ትብል ነርካ። ሕጂ ኸ እንታይ ኮይኑ? ድሕሪ እዚ ኩሉ ዓመታት ተምኪን፣ ተምኪን፣ ተምኪን ኢልኩም ዘምጻኹሞ ለውጢ እንታይ ኣሎ? ሓቅኻ፣ ሕጂ ደኣ 80 ብሓንቲ እያ ኮይና ዘላ። ሓደ ኣፍራይ 80 ሰምሳር። ሕጂ ኣብ ሱዳን 30 ዓመታት እንታይ ለውጢ ኣምጺኦም እንድሕር ኢሎምኻ፣ ነቲ ክንቅይሮ ኢና ዝበልዎ፣ ነቲ ክንግልብጦ ኢና ዝተባህለ ኢኩዌዥን መመሊሶም እናራብሑ፣ እናራብሑ፣ ኣብ ከምዚ ሕጂ ዘሎ ኩነታት ሱዳን ጠምዩ፣ ዋጋታት ከቢሩ፣ ጅኔ ሓሲሩ ኣብ ዝበሃለሉ ደረጃ ወዲቑ እሞ፣ ናይ ደገ መላገጺ፣ ናይ ደገ መጻወቲ ምዃኑ ምስ ሱዳን ካብኡ ዘሕዝን ነገር የለን። ስለዚ ሱዳን ካብዚ ሕጂ ዘለዎ ዓዘቕቲ ክወጽእ ክኽእል ኣለዎ። ንዕኡ ዝኣሊ ኩነታት ከኣ ክፍጠር ክኽእል ኣለዎ። ናይ ደገ ምትእትታው ከኣ ደው ክብል ክኽእል ኣለዎ። ቅድሚ ዝኣገረ ግን እቶም ተሓተትቲ ደቂ ሃገር ዝበሃሉ ነዚ ሓላፍነት እዚ ፈሊጦም ንሱዳን ናብ እሙን ባይታ ከሰጋግርዎ እንድሕር ደልዩ ኮይኖም፣ እቲ መርሓ ጎደና ክሳብ ክንድዚ ዝተሓላለኸ ከቢድ ኣይኮነን፣ ቀሊል እዩ። ካብ ዝሓለፈ 30 ዓመታት፣ 40 ዓመታት እንታይ ተማሂርካ ናበይ ትኸይድ ክትፈልጥ ክትክእል ኣለካ። ተዘየሎ ዝኾነ መጺኡ ኣስተምህሮታት ዝህብ ህዝቢ ሱዳን ዳርጋ ናብ መዋእለ ህጻናት ይኣትዩ። ዝኾነ ሰብ ድላዩ ይዛረብ፣ ዝኾነ ሰብ ድላዩ መደረታት ይገብር፣ ዝኾነ ፈልጥ እየ ዝበለ መጺኡ ነቲ ኩነታት ፋሕፋሕ ዘብሎ ዘሎ፣ ንዓና ከ ብኸመይ ይጸልወና ኣብ መወዳእታ? ናይ ሱዳን ኩነታት ኣይጸልወናን እዩ ኢልና ክንዛረብ ኣይንኽእልን ኢና። ኣብ ታሪኽ ቃልስና ይኹን ድሕሪ ናጽነት ኣብ ዝነበረ ድሌት ህዝቢ ሱዳንን ህዝቢ ኢትዮጵያን ህዝቢ ኤርትራን ጅቡትን ሶማልን ሓባር ኮይና ንሰርሕ ንኽእል ኢና ዝበሃል ነበረ በኒኑ እዩ፣ ሎሚ የለን። ንዕኡ ኣይተዓወተን እሞ ንግደፎ ካልእ ነምጽእ ኢልካ ክትከይድ ካልእ ኣማራጺ እውን ስለ ዘየለ ሱዳን እውን ካብዚ ሕጂ ዘለዎ ሓሸውየ ክወጽእ ክእል ኣለዎ። ካብኡ ክወጽእ ግን ናይ ብሓቂ ንጹር ዝኾነ ጠማምታ፣ ብሱል ዝኾነ ኣተሓሕዛ፣ ናይ ደገ ምትእትታዋት መዓጹ ዘይከፍት፣ ተጠንቂቑ ዝሰርሕ ኩነታት ክህሉ ኣለዎ። እቲ ኩነታትን ምትሕልላኹን ኣቃሊልካ ዝረአ ኣይኮነን። እዚ ኩሉ ተተወንዚፉ፣ ተተወንዚፉ ዝተዋህለለ ሽግራት ኣብ ሓደ እዋን ብሓደ ተኣምራታዊ እንታይ ፍታሕ ኢልካ ዝሕሰብ ኣይኮነን። ሕጂ ንሕና ብቐጻሊ፣ ብቐጻሊ፣ ብቐጻሊ ንወተሃደራት ኣንጻር ካልኦት ፈቲና ዘይኮነ ካብ ተመክሮና እውን ሓደ ኣብ ሓደ እቶም ናብኡ ዘለዉ ፖለቲካዊ ሓይልታት ንፈልጦም ኢና። ፖለቲካዊ ሰልፍታት ይኹኑ፣ ናይ ሓርነት ምንቅስቓሳት ዝነበሩ፣ ዕጡቓት ሓይልታት ዝበሃሉ ይኹኑ፣ ውልቀ ሰባት ይኹኑ፣ ግዜስ ዓይንና ክንከፍት ሓጊዙና እዩ። ብዙሕ ነገር ርኢና፣ ብዙሕ ነገር ፈሊጥና ኢና። ኣብ ዘይጉዳይና ንኣቱን ኣብ ዘይምልከተና ጉዳይ ንኣቱን፣ ግን ናይ ህዝቢ ሱዳን ጽቡቕ ድልየት፣ ናይ ህዝቢ ሱዳን ምዕባለ ስለ ዘድልየና፣ እዚ ሕጂ ዘሎ ሕልኽላኽ፣ እዚ ሕጂ ዘሎ ሓሸውየን እንተኣትብሎ ካብኡ ክወጽእ ክእል ኣለዎ። በዚ ሕጂ ዝካየድ ዘሎ መመሊስካ መመሊስካ ናይ ውሽጢ ኩነታት ክንዲ ትኣሊ፣ ነቲ ውሽጢ ዘሎ ኩነታት መመሊስካ ተሓላልኾ። ንዕኡ መሊሱ ዘጓሃህር፣ ዘይቲ ዝውስኽ፣ ዘንድድ ጥራይ ሓሳባት ተምጽእ። ንናይ ደገ መሳኹትን መዓጹን ኣርሒኻ ናይ ደገ ምትእትታዋት መመሊስካ እንድሕር ወሲካሉ እንታይ ትገብር ኣብ መወዳእታ? ሕጂ እዚታት ኣነ እተን ዝሓለፋ ውሱናት ዓመታት ጥራይ ዝረኣናዮ ናይ ብሓቂ ኣሰካፊ እዩ። ኣብዚ ከባቢና ካብ ዘሰክፉ ጉዳያት ሓደ ከኣ እቲ ናይ ሱዳን ስለ ዝኾነ፣ ሱዳናውያን ንሕና ህዱእ ብዝኾነ መንገዲ ኣብ ቀጻሊ ሓሳባት ደመጻና ንመኻኸር ኢና ምስኣቶም፣ ግን ልዕሊ ዝኾነ ካልእ ኣካል፣ ሓይሊ ወይ ውድብ እንድሕር ኣሎ ኮይኑ፣ ሰራዊትን ናይ ድሕነት ኣካላትን ሓላፍነቶም ክስከሙ ክኽእሉ ኣለዎም። ካብ ምቁጽጻር ወጻኢ ክኸይድ የብሉን እቲ ኩነታት። ናብ ረጽሚ ብቐጻሊ ክኸይድ የብሉን። ናብ ዘየድሊ መኣዝን ከምርሕ የብሉን። መሊሱ ሓላላኺ ዝኾነ ኩነታት ክፈጥር ስለ ዘይብሉ፣ ሓላፍነቶም ከልዕሉ ኣለዎም። ጽባሕ ንግሆ ኣብ እሙን ባይታ ምስ ተበጽሐ፣ ንዓቶም ብቐጥታ ዝምልከት ስርዓት ስለ ዘይከውን፣ ኣካል ናይቲ ስርዓት ኮይኖም ክኸዱ ክኽእሉ እዮም። ብኡ ኢና ክንሰርሕ ጸኒሕና። እሞ ኣነ ሕጂ ንድሕሪት ተመሊስካ ነዊሕ መልሲ ክትረኽበሉ ትኽእል ኢኻ። ከመይ እዮም እቶም ሽግራት እናተወንዘፉ፣ እናተወንዘፉ፣ እናተወንዘፉ ኣብ ከምዚ ዝኣመሰለ ደረጃ ተኣኪቦም? ብዝሒ ናይቶም ሽግራት ጥራይ ዘይኮነ ከኣ ምትሕልላኾምን ኣብ ንሓድሕዶም ዘለዎም ምውስሳብን ክሳብ ክንደይ ከቢድ ከም ዝገብሮ ነቲ ጉዳይ መረዳእታ የድሊ። ብኡ መጠን ከኣ እቲ ፍታሕ ጥንቁቕ ኮይኑ ሓልዮት ጥራይ ዘይኮነስ ዕቱብ ጻዕሪ ዘድልዮ ጉዳይ እዩ ኢልካ ክዝረበሉ ከኣል እዩ። እሞ ናይ ሱዳን ኩነታት ኣነ ሓደ ካብቶም ኣብ ዞባና ስክፍታታት ዘለዓዕሉ ምዕባሌታት ኢልና ክንዛረበሉ ንኽእል። ኣብዚ ቀረባ መዓልታት ብሚኒስተር ጉዳያት ወጻኢ ቻይና ዝተመርሐ ላዕለዋይ ልኡኽ ናይታ ሃገር ኣብ ኤርትራ ምብጻሕ ፈጺሙ ነይሩ። እዚ ምብጻሕ እዚ ብዛዕባ ዝምድና ኤርትራን ቻይናን እንታይ ይእምት? ብሓፈሽኡ ክቡር ፕረዚደንት፣ ዝምድናታት ኤርትራ ምስቲ ሃገራት ምዕራብ ንምንጻላን ንምስይጣናን ዘካይድኦ ዘየቋርጽ ዘመተ ኣብ ከመይ ኩነታት ይርከብ? ሕጂ እቲ ናይ ቻይና፣ ቻይና ብመንጽር እቲ ቀዲመ ዝገለጽክዎ ክንሪኦ እንድሕር ኮይና፣ ብዙሕ ሕጂ እቲ ዝወሃብ መግለጺታት ዝምድና ኤርትራን ቻይናን ሲ ኣብ 93 እዩ ተመስሪቱ ይብሉ። ኣነ ኣብ 93 ኣይኮነን፣ ኣብ 65ን 66ን እዩ ተመስሪቱ። ኣብ ክፍላ ስሳታት እዩ ተመስሪቱ። ምኽንያቱ ካበይ ዝመጸ እዩ እቲ ዝምድና እንድሕር ተባሂሉ ሲ፣ ሕጂ ትማሊ ድሕሪ ናጽነት ዝመጸ ኣይኮነን። ናይ መጀመርያ ንሕና ስለ እተዓለምና ኣብኡ ኣይኮነን እቲ ሕቶ ዘሎ። ናይ መጀመርያ ናይ ወጻኢ ሃገር ኣጽዋር ሂቡ እንድሕር ተባሂሉ ናይ መጀመርያ ሲሞኖፋት ዝረኸብናዮ ናታቶም እዩ። ምስ ሽዑ ዝነበረ ናይ ክፍልታት ምውጣጥ ላዕልን ታሕትን፣ እተን ዝነበራና ጠባናጁ ካብኦም እንተዝረኸብናዮ ናብ ጠወን ኢና ኣቐሚጥናያ። ጨወን ንብሎ፣ ጠወን ትብሎ፣ ኣብ መሬት ማርያ እዩ። ኣብኡ ተቐሚጠን ነይረን። ካብኡ ምስ ዝነበረ ባእሲ ካልኣይ ክፍሊ መጺኦም ወሲዶመን ክንደይ ህውከት ፈጢረን። ዋና ነገር ግን እቲ ዝተፈጥረ ህውከት ምስቲ ዝነበረ ናይ ሓድሕድ ኲናት ኩነታት ዘይኮነሲ ናይ ቻይና መርገጺ እዩ። ብኸመይ መንገዲ ቻይና ድሕሪ 49 ናብ ከምዚ ዝኣመሰለ ደገፍ መፅያ እንድሕር ኢልካ፣ ናቱ መግለፂታት ክህልዎ ክእል ኸውን፣ ግን ሽዑ እተጀመረ እዩ። ልዕሊ 50 ዓመታት ዝኸደ ዝምድና እዩ ማለት እዩ። ኣብ ውሽጢ እዚ ልዕሊ 55 ዓመታት ዝመፀ ምዕባሌታት፣ ኣብ ዓለም ዝመፀ ምቅያራት እንታይ ይመስል? ቻይና ሽዑ እንታይ ነይራ? ኣብዚ ሕጂ ዘሎ ኩነታት ከ እንታይ ኣላ? እቲ ሽዑ ንሕና ኣብኡ ዝነበርናሉ ግዜ ሲ ናይ ባህላዊ ሰውራ፣ ናይ ካልቸራል ሪቮሉሽን ግዜ እዩ ነይሩ። ሽዑ ኣብ መንጎ ሶቭየትን ኣብ መንጎ ቻይናን ምትፍናናትን ረፅምን ዝነበረሉ ግዜ፣ እተፈላለየ ናይ ስነ ሓሳብ ምክፍፋላት ዝነበረሉ እዋን፣ ኣብ ውሽጢ ዝሑል ኲናት ከዓ ዝነበረሉ ግዜ ስለ ዝኾነ፣ ናይ ቻይና ምውሳእ ምስ ናይ ህዝቢ ኤርትራ ቃልሲ ይኹን ድሕሪ ናጽነት ምስ ዝመጸ ምዕባሌታት፣ ናይ ቻይና ኣበይ ኩነታት ኣላ? ኣብዚ ሕጂ ዘለናዮ ኩነታት ሕጂ ደሚርና ክንሪኦ ከለና፣ ስትራቴጂያዊ ሽርክነት ኢና ንብሎ። ስትራቴጂያዊ ሽርክነት እዩ። ናይ ሓባር ክብርታት፣ ሼርድ ቫልዩስ ኣለዉ። ዝተፈላለዩ ኣናብባታት ብዛዕባ ዓለማዊ ፖለቲካዊ ኣመጻጽኣ፣ ካብ ናይ ዝሑል ኲናት፣ ድሕሪ ዝሑል ኲናት ዝመጸ ምዕባሌታት፣ ኣጠማምትኦም ናቶም፣ እዚ ሕጂ ዘሎ ግጭታት ንገዛእ ርእሱ፣ ሓንሳእ ታይዋን፣ ሓንሳእ ሆንግ ኮንግ፣ ሓንሳእ ንገዛእ ርእሱ፣ እዚ እውን ሓደ ካብቲ ኣብ ናይ ዓለም መድረኽ፣ ኣብ ዓለማዊ መድረኽ ዝካየድ ቃልሲ ናይ ህዝብታት ኣብኡ ኣብ ናይ ሓባር መርገጺታት ስለ ዘለና፣ ኣብ ልምዓታዊ መደባትና እውን ብዙሕ ንቕድሚት ክንሰርሓሉ እንኽእል ዕድላት እኳ እንተሎ፣ ኣብ ዝሓለፈ 30 ዓመታት እውን ብምጡን ደረጃ ናይ ልምዓት መደባት ከነማዕብል ኢልና ክንሰርሕ ጸኒሕና፣ ከም ስትራቴጂያዊ መሻርኽትና ወሲድና ክንሰርሕ ጸኒሕና። ምስ መጻኢ፣ ንመጻኢ ዝመጽእ ምዕባሌታት ክህልወና ዝኽእል ኣብ ዝተፈላለየ ግንባራት፣ ኣብ ዝተፈላለየ መድረኻት ሽርክነት ስለ ዘለና፣ ነቲ ሽርክነት ከመይ ጌርና ነማዕብሎ? ኣብዚኣ ትማሊ ናይ ወጻኢ ጉዳይ ዑደት ተገብረት። ነዚ ናይ 50 ዓመታት ወይ 55 ዓመታት ታሪኽ ዘለዎ ዝምድና እንታይ ነይሩ፣ እንታይ ይመስል ነይሩ፣ ነቲ ስትራቴጂያዊ ሽርክነት ንብሎ ናበይ ገጽና ኢና ከነማዕብሎ? ስትራቴጂያዊ ሽርክነት ክንብል ከለና ኸኣ ብጋህዲ ሓሳባትና ተቐያየርናን እናተመኻኸርናን እምበር፣ ከከም ዘለዎ እናወሰድና ነቲ ሓሳባት ኣይኮነን። ስለዚ ኣናብባና እናነጸርና፣ ናይ ሓባር ኣረኣእያታት እናኾስኮስና፣ ኣብ ናይ ልምዓት መደባትና ከኣ ብሓንሳብ ክንሰርሕ፣ እቲ ስፍሓት ናይ ነተሓጋገዘሉ ዓውዲ በተን ቀረባ ወረቓቕቲ ማለት እዩ፣ ሜሞራንዱም ኦፍ ኣንደርስታንዲንግ ናይ መወዳእታ ተገይሩ ዘይትንክፎ ኣርእስቲ ይብሉን። ንኹሉ ኣርእስታት ትንክፍ እዩ። ዋላ ነዚ ቀዲምና ክንዛረበሉ ዝጸናሕና ኣብ ዞባና ዘሎ ኩነታት፣ ኣብ ከባቢና ዘሎ ኩነታት፣ ብዓለም ደረጃ ዝምዕብል ዘሎ ጉዳያት እውን ሓደ ክልተ ሰለስተ ረርእይቶና ክህልወና ክእል ኸውን፣ ክንመያየጠሉን ናብ ናይ ሓባር መረዳእታ ክነብጽሖን ከኣ ነቲ ስትራቴጂያዊ ሽርክነት መመሊሱ ዘደልድል ስለ ዝኾነ፣ ንመጻኢ እዚኦም፣ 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 እዚኦም ክንገብር ኣለና። እቲ ሓፈሻዊ መርሓ ጎደና ጽላት ብጽላት፣ ኢንዱስትሪ ብኢንዱስትሪ እንታይ፣ እንታይ፣ እንታይ ክግበሩ ክእሉ፣ ሓደ ክልተ ሰለስተ ንሕና እቲ ቀዳምነታትና ንብሎ ናይ ኩሎም ናይ ልምዓትና መደባት ዝበሃሉ ኣብ 13 ነጥብታት ተሰርዐ፣ ንዕኡ ከተግብር ዝኽእል ኣልያ ወይ ድማ ሜካኒዝምስ ከምዝን ከምዝን ክኸውን ኣለዎ። ግዜ ብዝሰርዖ ወይ ድማ ናቱ ታይምላይን ዘለዎ መደባት ከኣ ብከምዝን ከምዝን ክትግበር ኣለዎ። ስለዚ ዘይትንከፍ ኣርእስቲ የለን። እንተላይ ምክልኻልን ድሕነትን ዝበሃል እውን ካብቲ ካልእ ናይ ልምዓት መደባት ፈሊኻ ዝረአ ስለ ዘይኮነ፣ ንዕኡ እውን ዘጠቓለለ ኮነልና ምእንቲ ናይ ቅድሚ ሕጂ ተመክሮና ገምጊምና፣ ንመጻኢ ዝምድናታትና ብስሩዕ ዝእዝዝ ናይ ሓባር መደባት ከነማዕብል እቲ ናይ ሓባር መረዳእታት ዘሎ። ሕጂ ብኡ መጠን ክንሪኦ እንድሕር ኮይና፣ ምናልባት ብዓለም ደረጃ ኣብ ናይ ሓባር ግንባር ንስለፈሉ ኩነታት ኣሎ። ኣብ ናይ ልምዓት መደባት ከምኡ፣ ኣብ ካልኦት ዝተፈላለዩ ርእስታት እውን ብሓባር ንሰርሕ። እዚ ግን ከከም ዘለዎ ኣምጺኻ ንቐልዓለም ዝግበር ሽርክነት ዘይኮነ፣ ምስ ግዜ እናተኾልዐ እናሓየለ፣ ምስ ግዜ እናተኾልዐ እናሓየለ ዝኸውን ክኽእል ኣለዎ። እዚ ሓድሽ ሕጂ ትማሊ ዝመጸ ጠማምታ ወይ እውን ቻይና ከምዚ ዓቕሚ ኣለዋ እሞ ቻይና ክትሕግዘና እያ፣ ቻይና ክትጠቕመና እያ ዘይኮነ፣ ቀደም እውን ቻይና ዓቕሚ ዘይብላ እንከላ ንሕና ዝምድናታትና ነይሩ ምስ ቻይና፣ ብኡ መጠን ከኣ ንሰርሕ ነይርና። ንሓብኦ ርእይቶታት ኣይነበረን። ብጋህዲ ሓሳባትና ዘይንሰማማዓሉ ነጥብታት ተለዉ እውን ሓሳባትና እናቕረብና ስለ ዝኸድና፣ ንመጻኢ ተሓንጺጹ ዘሎ መደባት ናይ ብሓቂ ነቲ ስትራተጂያዊ ሽርክነት ንብሎ ብተጨባጢ ዝገብር መደባት ኣሎ። ብዙሓት ክምለሱ ዘለዎም፣ ብፍላይ ምስ ኣልያት፣ ምስ ሜካኒዝም ዝምልከት፣ ምስቶም ምንጻር ናይቶም ጉዳያት እውን ዝርዝራት ክህልዎም ክኽእል ኣለዎ። ሓፈሻዊ ሓሳባት ዘይኮነ ዝርዝር ክህሉ ክኽእል ኣለዎ። እቶም ዝርዝራት ከዓ ሓደ ክልተ ኢልና ክንገልጾም ስለ ዘለና፣ ንሕና ብወገና ቅድሚ ናይ ዋንግ ምምጻእ እተን መደባትና እዚአን እየን ዘለዋ ተባሂለን ተዋሂበንኦም ኣብኡ ዘተ ተኻይዱ፣ ቀጻሊ ዘተ እውን ክካየድ እዩ። እቲ ናይ ሓባር መረዳእታ ዝበሃል ሜሞራንዱም ኦፍ ኣንደርስታንዲንግ ተፈሪሙ ኣሎ። ኣብ 2022 ግን ንጹር ዝርዝራዊ መደባት ኣውፂና ክንሰርሕ ስለ ዘለና ንዓታቶም ኣብ ቀጻሊ ርክባት ክንሕዞም ኢና ተባሂሉ ተወንዚፉሉ ክበሃል ከኣል ንግዜ። ኣብ ዝሓለፈ 2 ዓመት ዝተኸስተ ለበዳ ኮቪድ 19 ይኹን ብጃንዳ ወያነ ዝተወልዐ ኲናት ኣብ ልምዓታውን ቁጠባውን ንግዳውን ንጥፈታት ከምኡ እውን ኣብ ዞባዊ ምትሕብባር ዝፈጠሮ ዕንቅፋት ክግመት ይከኣል እዩ። ዘሎ ብድሆታት እናመከትካ መደባት ሃገራዊ ልምዓትን ሽርክነትን ንምምዕባል ዘሎ ውጥን እንታይ ይመስል? ከም ኣካል ናይዚ ሓፈሻዊ ውጥን እውን ኣብ 2022 ቀዳምነት ተዋሂቦም ዝትግበሩ መደባት እንታይ እንታይ ኣለዉ? ሕጂ እቲ መደባት ሓድሽ ምህዞ የብሉን ኢልካ ክትዛረብ ትኽእል ኣብዚ እዋን እዚ፣ ምኽንያቱ ናይ ልምዓት መደባትና ኣለዉ። ሕጂ ክልተ ማዕረ ማዕረ ዝኸዱ ጉዳያት ኣለዉ። እቲ ልምዓት መገዱ ዝሓዘ ዝርዝራት ዘለዎ እዩ። ሃገራዊ ድሕነት ዝበሃል ኣሎ። ንብምሉኡ ነዚ ናይ ልምዓት መደባትና ክዕንቅጽ ዝጸንሐ ናይ ደገ ምትእትታዋት፣ ናይ ደገ ዕንቅፋት፣ እገዳ፣ ዝተፈላለየ መልክዓት ክንብል ንኽእል። ንዓና ናይ ገዛእ ርእስና ኮንስትሬንትስ፣ ሕጽረታት እውን ኣለዉ። ባዕላዊ ንብሎም ማለት እዩ። ስለዚ መደባትና ምስኡ እናኾላዕና ክንከይድ ክንክእል ኣለና። ከምዚ ሕጂ ምስ ቻይና ይኹን ምስ ካልኦት ዝተፈላለያ መሻርኽቲ ንብሎም ንዛረበሉ፣ ቅድሚ ምስ ካልኦት ምዝራብ ናህና ኣረኣእያ ከነነጽር ክንክእል ኣለና። ሕጂ ብዝሓለፈ 5 ዓመታት፣ 10 ዓመታት ኢና ንዛረብ ንኽእል። በጠቓላሊ ግን ኣብዘን 30 ዓመታት እዚኣተን ከም መቐጸልታ ናይ ኣብ እዋን ሓርነት ዘማዕበልናዮም ሓሳባት እንታይ እንታይ ክንገብር ኢና ንደሊ ዘለና። ሕጂ እቲ ናይ ልምዓት መደባትና ቁጽሪ ሓደ ዝሰርዖ ትሕተ ቅርጺ እዩ። ትሕተ ቅርጺ እዩ። ጽርግያታት ዘይብልካ፣ መስመር ባቡር ዘይብሉ፣ ናይ ገመድ መራኸቢታት ዘይብሉ፣ መዓልቦ ነፈርቲ ዘይብሉ፣ ብቑዓት ወደባት ዘይብሉ፣ ብቑዕ ናይ ትሕተ ቅርጺ መደባት ከነውጽእ ክንክእል ኣለና። ነዚኦም ብድልየት ብባህጊ ከም ድላይና ክንዛረበሎም ንኽእል ኢና። ክንገብሮ ንኽእልን ዝገበርናዮን ግን ብግቡእ ክንልክዖ ክንክእል ኣለና። እንታይ ጌርና ኣለና? ጽርግያታት ኢልና ንዛረብ፣ ቀጻሊ ቀጻሊ ንዛረበሎም ጽርግያታት እዮም ቅድሚ ዝኣገረ ክመጹ ዘለዎም። ካብ ባጽዕ ነስመራ መጺኻ፣ ካብ ኣስመራ ንኸረን፣ ካብኡ ነቑርደት፣ ካብኡ ንተሰነይ፣ ካብኡ ንኦምሓጀር ክትከይድ ጥዑይ ጽርግያታት ኣሎ? የለን። ካብ ባጽዕ ተበጊስካ ንነፋሲት ተኣሊኻ ደቀምሓረ ትኸይድ ትኽእል፣ ካብኡ ሰንዓፈ ትኸይድ፣ ካብኡ ንዓረዛን ባረንቱን ክትከይድ ጥዑይ ጽርግያታት ኣለና ድዩ? ንገዛእ ርእሱ ኣብ ነፍሲ ወከፍ ከባቢ፣ ኣብ ነፍሲ ወከፍ ዞባ ወይ ናይ ልምዓት ናይ ቁጠባ ዞባ እዩ ንብሎ፣ ብቑዕ ጽርግያታት ኣለና ድዩ? የብልናን። እቶም ዝጸንሑ ክንጽግን ንዓታቶም ከነህድስ፣ ናይ ተሃድሶ መደባት ጥራይ ኢና ክንከይድ ጸኒሕና እምበር፣ ሓደስቲ ጽርግያታት ክንሰርሓሉ እንኽእል ዕድል ኣየጋጠመናን። ድልየት ይሃሉ፣ ዋላ እቲ ውጥናት እውን ይሃሉ፣ ንዕኡ ዝኸውን ግዜን ዕድልን ኣይተረኽበን። ጸጋታት እውን ናይ ምወላ ጉዳይ እውን ኣሎ። ስለዚ እዚ ከም ቀዳምነት ከነብሎ የብልናን። ኣብተን ሰለስተ መሰረታውያን ቀዳምነታት እየን ንብለን፣ ትሕተ ቅርጺ፣ ጸዓት፣ ማይ። ትሕተ ቅርጺ፣ ጸዓት፣ ማይ ዝብል። ምናልባት ኣብ ቅድሚ ትሕተ ቅርጺ ማይ ይመጽእ። ናይ ማይ ጸጋታት ልምዓት፣ ልምዓት ጸጋታት ማይ ንብሎ እዩ። ልምዓት ጸጋታት ማይ ብወረቐት ክትሪኦ ከለኻ ብጣዕሚ ገፊሕ እዩ። ኣዝዩ ገፊሕ እዩ። ምኽንያቱ ዝርካባ ጥብ ትብል ማይ ከነዋህልላ ክንጥቀመላ ኣለና። ሕጂ ናይ ማይ ኩዖታት ፍወሳ ዝበሃል፣ ናይ ክፍለ ማይ ኩዖታት ፍወሳ ዝበሃል፣ ካብ ፍራዛን ባዴላን ዓረብያን ዝካየድ፣ ብዓበይቲ ማሽነሪ ዝካየድ፣ ናብ ዓበይቲ ዲጋታት እውን ዘምርሕ መደባት ከነተግብር ኢልና ዝጀመርናዮም ክንደይ ካብኦም ኣተግቢርና ኣለና? እዞም ንሪኦም ዘለና ሓደ ክልተ ሰለስተ ዲጋታት ጥራይ ዘይኮነ፣ ብገፊሕ እቲ ናይ ጸጋማይ ልምዓት ንብሎ መደባት ክሳብ ክንደይ ከነተግብር ክኢልና ኣለና። እሱ ሓደ ዓቢ መለካ። ኣብ መወዳእታ ንከተማታትን ሓውሲ ከተማታትን ጥራይ ዘይኮነ፣ ብቐንዱ ነቲ ጽሩይ ማይ ዝስተ እውን ዘይረክብ ዘሎ ከባቢታት ማይ ከነቕርበሉ ክንክእል ኣለና። ብኸመይ መንገዲ? ካብ ዲጋታት፣ ካብ ዔላታት፣ ካብ ዝተፈላለየ ካልእ ምንጭታት ብኸመይ መንገዲ ተቕርብ? ዋላ ናይ ገማግም ባሕሪ ማይ እውን ክንጥቀመሉ ኣለና ኢልና እንድሕር ንሓስብ ኣሊና ኮይንና፣ ነፍሲ ወከፍ ገዛ፣ ነፍሲ ወከፍ ዜጋ ብቑዕ ዝስተ ማይ ክረክብ ክኽእል ስለ ዘለዎ፣ ንዕኡ ደማልእ እንታይ እንታይ መደባት ኣለካ? ሕጂ እቲ ናይ ማይ ልምዓት ዝበሃል መደብ ገጅፍ እዩ። ክንደይ ካብኦም ከነተግብር ክኢልና ኣለና? ምናልባት ዕዉታት መደባት ኣተግቢርና ኣለና ክንብል ተኽኣልናሲ፣ ኣዝዩ ውሱን ሚእታዊት ካብቲ ክኸውን ዘለዎ ጥራይ ተተግቢሩ ዘሎ። ገና ከቢድ ከቢድ ስራሓት ዘድልዮም መደባት ናይ ልምዓት ኣለዉ፣ ናይ ማይ። እዚኦም ከምዚ ሕጂ ነስመራ ማይ እንድሕር ከነቕርበላ ንኽእል ኣለና ኮይና፣ ነስመራ ጥራይ ኣይኮነን ማይ ነቕርበላ ንሕና። ኣታይ እውን ማይ ክሰቲ ክኽእል ኣለዎ። ኦምሓጀር እውን ማይ ክሰቲ ክኽእል ኣለዎ። እምቤረሙ እውን ማይ ክሰቲ ክኽእል ኣለዎ። ናቕፋ እውን ማይ ክሰቲ ክኽእል ኣለዎ። ንኹሎም ተባጺሕናዮም፣ ዓሰብ እውን ማይ ክረክብ ክኽእል ኣለዎ። ብኸመይ መንገዲ ንኹሎም ተመጢጥካ ከተረኻኽበሎም ትኽእል? መዓስ ከመይ ጌርካ ኢኻ ተተግብሮም? ጽሩይ ዝስተ ማይ፣ ልዕሊ ዝስተ ማይ ንጥሪት፣ ንሕርሻ ዝኸውን ማይ እውን ከነብል ክንክእል ኣለና። ምኽንያቱ ናይ ሕርሻ ናይ ልምዓት መደባትና እውን ካብኡ ፈሊኻ፣ ስለዚ ማይ መሰረታዊ ስትራቴጂያዊ ቀዳምነት እዩ። ምስ ትሕተ ቅርጺ ማለት እዩ። ጸዓት ድሕሪኡ ዝመጽእ። ጸዓት ኣብዚ ሃገር የለን። ናይ ሕርጊጎ ናይ 120፣ ናይ 80፣ ናይ ክንደይ ሜጋ ዝነበረ ዝበሃል ዘሎ ብኡ ትዛረብ ሎሚ ዘሕፍር ነገር እዩ። ነቲ ዝነበረና እውን ጸጊና ይኹን ተኸናኺንና ከነስርሖ ኣይከኣልናን። ትረፍ ክንውስኸሉ ኣይወሰኽናሉን። ብዘይ ጸዓት ግን ዝኾነ ነገር ትገብር ኣይትኽእልን ኢኻ። ናይ ምስናዕ ልምዓት ይኹን፣ ናይ ማይ ልምዓት ይኹን፣ ናይ ትሕተ ቅርጺ ልምዓት ይኹን ዝኾነ ነገር ትገብር ኣይትኽእልን ኢኻ። ስለዚ እዚ ሓደ መሰረታዊ ተኣኻትብሎ እዩ። ኣብቲ ናይ ትሕተ ቅርጺ ንብሎ ናይ ጽርግያታት፣ ናይ መዓልቦ ነፈርቲ፣ ናይ ወደባት ጥራይ ዘይኮነ፣ ዝተፈላለየ ማርሳታት፣ ናይ ዓሳ ወይ ናይ ባሕሪ ሃብትና ክንጥቀመሉ እንድሕር ኮይና፣ ክንደይ ዝኣክል ማርሳታት ኣለና? ክንደይ ዝኣክል መዘሓሓሊ፣ ክንደይ ዝኣክል መጓዓዚ፣ ክንደይ ዝኣክል መጋፈፊ ዓቕሚ ኣለና? የለን። ስለዚ ጸዓት፣ ትሕተ ቅርጺ፣ ማይ ከም ቀዳምነታት ኢልና ንሕዘን ኣለና። ካብዚ ናበይ ንኸይድ? ድሕሪኡ ናብ ሕርሻ ንመጽእ። ናብ ሕርሻን ናይ ዓሳን ሃብትና ክሳብ ክንደይ ከነማዕብሎን ከነዕብዮን ንኽእል? ናይ ውሕስነት መግቢ ምርግጋጽ ኣይኮነን እቲ ጉዳይ። ውሕስነት መግቢ ዕላማ ኣይኮነን ምእንቲ ርእሱ። ኪኖ ውሕስነት መግቢ ክንከይድ ምእንቲ ከነማዕብሎ ዘለና እዩ። ናይ ጥሪት ሃብትና ኣብ ከብቲ፣ ጠለበጊዕ፣ ኣግማል፣ ዝተፈላለየ ካልእ ናይ ጥሪት ሃብትና እውን ከነሰስኖ ክንክእል ኣለና። ምስ ናይ ሕርሻ መደባትና ዝኸይድ እዩ። ምስ ናይ ማይ ልምዓት መደባትና ዝኸይድ እዩ። ናይ ትሕተ ቅርጺ መደባት እውን ዝኸይድ እዩ። እንተላይ ኣባይቲ ወሲኽካ ማለት እዩ። እዚኦም ተደማሚሮም ክኸዱ ዘለዎ እዮም። ኣብ ዕደና ዝጸንሓና ዕድላትን መደባትን ብጀካ እዚ ናይ ቢሻ ናይ ወርቂ ንብሎ፣ ብሕጂ ናይ ኮፐር ዝኸይድ ዘሎ ናይ ዛራ ኢልና ንዛረብ፣ ብምሉኡ ዘለና ናይ ዕደና መደባት ከምቲ ዝደለናዮ ኣይከደልናን ኣይማዕበለን። ተወሰነ ፕሮጀክታት ጥራይ ተተግቢሩ። እዚ እውን ምእንቲ ርእሱ ገጅፍ ናይ ልምዓት ቀዳምነት እዩ ከይበልና፣ ካብኡ ክውህለል ዝኽእል ኣታዊታት ነቶም ካልኦት ናይ ልምዓት መደባትና ክምውለልና ስለ ዝኽእል፣ ኣብ ክንዲ እናተለቃሕና ካብዝን ካብትን እናኣኻኸብና ንኸይድ፣ ንዕኡ እውን ክንጥቀመሉ ምእንቲ ኣሎ ዝበሃል ናይ ማዕድን ጸጋታትና ክንምዝምዞ ክንክእል ኣለና። ምስ ግዜ ኣብ ዝሓጸረ በዘድምዕ መንገዲ ከኣ ክንጥቀመሉ ክንክእል ኣለና። እንታይ ጌርና ካብቲ ክንገብሮ እንኽእል ኣዝዩ ንእሽቶ እዩ። ናይ ዓሳ ሃብትና ከም ዝገበርናዮ ነገር እውን የለን። ብዙሕ ኣይሰለጠናን። ሰለስተ ወደባት ወይ ማርሳታት ክንገብር ኢና፣ ኣብ ዕዲ፣ ኣብ ጢዖ፣ ኣብ ገልዓሎ። ኣብኡ እተተኽለ ንኣሽቱ ናይ ኣገልግሎት ማርሳታት ኣሎ ድዩ ሎሚ? የለን። ንጥቀመሉ ይከኣልናን። ናህና ዓቕሚ ከነዕብዮ ክንክእል ምእንቲ፣ ካብ 80,000 ቶን ክሳብ 120,000 ቶን ኣብ ዓመት ዝግመት ዕቑር ሃብቲ ባሕሪ ኣለና እንድሕር ንብል ኮይና፣ ክሳብ እዚ ሰዓት እዚ ብዝሓለፈ 30 ዓመታት 10,000 ቶን ዝኸውን እውን ክንገፍፍ ኣይከኣልናን። ኣይኮነን። ናይ ምስናዕ ዓቕምና ኸ? ናይ ምስናዕ ዓቕምና ኣልቲመት ናይ መወዳእታ ናይ ዕንጋሎ ቁጠባ፣ ናይ ሳብሲስተንስ ቁጠባ እዩ። ካብ ኢድ ናብ ኣፍ እምበር ቁጠባ ኣለና ኢልና እውን ክንዛረብ ኣይንኽእልን ኢና። ናብ ናይ ብሓቂ ቁጠባ ክንሰጋገር እንድሕር ኮይና፣ ኣፍራይነትና ከነዕቢ፣ ናይ ልምዓት መደባትና እውን ብግቡእ ከነተግብር ናብ ምስናዕ ክንከይድ ኣለና። ሓፂን፣ ፕላስቲክ፣ ኤሌክትሮኒክ፣ መኻይን፣ ዝተፈላለየ ካልእ ናይ ምስናዕ መደባትና እንተላይ ናይ ኣግሮ ኢንዳስትሪ መደባትና ክነዕቢ ክንክእል ኣለና። ናይ ዓለባ፣ ናይ ቆርበት፣ ናይ ካልኦት ዝተፈላለዩ ናይ ሕርሻ ፍርያትና ክብሪ እናወሰኽና፣ ቫልዩ ኣድ እናገበርና፣ ናይ መመስርሒ ዓበይቲ ትካላት ክንፈጥር ክንክእል ኣለና። ሓድሽ ሕጂ ንጅምሮ ዘይኮነ፣ ቀደም ዝጸንሐ እውን እዩ፣ ዝሞተ ክህደስ ዘለዎ ጥራይ ኣይኮነን፣ ክዓቢ ዘለዎ ጉዳያት እዩ። እዚ ናና ኣብ 12፣ 13 ነጥብታት ዝስራዕ ጽላት ብጽላት፣ ኢንዱስትሪ ብኢንዱስትሪ ክምላዕ ዘለዎ ናይ ግዜ ሰሌዳ ኣለዎ። ኣብ መወዳእታ ከይድካ ከይድካ ግን እንታይ ባጀት ኣለዎ? ካበይ ተምጻሉ? ንዕኡ መመወሊ ዝኸውን ዓቕሚ ኣለካ ድዩ? ልዕሊ ናይ ምወላ ጉዳይ ከኣ ናህና ሞያውን ክኢላውን ዓቕምና ማዕረ ማዕሪኡ ይኸይድ ኣሎ ድዩ? ናይ ትምህርትን ናይ ጥዕናን ኣገልግሎታት መደብና ንገዛእ ርእሱ ነቲ ናይ ልምዓት መደባትና መሰረታዊ መሓውር ወይ ዓንዲ ሕቖ ስለ ዝኾነ ንዓቶም እውን እዚኦም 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 ክንገብር ኣለና። ክንደይ ረፈራል ሆስፒታላት ኣለና፣ ክንደይ ክሊኒካት ኣለና፣ ክንደይ ጥዕና ማእከላት ኣለና፣ ናይ ብሓቂ እንታይ እንታይ ኣገልግሎታት ትገብር። እዚኣ ኣብዚኣ ሕጂ ዘለናዮ ኩነታት ሓደ ኢድ ናይ ፕሮግራማትና እዩ። እቲ ሓደ ኸዓ ሃገራዊ ድሕነትና እዩ። ሃገራዊ ድሕነትና ከነረጋግጽ መብዛሕትኡ እዚ ዕንቅፋታት ዘጋጥመና ዘሎ ደገ ንሓሚና ደገ ከም ድላዩ ኣጀንዳታት ከውፅእ ክእል ዝዕንቅፈና፣ ዝሃስየና፣ ዕድል ዝኸልኣና ኩሉ ዘገርም ነገር የብሉን። ግን ምስ ከምኡ ናይ ግድን ናይ ልምዓት መደባትና ብግቡእ ከነካይድ እንድሕር ኮይና ናይ ሃገራዊ ድሕነትና ጉዳይ እውን ኣወንዚፍናዮ ክንከይድ ኣይንኽእልን። ሃገራዊ ድሕነትና ናይ ብሓቂ ከነውሕሶ ክንክእል ኣለና። ጽቡቕ ሰሪሕና፣ ዝመጹና ብድሆታት መኪትና ኣብ ደሓን ኩነታት ኣለና ኢልና ክንዛረብ ንኽእል ኢና፣ ግን ዝውንዘፍ ደቂስካ ትሓድረሉ ጉዳይ ኣይኮነን። ስለዚ ክልቲኦም እዚኣቶም ማዕረ ማዕረ ክነካይዶም ክንክእል ኣለና። ከምዚ ትማሊ ዘጋጠመና ብድሆ፣ ኣብ ዝሓለፈ 20 ዓመታት ዘጋጠመና፣ ኣብ 30 ዓመታት ዘጋጠመና፣ ንዕኦም ክንምክቶም ክንክእል ምእንቲ ናይ ሃገራዊ ድሕነትና ውሕስነት ግን ከነወንዝፎ ክንክእል የብልና። ብዙሓት ምስኡ ዝኣስሩ ዝርዝራት ኣለዉ። ዲፕሎማሲና፣ ናይ ዜና መደባትና፣ ካልኦት ዝተፈላለዩ መደባትና እውን ምስኡ ተኣሳሰሩ እዮም። ጠበንጃን መድፍዕን ታንክን ጥራይ ኣይኮነን። ናይ ገዛእ ርእሱ ናይ መኸተና ጉዳይ ብዞባ ደረጃ እንገብሮ፣ ብዓለም ደረጃ እንገብሮ እውን ምስ ሃገራዊ ድሕነትና ተኣሳሲሩ ዝኸይድ ስለ ዝኾነ ኣቃሊልና ክንሪኦ ዘይብልና ጉዳያት እዩ። ማሕበራዊ ኣገልግሎታት ከም ዝበልክዎ እዩ። እዚ ግን ተለካዒ ክኸውን ክኽእል ኣለዎ። ኣብ ትሕተ ቅርጺ፣ ኣብ ጸዓት፣ ኣብ ማይ፣ ኣብ ምስናዕ፣ ኣብ ሕርሻ፣ ኣብ ናይ ዓሳ ሃብቲ፣ ኣብ ካልኦት ዝተፈላለዩ ንመጓዓዝያ፣ ንመራኸቢታት ዝምልከቱ ሓደ ክልተ ኢልና ዝሰርዓናዮም መደባት ብግዜ ክንልክዖም ክንክእል ምእንቲ ናይ ምወላ ጸገም ጥራይ ኣይኮነን ክመጻና ዘለዎ። ናይ ትግባሬኦም ዝርዝራት እውን ሓደ ብሓደ ደቓቒና ክንርኢ ኣለና። እዚ ማለት ከኣ ዋላ እዚ ሕጂ ቅድሚ ክጠቕሶ ዝጸናሕኩ ሽርክነት እውን፣ ሽርክነት ምስ መን ንምስርት? ምስ ኣብ ኤውሮጳ ዘሎ ዝተፈላለየ ሃገራትን ትካላትን፣ ምስ ኣብ ኣፍሪቃ ዘሎ፣ ኣብ ማእከላይ ምብራቕ ዘሎ፣ ኣብ እስያ ዘሎ፣ ምስ መን ከመይ ከመይ ጌርና እቲ ሽርክነት ንምስርት እሞ ኣብ መወዳእታ ከኣ ነዞም ዕላማታት እዚኣቶም ከም ዘውዓልና ክንገብር ኣለና። ሕጂ ኣነ ኣብ ክውን ዝኾነ ኣከያይዳ ንሰርሕ፣ ብዝተኻእለ መጠን ግን ግዜ ክሓጽረልና፣ ገስጋስና ቅልጣፈ ክውስኽ፣ ኣድማዕነት ናይቶም ነተግብሮም መገድታት እውን ከነረጋግጽ ስለ ዘለና፣ ነዚኣቶም ኣነ ምስ ግዜ እናተነጸሩ፣ እናተነጸሩ፣ እናተነጸሩ ዝኸዱ ዘለዉ እዮም። ሕጂ ትሕተ ቅርጺ፣ ትሕተ ቅርጺ ኢልና ንዛረብ። ትሕተ ቅርጺ ጽርግያታት ብባጽዕ ኣቲኻ ነስመራ፣ ንኸረን፣ ንኣቑርደት፣ ተሰነይ፣ ንኦምሓጀር ጥራይ ዘይኮነ፣ እቶም ካልኦት መስመራት እውን ክገፍሑን ክብሉን ክኽእሉ ኣለዎም። ዋላ ምስዚ ሕጂ ዘጋጥመና ዘሎ ብድሆታት ናይ ኢትዮጵያ። ብዓሰብ ደባሲማ ኣቲኻ ካብኡ እኔው ንውሽጢ ትኸደሉ መስመር እውን ክህሉ ክእል ኣለዎ። እዚ ናህና መደባት ኣብ መወዳእታ ናህና ናይ ገዛእ ርእስና ደሴት ክንፈጥር ዘይኮነ፣ ምስ ዞባና እውን ክለቓቐብ ስለ ዘለዎ፣ ብቐንዱ ናይ ትሕተ ቅርጺ መደባትና እውን ከነላጋግቦም ክንክእል ኣለና። ኣብ ናይ ጸዓት መደባትና ናይ ሕርጊጎ ኣሎ የለን፣ እንታይ ተህድስ፣ እንታይ ትውስኸሉ ጥራይ ዘይኮነ፣ ብክንደይ ንጅምር፣ ኣብ ክንዲ ረስናዊ ተርማል ጥራይ ዝኸውን፣ ኣብ ተሃዳሲ፣ ብንፋስ፣ ብናይ ጸሓይ ክሳብ ጂኦተርማል ናይ ጸዓት መደባትና ከነብሎ ክንክእል ኣለና። ዝሓለፈ ኣብኡ ንቁዝምን ኢና፣ ኣይሰለጠናን። ኣብ ኢድና ዝጸንሐ እውን ከነስርሕ ኣይከኣልናን ንዛረብ ንኽእል። ንመጻኢ ክልተ ሰለስተ ዓመታት ግን ክንደይ ሜጋ ኣበይ ኣበይ ክንዝርግሕ ንኽእል፣ ናቱ ዝርዝራት እንታይ እንታይ ክመስል ይኽእል፣ በብከባቢኡ ናይ ነፍሲ ወከፍ ከባቢ እንታይ እንታይ ሞጁል ዲዛይን ክንገብር ንኽእል፣ ከመይ ጌርና ነተግብሮ፣ ሓዋዊስና ከነስርሖ እንተኾይና እንታይ እንታይ ይገብር ኣለና። ወረቐት ክትስእሎ ቀሊል እዩ። ከተተግብሮ ግን እቶም ንዕኡ ዘድልዩ መሰረታውያን ጸጋታት፣ ብፍላይ ኣብ ናይ ሞያውን ናይ ክኢላውን ዓቕሚ፣ ኣብ ምወላ፣ ኣብ ናይ ትግባረ ኣተሓሕዛን ምሕደራን ዘሎ ኩነታት ከነሐይሎ ኢልና ንሰርሕ ኣለና። እቶም ተዓወትናሎም ኣይንየተሎም ኢና። ንዓኣቶም መመኽነይታ ገርና እውን ነቶም ዘይተዓወትናሎም ክንጉልብብ ስለ ዘይብልና፣ ኣተኩሮና ኣብቶም ዘይተዓወትናሎምን ዘይሰለጡናን ኮይኖም፣ ንዕኦም ሰጊርና ኣብ ናይ ብሓቂ ትግባረ ክንከደሉ እንኽእል መደባት ዳርጋ እቲ መርሓ ጎደና ንጹር እዩ ዘሎ። ዓመት ዓመት ዝግበረሉ ገምጋም ጥራይ ዘይኮነስ፣ ኣብ መፋርቕ ናይ ዓመት እውን ቀጻሊ ገምጋማት ዝግበረሎም ስለ ዝኾነ፣ ብኡ መጠን ኣነ እቲ ክልተ ምስ ሃገራዊ ድሕነትን ምስ ናይ ልምዓት መደባትን ሒዝናዮም ዘለና፣ ኩሉ ግዜ እቲ ቀሊል መልሲ እንታይ እዩ? እወ፣ ምስ ዘሎና ብድሆታት፣ ምስ ጸገማትና ጽቡቕ ኢና ሰሪሕና። ከም ባህሊ እውን ክንኩስኩሶ የብልና። ዋላ እቲ ዝሰለጠና ከማን ብኡ ቀሲንና ከነብል የብልናን። ብድሆታትና መዳርግቲ ይብሎምን። ንኻልኦት ሃገራትን ህዝብታትን ዘጋጥሙ ዘለዉ ብድሆታት ምሳና ዝዳረጉ ኣይኮኑን። ብመጠን ናይቶም ዘጋጥሙና ዕንቅፋታትን ብድሆታትን መኸተና ዓጸፍኦም ክኸይድ ስለ ዘለዎ፣ ንዕኡ ዘድልየና ብቐንዱ ሕጂ ኣብዚ እዋን እዚ እቲ ዝዓበየ ጸገምና ናይ ጸጋ ሰብ እዩ። ናህና ሂዩማን ሪሶርስ ከም ናይ ካልእ ህዝብታት ጸጋ ሰብ መደባት ከነውጽእ ኣይንኽእልን ኢና። ብትምህርቲ፣ ብሞያ፣ ብክእለት፣ ብተመክሮ ጸጋ ሰብና ልዕሊ ዝኾነ ካልእ ጸጋ ክሕይል ዘለዎ ስለ ዝኾነ፣ ዋላ ኣብቲ ናይ ትምህርቲ፣ ናይ ስርዓተ ትምህርቲ መደባትና፣ ኣብ ዝተፈላለዩ ናይ ሞያዊ ስልጠናታት መደባትና ዘለዉ ምወላ ክንረክብ ንኽእል፣ ከይንረክብ ንኽእል። ንዘለና ጸጋታት ክንጎሳጉስ ንፍትን ንኽእል። ኣብ መወዳእታ ግን፣ ምስ ዝሓለፈ 30 ዓመታት ረኤናያ፣ ብፍላይ ኣብ ጸዓትን ኣብ ዝተፈላለየ ካልኦት መደባትን ናይ ጸጋ ሰብና ጸገም እውን ርዱእ ስለ ዝኾነ፣ ንዕኡ ከየውሓስና ናብ ካልኦት መደባት ክንከይድ ስለ ዘይብልና፣ ቅድሚ ዝኣገረ ናይ ሰብ ጸጋና ክነሐይለሉ እንኽእል መደባት፣ ካብ ስርዓተ ትምህርቲ፣ ካብ ቅድመ ትምህርቲ ጀሚርካ ክሳብ እቲ ላዕለዋይ ደረጃ ትምህርቲ ዝበሃል ዘሎ፣ ምስኡ ዝኸይድ ናይ ሞያ፣ ናይ ምውህላል መደባትና ከነሐይል ኣለና። እዚኦም ኣብቲ ናይ ልምዓት መደባትና ዝርዝራቶም ኣሎ። ዋላ ኣብዚ ትማሊ ምስ ናይ ወጻኢ ጉዳይ ቻይና እተዘርበሉ ይኹን ዋላ ምስ ካልኦት እውን ባያስ ዘይብሉ ማለት እዩ። ምስ ህንዲ ድዩ፣ ምስ ፓኪስታን ድዩ፣ ምስ ኢንዶኔዝያ ድዩ፣ ምስ ማሌዥያ ድዩ፣ ምስ ኣብ ኤውሮጳ ዘለዉ ሃገራት ንዛረበላ ሓንቲ ወረቐት እዩ። እዚኣ ኸኣ ብመሰረት ዘጽናዕናዮም መደባት ዝትግበሩ ናይ ልምዓት ፕሮጀክትታት እዮም። እቲ ካልእ ጎኒ ብዙሕ ክርክር፣ ብዙሕ ዘዛርብ ነገር የብሉን። ናይ ሃገራዊ ድሕነት ጉዳይ እውን ንጹር እዩ። ማዕረ ማዕሪኡ ግን ናህና ምሕዝነት፣ ናህና ሶሊዳሪቲ፣ ናህና ናይ ምትሕግጋዝ መልክዓት ነቲ ንደልዮ ዕላማታት ከገልግል ምእንቲ ብዓለም ደረጃ፣ ብዞባ ደረጃ ንገብሮም ሽርክነታት ኣብ ሓደ ተጠሚሮም ክስርሐሎም ከም ዘለዎ ፍላጥ እዩ። እቲ ዝርዝር ግን በብእዋኑ ንበይኑ ከም ኣርእስቲ ክዝረበሉ ዘለዎ። ኣብ ማይን ናይ ማይ ጸጋ ልምዓት ዝበሃልን እንታይ እንታይ ጌርና፣ እንታይ እንታይ ክንገብር ንሓስብ ኣለና፣ እንታይ እዮም እቶም ወጺኦም ዘለዉ መደባት ኣብ ትሕተ ቅርጺ ሓደ ክልተ ሰለስተ ዘይተዓወተ ናይ ኣባይቲ፣ ናይ መንበሪ ኣባይቲ ንብሎ ጸገማት ከመይ ጌርና ንዕኡ ፍታሕ ንረኽበሉ፣ ነቲ ናይ ጸዓት መደባትና እንታይ እንታይ ክንገብረሉ ንኽእል ኣለና ዝበሃል ብቐንዱ ናብቶም ሕጽረታትና ዘተኮረ ንዕኦም ንምፍታሕ ዝሕግዝ መደባት ኣብ ምጽፋፍን እዩ እቲ ክንካይዶ ዝጸናሕና ጉዕዞ። ክቡር ፕረዚደንት፣ ኣብ መደምደምታ፣ ኣብ ዝሓለፈ ኣዋርሕ ክተት ከም መድረኻዊ ግድነት ብዝብል ኣርእስቲ ሰፊሕ ህዝባዊ ሰሚናራት ተኻይዱ እዩ። ብኡ መሰረት ዝትግበር መደባት እውን ከም ዘሎ ይፍለጥ። ክተት ንህዝቢ ኤርትራ ሓድሽ እኳ እንተዘይኮነ፣ ኣብዚ ሓድሽ ዓመት ኣብ ቅድሜና ዘሎ ብድሆታት ብዝምልከት እንታይ ኣመት ትህበና? ኣብ ውሽጢ ብድሆታት ዘሎ ዕድላት ከ? ሕጂ ኣብታ ዝሓለፈት ዓመት ተገብረ ቃለ መሕትት እውን ተላዒላ ነይራ። ናይ ክተት መደብ ንሕናስ ሓድሽ ኣይኮነን። ማለት እቲ ክተት ግን ዓመት ዓመት ከነሐድሶን ከነኾልዖን ክንክእል ኣለና። ነዞም ኩሎም ንዛረበሎም ዝጸናሕና መደባት፣ ናይ ሃገራዊ ድሕነት መደባት ይኹን ዋላ ናይ ልምዓት መደባትና ቅድሚ ዝኣገረ መሰረታት ኣለዎ። ሕጂ እታ መመሊስና ንኾልዓ መደብ እንታይ እያ? ሓደ ህዝቢ ዝመሰረቱ ክኸውን ኣለዎ። ዝኾነ ልምዓት፣ ዝኾነ ናይ ሃገራዊ ድሕነት መደባት መሰረቱ ህዝቢ ክኸውን ክኽእል ኣለዎ። ጉልበቱ ኸ? ጉልበት ዝኾነ ካልእ ጉልበታት ከተምጽእ ትኽእል ኢኻ፣ ግን ጉልበት ናይ ህዝቢ እዩ። ንመን ደርብሕ ከ? ንህዝቢ ደርብሕ ክኸውን ኣለዎ። ነዚ ክንገብር ምእንቲ እንድሕር ኮይኑ፣ እዞም ሓደ ብሓደ ኢልና ንዛረበሎም ዘለና ናይ ጠበንጃ ምሓዝን ናይ ምትኳስን ኣይኮነን፣ ንሱ እቲ ዝቐለለ። እቲ ዝዓበየ ግን ናይ ልምዓት መደባትና ከነተግብር እንድሕር ኮይንና፣ ሰፊሕ ጎስጓስ፣ ሰፊሕ ኣወዳድባ ክግበረሉ ክኽእል ኣለዎ። ናይ ህዝቢ ሰፊሕ ተሳታፍነት ክህልዎ ኣለዎ። እቲ ክተት ዝበልናዮ ሕጂ ምስ ኢትዮጵያ ዘሎ ምዕባሌታት፣ ኣብ ሱዳን ዘሎ፣ ኣብ ዞባና ዘሎ ኩነታት ዘይኮነ፣ መራብሒ እዩ፣ ማልቲፕላየር እዩ ናይቲ ህዝቢ ሱታፌ። እቲ ዘድምዓሉ ዓውድታት ሓደ ብሓደ ብንጹር ምባሉ። ንኣወዳድብኡ ዝምልከት ብዘይካ እቲ ሰነፍ ዓቕሚ ዘይብሉ ካልእ ኩሉ ክሳተፈሉ ዘለዎ ጉዳይ እዩ። ስለዚ ንሕና ከም ናይ ካልእ ሃገራት፣ ከም ናይ ካልእ ህዝብታት ላግየሪ ይብልናን። ምስ ከጋጥሙና ዝጸንሑን ከጋጥሙና ዝኽእሉ ብድሆታትን ናይ ምስራሕ ዓቕምና ከነሐይሎ እንድሕር ኮይንና፣ ሰፊሕ ዝርግሐ፣ ሰፊሕ መሰረት፣ ገጂፍ ሓይሊ ዘለዎ ክኸውን ምእንቲ ኣወዳድባና ከነሐይል ክንክእል ኣለና። ሕጂ እቲ ናይ ክተት መደብ ብኸምኡ እዩ። ናይ ክተት መደብና ከነተግብሮ እንድሕር ኮይንና፣ ኣብ ጸጋ ሰብ፣ ኣብ ሞያ፣ ኣብ ክእለት ጥራይ ዘይኮነ፣ ሰፊሕ ሱታፌ ክግበረሉ ክእል ኣለዎ። ናይ ማይ፣ ናይ ልምዓት መደባትና ኢልና ንዛረብ እንድሕር ኮይንና፣ ብዶዘር፣ ብግሬደር፣ ብዓበይቲ ማሽነሪ ዝስራሕ እቲ ዝወሓደ እዩ። ብዓረብያን ብባዴላን ኣፍራዛን ዝስራሕ እዩ እቲ ዝበዝሕ። ህዝቢ ብምሉእ ከመይ ገይሩ ይሳተፍ ኣብቲ መደባት? ቀዳማይ ነገር ንቕሓቱ ላዕሊ ክኸውን ክኽእል ኣለዎ። ምስዚ ሕጂ ናይ ግሪኒንግ ዝበሃል ዘሎ መደባት፣ እዚ ኩሉ ገማግምና ካብ ራስ ቀይሳር ክሳብ ዱሜራ ዘሎ ብውሕዱ 20 30 ሚልዮን ዝኸውን ገረብ ክንተኽለሉ ኣለና ኢልና ንዛረብ። ብክልሰ ሓሳብ ይበሎ እዚ፣ ዋላ ብድልየት ይበሎ። ከመይ ጌርካ ትተኽሎ? ኣበይ ኣበይ ትተኽሎ? ንዑ ዝኸውን ማይ ኣለካ፣ ክሊማ፣ ዝተፈላለየ ዓይነት ኣዝርእቲ እንታይ እንታይ ትጥቀም? ኣብ ነንበይኖም ከባቢታት ናይ ሃገር ከመይ ከመይ ዝኣመሰለ መደባት ተተግብር? ቅድም ማይ ስለ ዝኾነ፣ ቅድሚ ናይ ምግራብን ናይ ሕርሻ ናይ ልምዓት መደባትን ናይ ጥሪት ናይ ልምዓት መደባትን ኢና ምዝራብና፣ ማይና ብግቡእ ክንጥቀመሉ ምእንቲ፣ መኻይን ኣብ ዘይኣትዎ፣ ጽርግያ ኣብ ዘይብሉ፣ ሰብ በፍራዛን ባዴላን ክሰርሓሉ ዝኽእል መደባት ክኣቱ ክኽእል ኣለዎ። መግቢ ንስራሕ ድዩ ካልእ ዝተፈላለየ ናይ ሞሳ መልክዓት ክህልወካ ክእል ይኸውን። ሰፊሕ ናይ ህዝቢ ዘይብሉ ናይ ማይ ልምዓት መደብ ክህሉ ኣይኽእልን። ናይ ትሕተ ቅርጺ ብተመሳሳሊ ምናልባት ፍሉይ ሞያ፣ ፍሉይ ክእለት፣ ፍሉይ ናይ ማሽነርን ናይ መሳርሕን ተኣትሎ የድልየካ። ሕጂ ዓውዲ ብዓውዲ፣ ዓውዲ ብዓውዲ ኣብዚ እዋን እዚ ንቕሓትና ብዛዕባ ክተት ኣብ ዝለዓለ ደረጃ ከነደይቦ ክንክእል ኣለና። ኣብ ከባቢና ዘሎ ዘይርግኣትን ዝገጥመና ዘሎ ናይ ሃገራዊ ድሕነት ብድሆታትን ዘይኮነ፣ እቶም ናይ ልምዓት መደባትና ንገዛእ ርእሶም ኣድማዕነት ክህልዎም ክኽእል እንድሕር ኮይኑ፣ ሰፊሕ ውዳበ ክህሉ ክኽእል ኣለዎ። ነዚ ሰለስተ ናይ ልምዓት ዘባታት ኣለና። ምዕራብ፣ ማእከል ከበሳታት፣ ምብራቓዊ ገማግም ንብሎም ሰለስተ ናይ ልምዓት ዘባታት እዮም። ኣብ ነፍሲ ወከፍ ዞባ ዝትግበር ኣብ ውሽጢ እቶም 12፣ 13 ዓውድታት ሓደ፣ ክልተ፣ ሰለስተ ኣሎ። ናይ ጸዓት መደብ ኣሎ። ናይ ማይ ናይ ልምዓት መደብ ኣሎ። ናይ ትሕተ ቅርጺ መደብ ዓበይቲ ጽርግያታት ጥራይ ዘይኮነ መገብቲ ጽርግያታት ኣሎ። ናይ ምስናዕ መደባት ኣሎ። ናይ ሕርሻ ናይ ልምዓት መደባት ኣሎ። ብተፈላለየ ናይ ጥሪት ናይ ልምዓት መደባት ኣሎ። ኣብዚኦም ሰለስተ ዞባታት እዚኣቶም ብዝሰፍሐ ህዝቢ ዝሳተፎ መደባት እዚኦም እዮም። ብቦታ፣ ብግዜ፣ ብንጥፈት ዝግለጹ ክኾኑ ክኽእሉ ኣለዎም። ብኸምኡ መጠን ሕጂ ገጂፍ ሱታፌ ናይ ህዝቢ፣ ዋላ እቲ ዝወሓደ ዓቕሚ ኣለዎ ትብሎ እውን ኣብቲ ስራሕ ከም ዝሳተፍ ክትገብር ትኽእል ኣለካ። ሕጂ ንቕሓት ሓፍ ተብል፣ ኣብ መወዳእታ ኣወዳድባኻ ክተሐይል ኣለካ፣ ኣድማዕነት ከተረጋግጽ ምእንቲ። ትንክፍ ግድፍ ከኣ ክኸውን የብሉን። ኣግራብ ተክል፣ ኣግራብ ተክል ኢልካ ንማለቱ ንኣጋጣሚታት ኣብ ቴሌቪዥን ኣብ ስእሊ ዝረአ ጥራይ ኣይኮነን፣ ቀጻልነት እውን ከተውሕሰሉ ክትክእል ኣለካ። እዚ ሕጂ እናተዋህለለ፣ እናተዋህለለ፣ እናተዋህለለ ነዚ ናይ ሳብሲስተንስ ወይ ናይ ዕንጋሎ ቁጠባ ንብሎ ካብኡ ክንወጽእ ክንክእል ኣለና። ኣብ ማኑፋክቸሪንግ፣ ኣብ ምስናዕ፣ ኣብ ዘድምዕ ኣፍራይነት ክፈጥረልና ዝኽእል ዓውድታት ክንሰጋገር ክንክእል ስለ ዘለና፣ እቲ ናይ ክተት መደባትና ካብ ናይ ዝሓለፉ ዓመታት ብዝያዳ ሎምን ጽባሕን ኣብ ዝመጽእ ዘሎ ክልተ ዓመታት ብሓይሊ ክንሰርሓሉ ኣለና። ንዕኡ ዘድሊ ኣወዳድባ ብመንገዲ ናይ ህዝባዊ ሰራዊት ኣወዳድባ ድዩ፣ ብመንገዲ እተፈላለየ ምምሕዳራት ኣብ ነንበይኑ ከባቢታት፣ ዓድታት፣ ኣብ ንኡስ ዞባታት፣ ኣብ ዞባታት ዘሎ ድዩ፣ እቲ ኣወዳድባ ክሕይል ክኽእል ኣለዎ። ነዚ ዘድሊ ናይ ማሽነሪ፣ ናይ ኢኩፕመንት ደገፍ ክግበረሉ ኣለዎ። ናይ ማቴርያል ደገፍ፣ ናይ ነዳዲ ወጻኢታትና እውን እናዓረገ ክኸይድ፣ ዝተፈላለዩ ካልኦት ነዞም መደባት እዚኣቶም ዘተግብሩ ጸጋታት ከነጓሳጉስ እውን ስራሕ ስለ ዘድልዮ፣ ደሚርካ ደማሚርካ ግን ነዘን ሰለስተ መሰረታውያን ጉዳያት፣ ህዝቢ ዝመሰረቱ፣ ህዝቢ ዝጉልበቱ፣ ንህዝቢ ዘርብሕ መደባት ክኸውን ምእንቲ ሰፊሕ ናይ ህዝቢ ሱታፌ ክህልዎ ኣለዎ። ነዚ ኸኣ ውዳበ ዘይብሉ ኣብኡ ከሎ ዘረባ ናይ ምጥዕዓም ኮይኑ ክተርፍ ስለ ዘይብሉ፣ እቲ ናይ ክተት መደባትና ናብኡ ዘተኮረ። ናይ ምክልኻል ዓቕምና ብዙሕ ተሰክፍ እየ። ኣንለካ ሰብ ብዙሕ ነናቱ ግምታት ከምጽእ ይኽእል እዩ፣ ግን ንሕና እቲ ሃገራዊ ድሕነትና ሲ፣ ዓቢ ኣስኮላ እተምሃርናዮ ናይ ታሪኽ ዝመሃረና ነገር እንድሕር ኣሎ ኮይኑ ንዑ ንምውሓስ ኣየጸግመናን እዩ። ከምዚ ትማሊ ከምዚ ኮይኖም ኣለዉ፣ ደኺሞም ኣቢሎም ዝበሃል ነበረ። እቲ ርኢኻ እንታይ ስኢንና፣ ዝሰኣንናዮ የብልናን። ናብኡ ዝያዳ ኣድሂብና ንዕኡ ከም ቀዳምነት ሰሪዕና ነቲ ካልእ ኣብ ካልኣይ ሳልሳይ ደረጃ ንሰርዓሉ ምኽንያት የለን። ከድሊ ከሎ እቲ ብድሆታት ናይ ሃገራዊ ድሕነትና እናኸበደ እንድሕር ኮይኑ ክንምክቶ ንኽእል ኢና። ንዕኡ ዘፍርሃና ነገር የለን። ንዕኡ ከየወንዘፍና ግን ኣዛኒቕና ናይ ልምዓት መደባትና ምስቲ ናይ ሃገራዊ ድሕነት ቀዳምነታትና ሰሪዕና ኣዛሚድና ንሰርሓሉ። እሞ ክቡር ፕረዚደንት፣ ስለቲ ዝሃብካና ሰፊሕ መብርሂ ብስም ኩሎም ተኸታተልቲ ኣዚና ነመስግነካ። የቐንየልና። ዝኸበርኩም ተኸታተልቲ መደብና፣ ምስ ክቡር ፕረዚደንት ኢሳያስ ኣፈወርቂ ዘካየድናዮ ቃለ መሕትት ኣብዚ ዛዚምና ኣለና። ስለ ምክትታልኩም ነመስግን። ሰላም።